ገሊጽካዮ ኣለኻ። ምኽንያቱ ኣነ ዋላ ክሰምዓካ ጸኒሐ ምስ ህይወተይ ዝተሓዞ ወይ ከኣ ምስ ናይ ፋሚሊ ወይ ዝኾነ ሓቋፊት ኩላትና ናይ ሕልምና ውህደት ብጅሆ ህዝብና ኣብ ደገ ኣብ ስደት ዕድል ተጠቂምና ከነኻዕብት ፍልጠት ቅኒት የድልየና ናብራ ንምምካት። ማፀን ተበጊሳ ንኹሉ ትሓቁፍ ክትጽግን ክትትክእ ክሳራ ናይ ሕሉፍ። ማፀን ተበጊሳ ንኹሉ ክትሓቁፍ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርንፍ ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ፣ ሓቋፊት ኩላትና ናይ ሕልና ውህደት ብጅሆ ህዝብና ኣብ ደገ ኣብ ስደት። ሰላም ሰላም፣ ኣብ ኩሉ ኩርናዓት ኮንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ኣለኹም? ከመይ ቀኒኹም? እምበኣርከስ ናይ መወዳእታ ናይ ወርሒ ሓምለ መደብና ኮይኑ ምስ ሓውና ዶክተር ፍስሓ፣ ክኢላ ናይ ስነ ስኒ ኮይኑ ብዛዕባ ጠንቅታት ሽታ ኣፍን ሳዕቤናቶምን ብዝብል ኢና ክነምሲ። ዝኾነ ሕቶ ርእይቶ ምስ ዝህልወኩም ናይ መስመር ቴሌፎንና ክንከፍቶ ኢና። ብዋትሳፕ፣ ብኢሞ፣ ኮታስ ብኩሉ ሶሻል ሚድያ ዘሎ ብቐጥታ እውን ናብ ፔጅና መሴጅ ብምልኣኽ እውን ሕቶታትኩም ክተቕርቡ ትኽእሉ ኢኹም። ዶክተር ፍስሓ እንቃዕ ደሓን መጻኻ። ንኻልኣይ ግዜ ኢና ትመጸና ዘለኻ። ቁሩብ ንምልላይ ዝኣክል እውን ነቶም ዘይፈልጡኻ ተዓዘብትና ብዛዕባ ድሕሪ ባይታኻ ንእሽተይ ግለጸሎም እሞ ናብቲ ዘሎ ኣርእስትና ክንኣቱ። የቐንየለይ። All right, thank you ሰላሚና። ብሽም ማህፀን ብምልእኩም ንዓይ ዝኾነ ሓበሬታ ከካፍለኩም ብምዕዳምኩም የመስግን። I'm happy ኣብዚ ተሓጒሰ እየ ዝመፅእ፣ ምክንያቱ ናይ ኳህና ታራ ስለ ዝኾነ ነቲ ክካፈል ዝግብኦ እቲ ሓበሬታ ናይ ምዝርጋሕ ማለት እዩ። ቅድሚ ሕጂ ማይ ምሽር መፅእ ኣለኹ። ግን ብዝኾነ ናተይ ብሕፅር ዝበለ እንታይ ትበሃል ድሕረ ባይታ ኣብ ኤርትራ ተወሊደ፣ ሃይ ስኩል ኣብ ኤርትራ ወዲኤ፣ ኣብዚ ኣሜሪካ ዲቪ በፂሕኒ እየ መፅአ ቅድሚ 25 ዓመት ማለት እዩ። ዋይኑ 25 ዓመት ገይረ ኣለኹ ኣብዛ ዓዲ። ኣብዚ ዓዲ ምስ መፃኹ ከምቲ ኩሉ ስደተኛ እተን 5 ዓመታት ክንደይ ከርተት ኢልና ሓሊፍናያ ማለት እዩ። ነብሰይ ዋላ ቅድሚኡ ደንቲስት ሰሚዐ ይፈልጥ፣ ሪኤ ይፈልጥ፣ ዋላ ደንቲስት ዝበሃል ቃል ሰሚዐ ይፈልጥ። ኣብዚ ዓዲ ምስ መፃኹ መጀመርያ ግዜ፣ ኢንፋክት ኣብዚ ዓዲ 5 ዓመት ምስ ገበርኩ እየ ንመጀመርያ ግዜ ናብ ደንቲስት ከይደ። ብዝኾነ ዕድል ስለ ዝገበርኩ ኣብቲ መጀመርያ ምስ መፃኹ ኣብ ትምህርቲ ኣቢለ ዩኒቨርሲቲ ኣትየ ወዲኤ ኢንጂነሪንግ ኣፅኒዐ ናብ ስራሕ ዓለም ምስ ኣተኹ እየ ንመጀመርያ ግዜ ናብ ደንቲስት ክኸይድ ክኢለ ማለት እዩ። ምስ ከድኩ መዓት ናይ ስኒ ፀገማት፣ ናይ ኣፍ ምሽታት፣ ናይ ካቪቲ፣ ናይ ሩት ካናል ብዙሕ ነገራት ፀኒሕኒ ዘይፈለጥኮ ማለት እዩ። No idea፣ ሓንቲ ዝፈልጦ ነገር ኣይነበረን። ዕድል ገይረ ኣብቲ እዋንቲ ግን ነቲ ኩሉ ዝተባህለኒ ሓበሬታ ፕሮሰስ ገይረዮ፣ ሰሚዐዮም፣ እቲ ክግበር ዝግብኦ ዲፕ ክሊኒንግ ድዩ፣ ሩት ካናል ድዩ፣ ካቪቲ ድዩ፣ ኩሉ ገይረ ማለት እዩ። ኣጋጣሚ ኮይኑ መዓት ወረታት እዩ ነይሩ። ብፍላይ ኣብቲ እዋንቲ ንሕና ዝመፃናሉ ሽዑስ ኣብ ደንቲስት ትኺዱ ዶ ገለ ዶ ገለ ብዙሕ ስማዕ ነይሩ። ግን ንዑ ኣነ ሓቂ ሓሽ ብዙሕ ኣይሰማዕክዎን። ከይደ ድሓር ኣብቲ ዝመፅእ 2-3 ዓመታት ብድሕሪኡ ማለት እዩ፣ እቲ ኦልሞስት ሪሼፕ ነቲ ናተይ ኣተሓሳስባ ክሓስበሉ ገይርኒ ማለት እዩ። ዋው፣ ኣነ ከምዚ ዘይፈልጥ ሲ ከማይ ከዓ ከምኡ ዘይፈልጡ ብዙሕ ሰብ ክህሉ ክእል እዩ። ዋላ እቲ ኣብ ዓዲ ኣተዓባብያና ሪፍለክት ገይረ ክሪኦ ከለኹ ብዙሕ ፀገማት ከም ዝነበረ ክረኣየኒ ጀሚሩ ማለት እዩ። ድሓር ኦኬ እምበር ናብ ደንታል ስኩል ክኸይድ ኣነስ እንታይ ክማላእ ኣለኒ ብዝብል ድልየታት ሪሰርች ገይረ፣ ሪሰርች ገይረ ፅኒዐ ድሓር ናብ ደንታል ስኩል ክኸይድ ድልየት ከም ዘለኒ ኣረጋጊፀ ማለት እዩ። ብዝኾነ እቲ መንገዲ ነዊሕ መንገዲ እዩ። ሕጂ ስቕ ኢለ ዝተነገርኩኹም ቀልዲ ማለት ብ5 ደቂቕ ብ10 ደቂቕ ዝውዳእ ነገር ኣይኮነን። ክንደይ ቻለንጅ እዩ ነይርዎ መንጎ። ግን ብዝኾነ ኣብ ደንታል ስኩልም ክኸይድ ከም ዝደለኹ ወሲነ ወዲአ። ሕጂ ከዓ ኣብ ከባቢ ዳላስ ከም ደንቲስት ኮይነ ሰርሕን ነቲ ኣሎ ማለት ዝግባኣኒ ከዓ ነቲ ናህና ኮሚኒቲ ከዓ ቁሩብ ከምቲ ኣነ ቅድሚ 25 ዓመት ዘይፈልጦ ዝነበርኩ ከምኡ ኢሉ ሰብ ከይፈለጦ ከይነብር ብዝተኻእለኒ መጠን ማለት እዩ። ኣብ ሶሻል ሚድያ ድዩ፣ ኣብ ሊንክድን ድዩ፣ ኣብ ኢንስታግራም ድዩ፣ ዝኾነ ፖስት ዝገብር እየ። እቲ ናተይ ፖስት ኩሉ ግዜ ከመይ ጌርና ነቲ ናህና ኮሚኒቲ ነንሕደና ንተሓጋገዝ፣ ከመይ ጌርና ነቲ ዘይንፈልጦ ንፈልጥ፣ ከምኡ እዩ እቲ ናተይ መብዛሕትኡ ግዜ ፖስት ናተይ። ሓንቲ ዩቱብ ቻነል ኣለሃኒ፣ ደ ሓበሻ ደንቲስት እያ ትብል። ጀስት ነቲ ሰብ ንክዝክሮ ብቐሊሉ ኢለ ዝመረፅኩዋ ሽም እያ። ካልእ ኣጀንዳ የብላን ዋላ ሓንቲ። It's called ደ ሓበሻ ደንቲስት። ጀስት ሰርች ክገብሮ ከሎ ሰብ ብቐሊሉ ንምርካብ ማለት እዩ። ብዝኾነ ኣብታ ቻነልም ብዙሕ ኣይነጠፍኩላን ፀኒሐ፣ ግን ሕጂ ግን ብዙሕ ሰብ ዝሓትትን ገለን ስለ ዘሎ ብስእሊ እተወሰነ ብንእሽተይ ቪድዮ ገይረ ነቲ ናይ ስኒ ኩነታት ጥራይ ማለት እየ፣ ናይ ካልእ ኣጀንዳ የብሉን። ከምኡ ክገብርም ድሌት ስለ ዘሎ በዚ ኣጋጣሚ you can follow that ማለት እየ። I know ሰላሚና once I started, you'll help me get there ማለት እዩ። ብዝኾነ ከየንዋሕኩ፣ I know ምዝራብ ስለ ዝፈቱ ቅሬታ ይተሓዝለ ኣቋርፅኒ መንጎ። So እሱ እቲ ናተይ ድሕረ ባይታ ኢለ ዝገልፆ። ሕጂ I'm in a position ኣብዚ ናተይ ዘለኹዎ ቦታ ናተይ ኦፊስ ኣለኒ ኣብዚ ዳላስ። ኣብዚ ከዓኒ ንኣሽቱ ርኢ፣ ዓበይቲ ርኢ፣ ኣብ ደንቲስት ከይዶም ዘይፈልጡ ልክዕ ከምቲ ኣነ ዝነበርክዎ ክንደይ ፀገማት ዘለዎም ሰባት ርኢ። ናይ ኣስናኖም ሉዝ ሕጂ ኣጋጣሚ ኮይኑ ናይ ቴክኒካል ፀገም ስለ ዘለና እምበር ፕሬዘንቴሽን የዳልየ ነይረ፣ ብዙሕ ስእልታት ዝተዓጀበ ማለት እዩ፣ ምእንቲ ሰብ ክሪኦ ብግቡእ። ኣጋጣሚ ኮይኑ እታ ምሳ ፊገር ኣውት ክንገብራ ኣይከኣልናን በቲ ናይ ዙም ኩነታት። Hopefully maybe ኣብ ካልእ ግዜ ነምፃ ንኸውን ማለት እዩ፣ ከምቲ ናይ ሰብ ድሌት። ግን እዚ ናይ ስኒ ፀገም ብሓፈሽኡ ብጣዕሚ ሰብ ፀቒጡ ብግቡእ ውሳነ ክውስነሉ ዝግባእ እዩ። ከምዚ ዝሪኦ ኣነ ዝብለኩም ዋላ ንኣሽቱ መንእሰያት ኣስናኖም ሉዝ ዝገብሩ ርኢ፣ ህፃናት ቆልዑት ኣስናኖም ሉዝ ዝገብሩ ርኢ፣ ብጣዕሚ ክንደይ ሽግር ኢኻ ትርኢ ማለት እዩ። እቲ ቀንዲ ንዓይ ናብዚ ከምፃኒ ዝኽእል ከማን ነቲ ከምኡ ነቲ ሕቶታት ሓደ ሓደ ሕቶታት ነቲ ሰብ ሒዝዎ ዘሎ ሕቶታት ከመይ ጌርና ኣቕልል ኣቢልና ንምልሰሉ እሞ ብግቡእ ኬር ክረክብ ማለት እዩ። ሶሪ ኣንዊሐልኪ ሰላሚና፣ ኣቋርፅኒ ኣብ ዝኾነ ኣቋርፅ። ብጣዕሚ ፅቡቅ። ከምኡ ክኸውን ከሎ ከዓ ምናልባት ተዓዛቢና ቤተሰባዊ ዝኾነ ዕላል ክትዕልል ከለካ ክንዲ ፎርማል ነገር ደስ ዝብል ጌርካ ኢኻ ገሊፅካዮ፣ ክፈልጥካ እውን ስለ ዘለዎ ማለት እዩ። ብጣዕሚ ኣብ ኩሉ ሶሻል ሚድያካ ትገብሮ ልክዕ ምስቲ ዘሎ ናይ ፃዕቂ ስራሕካ ኣብቲ ናይ ሕብረተሰብ ክፈልጥን ክመሃርን ትገብሮ ብጣዕሚ ኢኻ ኢንስፓየር ትገብር። በዚ እውን ከመስግነካ ይፈቱ። ዕድሜና ኣኽቢርካ እውን ኣብታ ናይ ዕረፍተ ግዜኻ ቀዳሚ ከበርክት ክምህር ኢልካ ብምምፃእካ እውን ብሽመይን ብሽም ኣባላት ማህፀን ከምኡውን ተዓዘብትና ከመስግነካ ይፈቱ። ከምቲ ዝበልካዮ መቸም ሕብረተሰብና ብዙሕ እንዳፈለጥና ብዙሕ ከዓ ናይ ቋንቋ ሽግር ስለ ዘሎ ብደገ ብፍላይ ብዙሕ ዘይንደፍኣሉ እቲ ባይታ እንዳሃለወና ክንጥቀመሉ እንዳከኣልና ሓደ ነገር ከዓ እቲ ስኒ እዩ። ስኒ ከዓ ሓደ ነገር ሓንሳእ እንድሕር ተበላሽዩ ወይ ክዕረ ዘይከኣል ኣካልና ስለ ዝኾነ እንድሕር ተኸናኺንናዮ ንዘለኣለም ምሳና ክነብር ይኽእል። ልዕሊ ኩሉ ከዓ ዋግኡ እውን ክቡር ስለ ዝኾነ ትሪትመንት ክትገብር ከለካ፣ ስለዚ ኣቐዲምካ እንድሕር ፈሊጥካዮ ከምዚ ውሕጅ ከይመፀ መንገዲ ውሕጅ ፅረግ ዝበሃል፣ እቲ ሕብረተሰብ ናብዚ ኣፍልጦ እንድሕር ዓብዩ ከዓ ብፍላይ ከዓ ከምቲ ክትብሎ ዝበልካ ቅድሚ ሕጂ እውን ብኣርእስቲ ኣገዳስነት ክንክን ስኒ ኣብ ቆልዑት ዝብል ኣርእስቲ ሒዝና ኢኻ መፂኻ ኣስተምሂርካ። ብዙሕ ሕብረተሰብና እውን ካብኡ ተማሂሩ ብዙሕ ሕቶታት ብዛዕባ ደቆም ዘምፅኡ ዘልዕሉ ወለዲ ነይሮም እዮም እሞ እዚ እውን ኣብ ቀፃሊ ካልእ ግዜ ግዜ ብዝህልወካ እውን ኣስፍሕ ኣቢልና I think ኣመጋግባን ዲፐር ክንኣቱ ዝብል ተስፋ ኣለኒ ማለት እዩ። ሎሚ ምሸት ግን ብዛዕባ ጠንቅታት ሽታ ኣፍን ሳዕቤናቱን፣ ምክንያቱ ሽታ ኣፍ ጀስት ዘይበላዕካ ስለ ዝሸትት ወይ እውን ዘይመወፅካዮ ብራሽ ዘይገበርካዮ ክመስሎ ይኽእል ሰብ ይኸውን፣ ግን ብዙሕ ሳዕቤናት እዩ ዘለዎ እሞ እስከ ኣብርህልና፣ እንታይ እቲ ሳዕቤናቱ፣ እንታይ እቲ ጠንቅታቱ? ኦኬ፣ ፅቡቅ ሓራይ። ሶ ኦሬታ ሕጂ ከም ዝበልኮ ኣብ ስእልታት እንዲያቕበ ነይረ፣ ኣጋጣሚ ኣብ ፀገም ስለ ዘለሃና ሕጂ ብዝኾነ ክገልፆ ክፍትን እየ ማለት እየ። ሕጂ ጠንቂ፣ ሓደ ጠንቂ ናይ ኣፍ ሽታ፣ ብእንግሊዝ ፔሪዮዳንታል ዲዚዝ ወይ ድማ ናይ ግርፃን ረኽሲ ማለት እዩ። ብትግርኛ ከምኡ ኢለ ክገልፆ ዝኽእል ኣነ ትግርኛ ስለ ዘይተምሃርኩ መስለኒ እየ ዝዛረብ። ሶ ናይ ግርፃን ረኽሲ ማለት እዩ። ኦኬ፣ ግርፃን ረኽሲ ከ እንታይ ማለት እዩ? ስኒ ክንብል ከለና ክልተ ኢና፣ ኣብ ክልተ ኢና ንኸፍሎ። ነቲ ስኒ ኣሎ፣ ነቲ ስኒ ኣብ ግቡኡ፣ ኣብ ቦትኡ፣ ኣብቲ ዓፅሚ ሰጢሙ ክቕመጥ ዝሕዞ ከዓ ጅማውቲ ኣሎ ማለት እዩ። ኦኬ፣ ሶ እሱ ሕጂ ፔሪዮዳንታል ዲዚዝ ንዕኡ ነቲ ስኒ ዘይኮነስ ነቲ ንዕኡ ነቲ ስኒ ምስቲ ዓፅሚ ዝሕዞ ዘሎ ግርፃን ማለት ነቲ ሶፍት ቲሹ፣ ነቲ ሊጋመንትስ ንዕኡ ኣታክ ምስ ዝኸውን እቲ ናይ ፔሪዮዳንታል ዲዚዝ ዝመፅእ። ሕጂ ፔሪዮዳንታል ዲዚዝ ማለት ክመፅእ ከሎ እንታይ እዩ? ንኣብነት ህፃን ወዲ ዕለሰይ ወዲ 12 ዓመት፣ ወዲ 13 ዓመት ንበሎ፣ ሓደ ቆልዓ ምስ ብግቡእ ብራሽ ምስ ዘይገብር መጀመርያ እቲ ስቴፕ እንታይ እቲ ባክቴርያ እንዳተኣከበ ኣብቲ ስኒ ልክዕ ከም ሰበባ ማለት እዩ። ከም ሰበባ ከዓ እንታይ እዩ? ኣብቲ ስንና እንዳተኣከበ እንዳተኣከበ፣ እንድሕር ኬር ናህና ምግባር ወይ ድማ ናብቲ ደንቲስት ከድና እንድሕር ደየፅሪናዮ እንዳተኣከበ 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 ሕጂ ነቲ ጋም ቲሹ which means ኣብታ ክሳድ ናይታ ስኒ ዘሎ ኣብያ ትጅምር እታ ረኽሲ ማለት እዩ። ኣብያ ትጅምር። እንድሕሪ ኣብ ግዚኡ ከድና ናብ ሕክምና ብግቡእ ኣፅሪናዮ then permanent damage ከይገበረ ከሎ ናብ ቦትኡ ምለስ ማለት እዩ። ሕጂ ሲ ብመብዛሕትኡ ሰብ ብምንታይ ሲ ዝፈልጦ ጅንጅቫይደስ ኢሉ እዩ ዝፈልጦ ብዛ ዓዲ። ጅንጅቫይደስ ዝበሃል ቃል ሪቨርሲብል እዩ ማለት እዩ። እንድሕር ብግቡእ ኬር ረኺብካሉ ይምለስ ኣብ ቦትኡ። ሕጂ እቲ ዓፅሚ ዳሜጅ ኣይኮነን፣ እቲ ጅማውቲ ዳሜጅ ኣይኮነን፣ ጀስት እቲ ሶፍት ቲሹ ጥራይ እዩ። እሱ ከዓ ምስ ኣፅርኻዮ ናብ ቦትኡ ምለስ፣ it gets back to normal፣ ናብ ሄልዝ ይምለስ ማለት እዩ። እሱ እቲ ጅንጅቫይደስ ትሪት ከይኮነ ንብዙሕ ግዜ ምስ ዝገብር ግን then ናብቲ ሊጋመንት፣ ናብቲ ቦን፣ ናብቲ ንዕኡ ሞር ዳሜጅ እንዳገበረ ይቕፅል ማለት እዩ። Then you lose bone፣ እቲ ዓፅሚ እንዳጎደለ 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 ኸይድ። ሕጂ እንዳጎደለ ምስ ዝኸይድ እንታይ ማለት እዩ? እቲ ናህና ዋላ እቲ ግርፃና እኮ እቲ ስጋ እናረኣናዮ ኣብቲ ላዕሊ ይምሰል ደኣ እምበር ግን እቲ ዓፅሚ all the way እንዳተሰብሰበ እንዳተገፈፈ እንዳተገፈፈ ኸይድ ማለት እዩ። ሕጂ እዚ ከም መሕብኢ ናይቶም ባክቴርያ፣ ናይቶም ሃርምፉል ባክቴርያ፣ ክልተ ዓይነት ባክቴርያ እዮም ዘለውና። እቶም ኣለዉ እቶም ኖርማል ናብቲ ናህና ኦራል ፍሎራ ዝርከቡ ባክቴርያ ኣለዉ፣ ግን እቶም ሃርምፉል ባክቴርያ ከዓ ኣለዉ ማለት እዩ። እሶም ኣብቲ ውሽጢ ናይቲ ግርፃን እዮም ዝዕቆቡ። Then እሶም ኣብኡ ምስ ዝዕቆቡ እዩ ሕጂ እቲ ሽታ ከምቲ ከም ሓደ መበገሲ ናይቲ ሽታ ዝመፅእ እቲ ናህና ናይ ግርፃን ረኽሲ ምስ ዝህልወና ኢልካ ኢኻ ትገልፆ ማለት እዩ ብሓፈሽኡ። እዚ ሕጂ ንሽታ እንድሕር ኣድረስ ክትገብሮ ኮንካ፣ ክትከላኸሎ እንተኾንካ ነቲ ናትና ናይ ረኽሲ ክትከላኸሎ፣ ነቲ ናይ ረኽሲ ኣድረስ ክትገብሮ ኣለካ መጀመርያ ማለት እዩ። ኣድረስ ማለተይ እቲ ዝግባእ ሕክምና ክግበረሉ ማለት እየ። እሱ ከየበለ ግን ብራሽ ገይረ እየ፣ መወፅ ገይረ እየ ግን ክፈትሖ ዝኽእል ነገር ኣይኮነን ማለት እዩ። ኦኬ፣ እዛ ብሩህ ድዩ? I'm sorry፣ ሰማዕኪ ኣለኹም ሰላም። ትሰምዓኒ ኣለኻ? ሶሪ። ሕጂ ሰማዕኪ ኣለኹ፣ ያ፣ ሕጂ። ሚት ገይረዮ ኣይረኣኽዎን ጸኒሐ እሞ ክዛረብ። ብጣዕሚ ጽቡቕ ጌርካ ኢኻ ገሊጽካዮ። ስለዚ እንታይ እዮም ክገብሩ ዘሎ ነዚ ረኽስታት ሕጂ ናብ ደንቲስት ከይዶም ብስካን ድዮም ክፈልጥዎ ዝኽእሉ ወይ እውን ኣብ ገዛ ኮይኖም ከ ብቐሊሉ ነቲ ሰብ ብምንታይ ገይሩ ነቲ ሽታ ክዕግሶ ይኽእል፣ ከጥሮ ከብሎ ይኽእል? ኦኬ፣ ሓራይ። ሕጂ ንዓ ቅድሚ ምምላስና ከም ዝብለክ ደሓን ስላይድ ስለ ዘለና ኣነ ስላይድ እንዳረኣኹ እንደ ዳርጋ ክኸይድ ደሊ። ሕጂ ሓደ እቲ ናይ ጠንቅታት ናይ ፔሪዮዳንታል ዲዚዝ ከ እንታይ እዮም ኢልና ምስ ንርኢ፣ ሓደ ካብኣቶም ጀነቲክስ። ጀነቲክስ ማለት ዘርኢ ናህና ናይ ስድራና ዘርኢ ማለት እዩ። ኦኬ፣ እሱ ናምበር 1 እዩ። እዚ ንሪኦ ኢና። ዋላ ኣብ ነፍሲ ወከፍ ዋላ ሓኪም ዝበሎም እንዳገበሩ ሕሙማት ስቲል ፔሪዮዳንታል ዲዚዝ ዘለዎም ሰባት ኣለዉ። ምክንያቱ እቲ ናቶም ጀነቲክስ ፕሮን ነቲ ናቶም ኣብ ስድራኻ እንድሕር ኣሎ ሞስት ላይክሊ ኣባኻ ኣሎ ማለት እዩ። ሶ ስፔሻል እንድሕሪ ኣብ ስድራኻ ንኣብነት ወይ ወለድኻ ስኒ ደይብሎም እንተኮይኖም most likely ንዓኻ ከምኡ ኣፌክት ክገብረካ ስለ ዝኽእል ኣዚኻ ክትጥንቀቕ ይግባእካ ማለት እየ። ኣብቲ ስድራ ሕጂ ገለገለ ስድራ ኣለዉ ብንኣሽቶም ሉዝ ዝገብርዎ ኣለዉ ማለት እዩ። ገለገለ ከዓ ምስ ኣስናኖም ዝሞቱ ዋላ 90፣ 100 ዓመት ኮይኖም ምስ ኣስናኖም ዝሞቱ ኣለዉ ማለት እዩ። እዚ ሕጂ ናይ ጀነቲክስ ፋክተር ኣሎ ማለት እዩ። እዚ ንምንታይ ደምፀ ኣለኹ? ብፍላይ ኣብ ስድራኻ እንድሕር ከምኡ ፀገም ኣሎ ኮይኑ then you have to take special extra attention ነቲ ናትካ ኬር ኣብ ገዛ ድግባእ ክትገብርን ኣብ ሕክምና ከድካ ብዝግባእ ክትከታተል ከዓ ሞር ኣገዳሲ ክኸውን እዩ ማለት እዩ። ካልእ ኮዝ ካልእ እንታይ እዩ? ስሞኪንግ። ኦኬ፣ እዚ ሕጂ ምናልባት ኣብቲ ናና ሕብረተሰብና ብዙሕ ስሞክ ዝገብር የለን። ኣነ ከምኡ እየ ዝፈልጦ በቲ ናይ ቀደም። ኣብዚ ዘሎ ሕጂ ናሽቱ ያንገር ጀነሬሽን ከመይ ይመስል ኣብ ስሞኪንግ ኣይፈልጦን እየ። ግን ሕጂ ሓድሽ ናይ ያንገር ጀነሬሽን እንታይ እዩ ዘሎ? እዚ ሁካ ገለመታት ዝበሃል ኣሎ መፂ ኣሎ ማለት እዩ። እዚ ሕጂ ኦኬ፣ ንእግረ መንገደይ ስሞኪንግ ነቲ ናይ ፔሪዮዳንታል ዲዚዝ ወይ ድማ ናይ ግርፃን ረኽሲ ኣዝዩ ጎዳእን ከም ዝኾነ ንእግረ መንገደይ ክገልፆ ደሊ ማለት እዩ። ስለዚ እዚ ሕጂ ስቕ ኢልካ ንፋን ወይ ወዲ ኣዝማሪኖ ክትመስል ኢልካ ሁካ ምትካኽ ማለት ሲ ጉድኣት እዩ እምበር ጥቕሚ ከም ዘይብሉ ንእግረ መንገደይ ክገልፆ ደሊ በቲ ናይ ስኒ ማለት እዩ። ኦኬ፣ ካልእ ዳያቢቲስ፣ ሽኮር። ሓደ ሽኮር ከዓ ሓደ ዓቢ ጠንቂ ናይ ፔሪዮዳንታል ዲዚዝ and vice versa ማለት እየ። ቫይስ ቨርሳ እንታይ እየ? ሓደ ሽኮር ዘለዎ ሰብ ነቲ ናይ ግርፃን ረኽሲ ኣዝዩ ክጥንቀቐሉ ዝግበኦ እዩ። ምክንያቱ ሽኮር ዘለዎ ሰብ ንናይ ረኽሲ ናይ ምሕዋይ ክእለቱ እንዳወሓደ ስለ ዝመፅእ ማለት እዩ። So if you know ሽኮር ዘለዎ ሰብ ወይ ስድራና ድዩ ወይ ገለ ድዩ እቲ ናይ ስኖም ክንክን ኣዝዩ ክብርትዕ ከም ዘለዎ ኢኻ ትብል ማለት እዩ። እሱ ጥራይ ዘይኮነ እንድሕሪ ብፍላይ ኣንኮንትሮልድ ሽኮር ተኮይኑ፣ A1C ልዕሊ 7 እንተኮይኑ፣ ዋላ ኢምፕላንት ከማን ክትገብረሎም ኣይትኽእልን ኢኻ። ሕጂ A1C እንድሕሪ ልዕሊ 7 ኮይኑ ዋላ ኢምፕላንት ብቑዓት ኣይኮኑን እዮም ክትገብረሎም፣ ምክንያቱ ፌል ስለ ዝገብር ማለት እዩ እሱ። ካልእ ጠንቅታት ሜዲኬሽንስ፣ ንኣብነት ናይ ብላድ ፕሬሸር ሜዲኬሽን ዝወስድ ኣሎ፣ እዚ ካልሲየም ቻነል ብሎከርስ ዝበሃል፣ እሱ ንርእሱ ናይ ረኽሲ ናይ ግርፃን የዕብዮ ማለት እዩ። ኦኬ፣ so እንድሕሪ if you're taking blood pressure medications, then ኣብቲ ናህና ናይ ኦራል ኬር ወይ ድማ እቲ ናህና ናይ ስንና ኬር ብግቡእ ክንከታተሎ ከም ዘለና ሞር እዩ ኢኻ ተተባብዖ ነቲ ሰብ። ካልእ ስትረስ። ኦኬ፣ ስትረስ ከዓ ኦብቪየስሊ ኣብዚ ሚድያ እዚ ብፍላይ ስትረስ ብዙሕ ስለ ዲስከስ ስለ ትገብርሉ እቲ ዘለና ናይ ከም ኢሚግራንትስ ማለት እዩ መፂኻ ክንደይ ገልጠምጠም ስለ ዘሎ እሱ ከዓ ብጣዕሚ ተራ ኣለዎ። And then the last one is poor oral hygiene። እንታይ ማለት እዚ? ብግቡእ ዘይምክንኻን፣ ብግቡእ ብራሽ ዘይምግባር፣ ብግቡእ ፍላስ ዘይምግባር ከዓ እዚ ከዓ ዓቢ ታራ ከም ዘለዎ እዩ ዝግለጽ ማለት እዩ። ኦኬ፣ so ኣብዚ ክተቋርፅኒ ተደሊኻ ኤኒታይም ኣቋርፅኒ ሰላም። ግን ጽቡቅ ጌርካ ትገልጾ ኣለኻ፣ ቀጽል። ኦኬ፣ alright። So ምልክታት ከ እንታይ እዮም? ናይ ንኣብነት ሲ ሓደ ሰብ ጋም ዲዚዝ ወይ ድማ ናይ ግርፃን ረኽሲ ምህላውስ እንታይ ዓይነት ምልክታት ክህልዎ ይኽእሉ? ማለት ባዕሉ ዋላ ኣብ መስትያት ርእዩስ ክገልፆም ክሪኦ ዝኽእል እንታይ ዓይነት ምልክታት ኣለዎ? እቲ ዝኸበደ እቲ ዝዓበየ ሽግር ናይ ፔሪዮዳንታል ዲዚዝ እንታይ እዩ? ሓዳሪ ሕማም፣ ከም ሓዳሪ ሕማም ኢልካ ስለ ትገልፆ ራይት ኣወይ ዘቐንዝወካ ኣይኮነን ማለት እዩ። ኦኬ፣ ሕጂ ብቀልጢፉ ቃንዛ ስለ ዘይገብረልካ ኦኬ ኣነ ዋላ ሓንቲ ፀገም የብለይን ኢልካ ሱቕ ትብል ማለት እዩ። ኦኬ፣ ሕጂ ልክዕ ከም ንኣብነት ካንሰር ከምኡ ማለት እዩ። ካንሰር ሕጂ መብዛሕትኡ ስጋዕ ስቴጅ 4 ዝበፅሕ ዋላ ሓንቲ ቃንዛ ኣይገብረልካን። በጋጣሚ ኤግዛም ክትገብር ተደይ ረኺብካዮ፣ then by the time እቲ ንዕኡ ምስ ፈለጥካዮ ግን it's too late ማለት እዩ። ሕጂ እዚ ከዓ ክሮኒክ ዲዚዝ፣ ፔሪዮዳንታል ዲዚዝ ከዓ መብዛሕትኡ ግዜ ከምኡ እዩ። ግን እንድሕር ኣስተውዒልና ግን እቶም ሓደ ሓደ ምልክታት እንታይ እዮም? ንኣብነት ብሊዲንግ ጋምስ፣ ኦኬ፣ ወይ ብራሽ ክንገብር ከለና ወይ ፍላስ ክንገብር ከለና ደም ማለት እዩ። ኤኒቲንግ ዋላ ድሮፕ ኦፍ ብላድ ተኮይና ምልክት ናይ ፔሪዮዳንታል ዲዚዝ እያ ማለት እዩ። ሓደ ጥዑይ ግርፃን ዘለዎ ሰብ ብሊድ ክገብር ኣይግብኦን እዩ። ፒሪየድ። እሱ እቲ ዝዓበየ መዐቀኒ ኢንፋክት ብሊድ ምግባር እዩ ነቲ ናይ ፔሪዮዳንታል ዲዚዝ። ካልእ ኣገን ስላይድ ነይርኒ ግን ኣጋጣሚ ስለ ዝኾነ ካልእ ረሲዲንግ ጋምስ ማለት እቲ ናትካ ናይ ግርፃንካ እንዳተገፈፈ እንዳተገፈፈ፣ which means እቲ ናትካ ስንኻ እንዳነውሐ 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 መፅእ ማለት እዩ። ምክንያቱ እቲ ስኒ እንዳተገፈፈ ክኸይድ ከሎ ማለት እቲ ዓፅሚ ንላዕሊ እንዳተገፈፈ ከይድ ኣሎ ማለት እዩ። እሱ ከዓ ሓደ እዩ። ካልእ ምልክት ከዓ ስንኻ ነቕነቕ ብል ማለት እዩ። ኦኬ፣ ወይ ድማ ነቕነቕ ብል ጥራይ ዘይኮነ ስፔስ እንዳገበረ መፅእ። ሕጂ ብንእሽተኻ ከለካ ግጥም ዝበለ ስኒ ዝነበረ ዳሕራይ ግን ከምዚ እንዳበለ ትሪኦ ማለት እዩ። ምክንያቱ ፋሕ እንዳበለ መፅእ። እዚ ከዓ ምልክታት ናይ ግብፃን ወይ ድማ ናይ ፔሪዮዳንታል ዲዚዝ እዩ ማለት እዩ። ኦኬ፣ ከመይ ጌርና ንኣብነት ነዚ ምስ ዝህልወና ከ ከመይ ጌርና ሚኒማይዝ ንገብሮ? ዋንስ ፔሪዮዳንታል ዲዚዝ ምስ ዝህልወና ወይ ድማ ናይ ግብፃን ናይ ረኽሲ ምስ ዝህልወና ኣብ ገዛና ንሕውዮ ነገር ኣይኮነን። ፔሪዮዳንታል ዲዚዝ ሓንሳብ እንድሕር ዳያግኖስ ኮንካ you cannot go undiagnosed ክትኮን ኣይትኽእልን። ሓንሳብ እቲ ዓፅሚ ሉዝ ተኮይኑ እታ ዳያግኖሲስ ኣይትኸይድን እያ። የስ፣ ስሎው ክትገብሮ ትኽእል ኢኻ። እቲ ዝግባእ ኬር እንድሕር ጌርካሉ ስሎው ክትገብሮ ትኽእል ኢኻ፣ ወይ ድማ ኣብቲ ዘለዎ ሚኒማይዝ ክትገብሮ ትኽእል ኢኻ። ግን እቲ ዝግባኣካ ኬር ምስ ዝህሉ ጥራይ። ንኣብነት ሕጂ እቲ ብፔሪዮዳንታል ዲዚዝ ከከምቲ ስቴጁ ብዙሕ ስቴጃት ኣሎ። ስቴጅ 1፣ ስቴጅ 2፣ ስቴጅ 3፣ ስቴጅ 1A፣ ስቴጅ 1B፣ መዓት ስቴጃት እዩ ዘሎ። ኣብዚ ሕጂ ነቲ ኖርማል ተዓዛባይ ብዙሕ ኣገዳሲ ይኮነን። ሕጂ ግን ከከምቲ ስቴጅ እቲ ትሪትመንትካ ይፈላለ ማለት እዩ። ሕጂ ንኣብነት ስቴጅ 1 ፔሪዮ እንተኮይኑ ካብ 1 ክሳብ 2 ሚሊሜትር ዓፅሚ ሉዝ ጌርካ ኣለካ። It's not ኣዝዩ ሲሪየስ ኣይኮነን፣ ግን ናን ሰርጂካል ፕሮቶኮል ኣሎ። You get deep cleaning, maybe you get laser, you get antibiotics, and then ኣብ ገዛ ክትገብሮ ዝግባኣካ ኬር ይንገረካ ማለት እዩ። ኤሌክትሪክ ብራሽ ክትጥቀም ኣለካ፣ ፍላስ ክትገብር ኣለካ፣ ኩሉ እቲ ፕሮቶኮል ክትገብሮ ክትክእል ኣለካ። እሱ ተገይርካዮ you can slow it down ማለት እዩ። እንድሕር ንኣብነት ስቴጅ 3 ተበፂሕካ that means it's getting serious ማለት እዩ። ኦኬ፣ ሕጂ እዚ ናን ሰርጂካል ዘይኮነ ግን ሰርጂካል ፕሮቶኮል ዘድልየካ መብዛሕትኡ ግዜ። እንታይ ማለት እዩ? ነቲ ግብፃንካ ነቲ ስጋ ከፊትካ ብዙሕ ሰርጀሪ ማለት እዩ። ብሓፂሩ ሰርጀሪ ኦፕሽን እዩ፣ ግን it's possible ነቲ ሕማም ስሎው ዳውን ክትገብሮ ይከኣል እዩ ማለት እየ። እሱ ጌርካ ግን ብተወሳኺ ከዓ ልክዕ ከምቲ እቶም ዓንተቦይ ዝገለፅኮ ነቶም ናን ሰርጂካል ከዓ ኣብ ገዛ ክትገብሮም ዝግባኣካ መጎፅጎፂ ናይ ኣፍ ድዩ፣ ብራሽ ድዩ፣ ኩሉ እዚ ከዓ ፕሮቶኮል ክትገብሮ ኣለካ። እሱ ጥራይ ዘይኮነ once you're stage 1፣ ኣብ ስቴጅ 1 ፔሪዮ ምስ ትበፅሕ፣ ኦኬ፣ መብዛሕትኡ ግዜ ኣብ እንታይ ኢና ንሰምዕ? ዋንስ ኣብ 6 ወርሒ ክሊኒንግ ክትገብር ኣለካ፣ ኣብ ሓኪምካ ከድካ ኢኻ ዝሰምዕ መብዛሕትኡ። እሱ ነቲ ጥዑይ ሰብ እዩ፣ ነቲ ሕማም ዘይብሉ፣ ነቲ ፀገም ዘይብሉ፣ ነቲ ብሊዲንግ ዘይብሉ እንተኮይኑ yes, you go once ኣብ 6 ወርሒ ከድካ ክሊኒንግ ትገብር፣ ኣብ ገዛኻ ብግቡእ ትከናኸኖ ማለት እዩ። ነቲ ጥዑይ ስኑ ዘሎ፣ ነቲ ግርፃኑ ዘይተጎድአ፣ ምልክት ዘይብሉ ማለት እዩ። ዋንስ እንድሕሪ ናይ ግርፃን ረኽሲ ሃሊካ ግን you're no longer, that protocol does not work for you no more ማለት እዩ። ዋላ ሕጂ እቲ ኣሜሪካን ደንታል ኣሶሲዬሽን ኣብዚ ብኸምኡ እዩ። ዋንስ ፔሪዮዳንታል ዲዚዝ ኣለካ እንድሕር ኢሎም ዳያግኖስ ገይሮምካ then you're no longer once in 6 months ማለት እየ። ወይ ከከምቲ ስቴጁ ስቴጅ 1 ተኮይኑ maybe in 3 months ትገብር፣ I'm sorry, stage 1 ተኮይኑ maybe in 4 months, every 4 months ማለት እየ። ስቴጅ 3 and 4 ተኮይኑ ናይ ግድን you have to be 3 months ካብኡ ንንዮ፣ ምክንያቱ እቲ ባክቴርያ ቢልድ ገብር quick fast፣ እቲ ዲስትራክሽን ናይቲ ዓፅምን ነቲ ጅማትካን ዲስትሮይ ገብሮ። ሰላም ትርእዮ ክታ ኣነ ፖስት ዝገብሮ ፒክቸራት ማለት that's why I really wanted to share ምስ ተዓዛባይ። ግን ደሓን we'll figure a way ንዑ ሼር ክንገብሮ ማለት እዩ ካልእ ግዜ። ግን እቲ ዲስትራክሽን ቁልጡፍ እዩ ማለት እዩ። ሕጂ እቲ ናትካ ጅማውትን ነቲ ዓፅምን ድዋዕዋዕዋዕ ኣብሎ ማለት እዩ። ስንኻ ነቕነቕ ብላ then you have no teeth no more ማለት እዩ። እሱ እቲ ከመይ ጌርና ሚኒማይዝ ንገብሮ ዝብል ሕቶ ብኸምኡ ኢና ቀስ ስሎው ክንገብሮ ንኽእል። ግን ንእግረ መንገደይ መሊሰ ክኸውን ይኽእል ሆፕፉሊ። እቲ ሽታ ናይ ኣፍ ጠንቁ እንታይ እዩ እንተኢልና እቲ ጠንቂ እቲ ሩት ኮዝ ናቱ ክንፈልጦ ኣለና ማለት እዩ። ሕጂ ኣፍካ ጎፅጉፆ ገለ ኢልካ ዝፍታሕ ነገር ኣይኮነን። ሲሪየስ ዝኾነ ፕሮብለም ኣሎ ማለት እዩ እንድሕር ኣፍካ ናይ ምሽታት ስጋዕ ክንዱ በፂሑ። ኦኬ፣ ፅቡቅ ኣሎ፣ ስማዕ ኣሎ። ኦኬ፣ ኣራይ። ካልእ ስላይድ ኣላትኒ ሕጂ። What happens እንድሕር you decide to do nothing? Okay, ወይ ፋይናንሻል ፀገም ኣሊካ ድዩ፣ ወይ ነዚ ነገር ኣነ ዝብሎ ዘለኹ ደይተኣምነሉ ተኾንካ ድዩ፣ ወይ ሓደ ሰብ ኣብ ኮኻ ደው ኢሉ ደንቲስት ትኺድ ስንኻ ከባላሽውልካ እዮም ተይልካ ድዩ፣ whatever the reason is፣ ሱቕ ተልካዮ ኸ እንታይ እዩ እቲ ዝፅበየካ ዘሎ ማለት እዩ? Well, the bad news is እንታይ እዩ? Uncontrolled perio is progressive in nature፣ እንዳወሰኸ እዩ ድኸይድ። Okay, ሱቕ ኢሉ ሓንሳብ ፔሪዮ ምስ መፀ ሱቕ ድብል ኣይኮነን። It's progressive in nature, which means እንድሕሪ if you don't take the right ውሳኔ ወሲንካ ዘድልየካ ትሪትመንት እንተዘይጌርካ፣ then you lose bone. Okay, ብዓድና ዝከረኩም እንተኮይኑ ንኣብነት ዕብይ ዝበሉ ሰባት ናቶም ግርፃኖም ጥብሱቕ ብል ይጠፍእ ማለት እዩ። ዓፅሚ ዲስትሮይ ስለ ዝኸውን ማለት እዩ። ፔሪዮዳንታል ዲዚዝ ነቲ ዓፅሚ ልክዕ ክንድዚ ዝነበረ ሼፕ ናቱ እንዳጎደለ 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 ልክዕ ከምዛ ካራ ትመስል ጥራይ ትተርፍ ማለት እዩ። Just very very knife edge እዮም ዝብሉ ብዛ ዓዲ፣ becomes a knife edge። እቲ ዓፅሚ እቲ ናቱ ቫሉም፣ እቲ ናይቲ ዓፅሚ ትሪ ዳይመንሽናል ተሪእናዮ እንዳጎደለ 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 ኸይድ፣ እታ ገፅም ጥምሱቕ ትብል፣ እቲ ናትካ ፋንክሽን ከዓ ኦብቪየስሊ ክትበልዕ ኣይትኽእል፣ ክትሕይኽ ኣይትኽእል። ምናልባት ነዚ ከምዚ እንድሕር ክርዳኦ እንተደልዩ ሰብ እዞም ኣብዚ ንኣብነት ኣብዚ ወፃኢ ማለት እዩ፣ ኣብዚ ዌስት፣ ኣብዚ ሆም ኬር ዝቕመጡ ዓበይቲ ሰባት ከይድካ ተሪኢኻዮም፣ ንሕና ተምሃሮ ከለና ንኣብነት ኣብ ከምኡ ኸይድና ንኸይድ ነርና፣ ከምዚ ኢንተርንሽፕ ኤክስተርንሽፕ ማለት እዩ። ጀስት ንክንሪኦም እቲ ናቶም ላይፍ ስታይል ስኒ ዘይምህላዎም ስስካዕ ክንደይ ለውጢ የምፃሎም ኣብ ሂወቶም። ኣብ ፓርት ኦፍ ናይቲ ቤት ትምህርቲ ናብ ካሪኩለም ይወስዱኻ ማለት እዩ። ኬድካ ትሪኦም እቲ ናቶም ስኒ ብዘይምህላዎም ስካዕ ክንደይ ኣብቲ ሂወቶም ፀገማት ከም ዘምፃሎም ትሪኦም ማለት እዩ። ሕጂ ነቶም ኬር ዝገብሮም ሰባት ኢንተርቪው ትገብሮም፣ ተዛርቦም፣ ዴንቸር ዝገብሩ ማለት እዩ። እዚ ከዓኒ ብጣዕሚ እቲ ናቶም ላይፍ ስታይል፣ እቲ ናቶም ኳሊቲ ኦፍ ላይፍ ማለት እዩ፣ ብጣዕሚ ኣፌክት ከም ዝኸውን ይነግሩኻ። ሕጂ ዝዓበየ ኮምፕሌንት ዝገብርዎ እቶም ዓበይቲ ሰባት ኣብ ከምዚ ሆም ኬር ዝቕመጡ ዴንቸር ፕሮብለም፣ we can't eat፣ ክበልዕ ኣይክእልኒ፣ ክሕይኽ ኣይክእልኒ እዮም ዝብሉኻ። እቲ ዝዓበየ ፀገም እሱ እዩ ማለት እዩ። Obviously እሱ ጥራይ ዘይኮነ፣ your ability to eat and speak፣ ናይ ምዝራብ ፀገምካ ፀገም መፅእ። ምክንያቱ ድምፅና ሓደ ፋክተር ናይ ድምፅና ስንና ማለት እዩ። ስንና ተራ ስለ ዘለዎ ናይ ክዛረብ ክእለትካ ምጎድል ማለት እዩ። ካልእ እቲ ዝዓበየ ሕጂ ኣብዚ ሕጂ መፅናዕቲ ሞር እንዳተረኣየ ዝመፅእ ዘሎ እቲ ፔሪዮዳንታል ዲዚዝ ምስ ናህና ናይ ካርዲዮቫስኩላር ዲዚዝ ወይ ድማ ናይ ልብን ፀገማት ከም ዘለዎ ከዓ እዚ ሕጂ ዘሎ መፅናዕቲ ቨሪ ክሊር ገይሮም ኣለዎ ማለት እዩ። ኢንፋክት ንእግረ መንገድና ንተዓዘብትና there's a book here called Beat the Heart Attack Gene ማለት እዩ። እዚኣ ቨሪ ክሊርሊ ፅሒፍዎ ኣሎ እዚ ዶክተር ብራድሊ ቤል ዝበሃል MD፣ he's MD፣ ከመይ ናህና ናይ ግርፃን ረኽስን እቲ ካልእ ካርዲዮቫስኩላር ዲዚዝ ናህናን ከመይ ኢሉ ተተሓዘ ምኳኑ ብግቡእ ገሊፅዎ ኣሎ ማለት እዩ። እሱም ኣሎ ብሓፈሽኡ። ካልእ ከዓኒ ጥንስቲ፣ ንጥኑሳት ከዓ እቲ ህፃን ትሕቲ ክብደት ከም ዝውለድ፣ እዞም ንኣሽቱ ፕሪሚ ዝበሃሉ ማለት እዩ፣ ፕሪተርም ወይት ከም ዝውለዱ እቶም ቆልዑት ከዓ ሓደ ፀገማት ኣሎ ማለት እዩ። Okay, did we lose you ሰላም? ኣለኻ ዶ? ኣለኹ፣ ኣለኹ። ኦኬ፣ ሓራይ ዝስማዕ ኣሎ ፅቡቅ? ብጣዕሚ ያ ፅቡቅ ስማዕ። ኦኬ፣ ሓራይ ፅቡቅ። So I had some pictures፣ ኣጋጣሚ ኮይኑ ፒክቸርስ የለን። Alright፣ ሕጂ ቁርብ ኣርእስቲ ክንቅይር ኢና። ኣብ ግዜ ጥንስኸ ፕሬግናንሲ ኬር እንታይ ይመስል፣ እንታይ ክመስል ይግብኦ? I'm sure ናይ ማህፀን ተኸታተልቲ ስቲል መንእሰያት ክኾና ስለ ዝኽእላ፣ ስቲል ወለድን ኣደ ቆልዑን ክኾና ስለ ዝኽእላ፣ I thought እዚስ ኣገዳስነት ኣለዎ ኢለ ዝሓሰብክዎ እዩ ማለት እዩ። ኣብ ግዜ ጥንሲ እንታይ ዓይነት ኬር ክንገብር ግባኣና ወይ ድማ ኢለ ዝብልኩ ማለት እዩ። ሕጂ ጥንሲ because of እቲ ናይቲ ሆርሞናል ቼንጅስ ስለ ዘሎ እቲ ናይታ ጥንስቲ ሰላይቫ፣ which means ጥፍጣፍ ማለት እዩ። ሳላይቫ I guess ጥፍጣፍ እዩ። እሱ ይቕየር ማለት እዩ፣ እቲ ናቱ ኮምፖዚሽን። ሕጂ እቲ ሳላይቫ ወይ ድማ ጥፍጣፍ ሓተልካ፣ ምክንያቱ ምናልባት ነተን ደቂ ኣንስትዮ ዝሰምዓና ዘለዋ ምእንቲ ክበርሃለን፣ እንዳሓትኦ ብሓንጎለን ዘሎ ምእንቲ ክኸውን ሞ ሽዕኡ ናብቲ ስላይድ ዘሎ ምእንቲ ክንተኣቶ። So ኣብ ጥንሲ እንታይ ዓይነት ክንክን የድሊ? ነቲ ህፃን እንታይ ሓደጋታት ኣለዎ? መርፍእ ምውሳድ ነቲ ህፃን እንታይ ጉድኣት ኣለዎ? እያ እታ ሕቶ ነይራ። ናብታ መልሲ። ፅቡቅ። ሓራይ ኣላ። ኦኬ፣ ንዓ ሕጂ ክንምልሳ ኢና። ፅብቕቲ። ሶ ኦኬ፣ ኣብ ግዜ ጥንሲ እቲ ዝዓበየ ሕጂ ኖርማሊ እንታይ ማለት ጥፍጣፍ ኣለና። እቲ ጥፍጣፍ ናቱ ኮምፖዚሽን ኣለዎ፣ ናቱ pH ለቨል ኣለዎ ማለት እዩ። ሕጂ ጥፍጣፍ ኩሉ ግዜ ንምንታይ እዩ? መብዛሕትኡ ግዜ ነቲ ስንና ከም መሕፀቢ ብቐፃሊ ይሓፅቦ፣ ዋሽ ይገብሮ ማለት እዩ። So our teeth stays clean፣ ኦኬ፣ ማለት እዩ መብዛሕትኡ ግዜ። ሕጂ እዚ ግን እቲ ሰርቴን pH ስለ ዘለዎ እዩ። ናይ ጥንሲ ግን ሕጂ ጥንስቲ እንተኮይና ሓንቲ ጓል ኣንስተይቲ ግን በቲ ሆርሞናል ቼንጅስ ስለ ዘሎ እቲ ናታ ኮምፖዚሽን ናይቲ ጥፍጣፋ ክቅየር ስለ ዝኽእል she can be prone። ሕጂ መብዛሕትኡ ግዜ መፃኻ ማለት እዩ ሕሙማት፣ you know፣ መጀመርያ ምስ ጠነስኩ መዓት ካቪቲ ጋጢምኒ፣ መዓት። I hear this all the time። ፃዕዲ እየን ዘስተውዕላሉ ማለት እዩ። ኣብቲ ናትና ክሊኒክ መፃ ከለዋ my first cavity was መጀመርያ ምስ ጠነስኩ እዩ ጀሚርኒ። እዚ ኮመን እዩ፣ very common። ሕጂ እንታይ ማለት እዩ? እቲ ነቲ ካቪቲ ክከላኸለልና ዝግባእ ኮምፖዚሽን ዘለዎ እቲ ጥፍጣፍ ናና ወይ ድማ እቲ ሳላይቫ ተቐይሩ ኣሎ ማለት እዩ። ተቐይሩ ኣሎ፣ ምክንያቱ እቲ ሆርሞናል ቼንጅስ ስለ ዘሎ። ካልእ እቲ ዝዓበየ ኣብቲ ናይ ጥንሲ ግዜ እንታይ እዩ? ደቂ ኣንስትዮ ምስ ጠነሳ ተምላስ የምልሰን፣ ዕግርግር ምባል ኣሎ። እዚ ኸ እንታይ ማለት እዩ? እቲ ናይ ስቶማክ ኣሲድ ናተን ናብቲ ማውዝ ይመፅእ ማለት እዩ። So there is እቲ ናተን ስኒ፣ እቲ ናተን ኣፍ ማለት እዩ፣ ብዙሕ ግዜ very acidic ይኸውን። ሕጂ እቲ ኣሲዲክ ኢንቫይሮንመንት ምስ ዝኸውን ናይ ከብድና ኣሲዲቲ ሲ pH 2 እዩ፣ very acidic ማለት እዩ። ብሓፈሽኡ ግን ናይ ሓደ ጥዑይ ናይ ኖርማል ሰብ pH ግን 7 እዩ፣ ኒውትራል ማለት እዩ። So ናይታ ጥንስቲ ሕጂ እቲ ኦራል ካቪቲ ወይ ድማ እቲ ናይ ኣፋ ኣሲዲቲ ሲ ካብ 7 which is normal ናብ 2 ቀርብ ኣሎ ማለት እዩ። ኦኬ፣ so ብቐፃሊ እንድሕር ተምላስ ኣለዎ፣ ዕግርግር ዝብላ ኮይኑ፣ እዚ ቀፃሊ እቲ ናይ ኢንቫይሮንመንት ሽዑ very acidic ክኸውን። ሕጂ እንታይ ኣሎ እዚ ኢሮዥን። ኢሮዥን ማለት ነቲ ኢናመል ዲስትሮይ ይገብሮ፣ ልክዕ ከምዚ ኣብ ኣሲድ ዝኣለኽካዮ ስኒ ማለት እዩ ብሓፂሩ። ኦኬ፣ it's a big deal። That's why ሕጂ እቲ ኣብ ግዜ ጥንሲ in fact ዝዓበየ ኬር ክትገብር ዝግባእ ጓል ኣንስተይቲ ኣብ ግዜ ጥንሲ እዩ። ኦኬ፣ ክበፅሖ ሕጂ ቀስ ኢለ ነቲ ህፃን እንታይ ከመይ ገይሩ ኣፌክት ገብሮም እሱ ኣሎ ማለት እየ። እንደን ገለ ገለ ደቂ ኣንስትዮ ድራይ ማውዝ፣ እቲ ኣፈን ብጣዕሚ ይነቅፅ ማለት እዩ። ድራይ ማውዝ ኣሎ። እዚ ከዓ ከመይ ጌርካ ዲል ትገብር ምስኡም ኣሎ። ግን ከም ዝበልኮ እቲ ዝዓበየ ግን እቲ ምምላስ፣ እቲ ብፍላይ እንድሕር ደምልሰን ኮይኑ፣ which ኣብቲ ፈርስት ትራይመስተር ነቲ ጥንሲ ምሽ ኣብ ሰለስተ ኢና ንመቕሎ። So first trimester፣ second trimester፣ third። ሕጂ ተን 3 ወርሒ ናይ መጀመርያ ፈርስት ትራይመስተር እየን፣ እታ ካልኣይቲ 3 ወርሒ ሰከንድ ትራይመስተር እየን፣ እታ ተርድ ከዓ ሳልሰይቲ ማለት እዩ። ሕጂ መብዛሕትኡ ግዜ እቲ ምምላስ ገለ ዝመፅእ ኣብታ ቀዳመይቲ ትራይመስተር እዩ። That's when you need to be really careful ማለት እዩ። ከምኡ ምስ ዘጋጥም መድሃኒቱ እንታይ እዩ? ንኣብነት ምስ ንብል፣ ማይ ኣምፂና ቤኪንግ ሶዳ፣ እዚ ለቢቶ ማለት እዩ። ለቢቶ very basic pH ዘለዎ ማይ ኣብ just ማይ ኣሊኽካ ለቕለቕ ኣቢልካ ትጉፅጉፆ ማለት እዩ። That's it። ሕጂ ነቲ ናይታ ጓል እቲ pH ካብ very acidic ዝነበረ ኒውትራላይዝ ንክትገብሮ ማለት እዩ። So እዚኣ ኣገዳሲት እያ። Baking soda is very important። ሓንቲ ማንካ ማይ ጌርካ you just ምጉፅጓፅ ጥራይ ማለት እዩ። ምውሓጥ ገለ ይበልኩን፣ ምጉፅጓፅ። እዚ ሕጂ ሓደ መከላኸሊ ማለት እዩ። ነቲ ኣሲዲቲ ምእንቲ ብቐፃሊ ኣሲድ ከይከውን፣ ነቲ ስኒ ኣብ ኣሲድ ከይእለኽ ማለት እዩ። ካልእ ከዓኒ እቲ ፍሎራይድ ዘለዎ ቱስፔስት ጌርካ ብግቡእ ኣብ መዓልቲ ክልተ ግዜ ከዓ ብራሽ ምግባር እሱ ኣገዳሲ ማለት እዩ። ኦኬ፣ ኣብዚኣ ናይ ካብ CDC፣ ካብዚ Center for Disease Control ዘምፃኽዋ ስላይድ ነይራትኒ። I wish እዚኣ ሼር ጌርና ነርና እንተንኸውን፣ ግን I'm gonna come back ቁሩብ። It says one way to prevent cavities in a young children is to improve the pregnant woman's health ኢሉ። እንታይ ዝብል? ነቲ ናይቲ ህፃን ካብ ካቪቲ ክንከላኸሎ ሲ ናይታ ጥንስቲ ኦራል ሄልት ኢምፕሩቭ ክንገብሮ እዩ ዝግባእ። This is anybody ኣብቲ ናይ CDC ፔጅ ኣትዩ ጉግል ገብሮ ክእል እዩ። ከመይ እያ ትብል ኣብታ ፈርስት ፔጅ ናይታ oral health and pregnancy ትብል፣ ከመይ እያ ትብል? Again ክደግማ እየ። One way to prevent cavity in the young children is to improve the pregnant woman's oral health, which is very important ማለት እዩ። ስለዚ ሕጂ እቲ ናይታ ኣደ ዝንዛረበሉ ዘለና ንዓ ጥራይ ደይኮነስ ነቲ ናይቲ ህፃን ኢምፓክት ስለ ዘለዎ ማለት እዩ። ምክንያቱ ህፃን ክውለድ ከሎ ባክቴርያ ፍሪ እዩ ዝውለድ፣ no bacteria in the mouth። ግን the first time the bacteria, the kid ክውለድ ከሎ ግን ኣዲኡ ክስዕሞ ከላ all that bacteria ኣብታ ኣደ ዝነበረት will get transferred to the kid፣ ናብቲ ቤቢ ማለት እዩ። ስለዚ እዚ ብጣዕሚ ኣገዳሲ ኮይኑ ስለ ዝረኸብኩ እያ እዚኣ እንታይ ሽሙ ገይረ እታ ስላይድ ከም ስላይድ ማለት እዩ። ካልእ እንታይ እያ ትብል? One in four women of ደቂ ኣንስትዮ ትሪትድ ዘይኮነ untreated cavity ኣለወን። ካብ ኣርባዕተ ደቂ ኣንስትዮስ ሓንቲ ማለት እዩ። እዚ ማለት ከዓ ሕጂ ኣብቲ ናይቲ ኢሚግራንት ኮሚኒቲ ከዓ maybe 10 times ዕፅፊ ማለት እዩ። እዚ ሕጂ እዚ ጀነራል ዝገበርዎ ዴታ እዚ ናይ ኣሜሪካ እዩ፣ እዚ ብሓፂሩ። ግን ነቲ ከምዚ ናህና ኮሚኒቲ ሕጂ ኣብ ኢሚግሬሽን ማይ እንታይ ሽሙ ዘሎ ሰብ ግን this data is 10, 50 times more ማለት እዩ ብሓፂሩ። ከምኡ እዩ ኣነ ዝረኣየኒ። ሕጂ እዚ ኸ እንታይ ዝብል ዘሎ? One in four እንድሕሪ ካቪቲ ኣለወን፣ ፅንሕ ኢላ እንታይ ትብል? Children of mothers who have high levels of untreated cavity or both፣ ሰለስተ ዕፅፊ እቶም ቆልዑ ትሪትድ ዘይኮና ዝውለዱ ቆልዑ ሰለስተ ዕፅፊ ኣለዎ ናይ ካቪቲ ናቶም ንክህሉ እዩ ዝብል ማለት እየ። Again, I wish እዚኣ ስላይድ እዚኣ ሸር ተንገብራ ሰላሚና somehow, but this is very important ማለት እየ ንጥኑሳት ነደ ቆልዑት። ምክንያቱ obviously ቆልዑኻ ክዓቢልካ ብፅቡቅ ክዓቢልካ ስለ ትደሊ፣ እዚ ኸ ሓደ ካብኡ ከዓ ብግቡእ ስኖም ብግቡእ ክዓብየሎም። ምክንያቱ ኣብ ቤት ትምህርቲ ከዱ ኣብ ገለ ከዱ እቲ ሰልፍ ስቲም ስኒ ዘይብሉ ቆልዓ ወይ ድማ ናይ ስኒ ፀገም ዘለዎ ቆልዓ ኣብ ቤት ትምህርቲ ብጣዕሚ እዩ ሳፈር ዝገብር፣ እቲ ሰልፍ ስቲም ማለት እዩ። እዚ ማለት ከዓ ብንእሽቱ እንድሕሪ ሰልፍ ስቲም ናቱ ወይ ድማ እቲ ርእሰ ተኣማንነት ናቱ እንዳጎደለ መፂ ብንእሽቱ መዋእሉ ከዓ ተተሓዘ ማለት እዩ። Obviously ናይ ሳይኮሎጂ ፀገም እዚ ፍሉጥ እዩ እዚ። Okay, so እንታይ ዝብል? To prevent cavities in young children is to improve the pregnant woman's oral health። ብሓፂሩ እንታይ እያ እታ ሳማሪ እያ? ነቶም ናይ ቆልዑት ካቪቲ ኢምፕሩቭ ንምግባር ናይታ ጥንስቲ ኦራል ሄልት ኢምፕሩቭ ክንገብር ኣለና እያ ትብል። እዛ ካብታ CDC ዘምፀኽዎ ሓበሬታ እዚ። እንታይ ዝብል ካልኣይቲ ከም ኖት? Poor oral health ናይታ ኣደ leads to poor oral health outcome to the mother and the baby። ሕጂ እንድሕሪ እታ ኣደ ብግቡእ ኬር ዘይትገብር ኮይና እቲ ህፃን ከዓኒ ናቱ ቪክቲም ይኸውን ማለት እዩ። ከምኡ እዩ ዝብል። Okay, so I find that ኣገዳሲ ስለ ዝረኸብኩ እያ። ብዝኾነ ሞር ሕቶታት ምስ ዝህልዎ ሰብ I'm sure I'm here ክሓት ትኽእል እዩ። እቲ ሶርስ ናተይ ከዓ ሼር ክገብሮ ክእል እየ ማለት እዩ። እዚ CDC ዌብሳይት ማለት እየ። ሕጂ ብዚ ከዓ እንታይ ዝብል? እዚ ከዓ ብሓፈሽኡ እቲ ካብ 60 ክሳብ 75 ጥኑሳት ጂንጂቫይተስ ኣለወን ከዓ ኢሉ ካብቲ ናቱ ዌብሳይት፣ which means ኣብ ግዜ ጥንሲ you're more prone ንጂንጂቫይተስ። እቲ ዓንተበይ ከም ዝበልና ኢኻ ጂንጂቫይተስ ማለት ከዓ ፕሪከርሰር ንፔሪዶንታይተስ ማለት እየ። So እንድሕሪ ጂንጂቫይተስ ትሪት ዘይኮይኑ becomes more permanent ክኸውን ፔሪዶንታይተስ ክኸውን። ስለዚ ኣብ ግዜ ጥንሲ ብጣዕሚ ኣገዳስነት ከም ዘለዎ እየ ንእግረ መንገደይ ክላቦ ዝደሊ። Okay, does that answer እተን ሕቶታት? Yes፣ ብጣዕሚ ፅቡቅ ጌርካ። ብፍላይ ከዓ ኣብቲ ናይ ጥንስቲ ሲ እታ ኣደ እንድሕር ደኣ ጥዑይ ስኒ ዘይብላ ወይ ከዓ እንድሕር ናታ ሕማቕ ባክቴርያ ኣብቲ ኣፋ እንድሕር ኣሎሲ ነቲ ቆልዓ ከም ዝሃሲ ነቲ ዕሸል ማለት እዩ። እዚ ኣገዳሲ እዩ። እዚ ምናልባት ንስንና ሲ ማዕረ ክንድኡ ሲ ኣይነብለሉ ኢና፣ ኣይነስተብህለሉን ኢና። ከም ልምዲ መስለኒ በቃ ስኒ መሐየኺ መብልዒ ደኣ እምበረይ ምስቲ ናህና ጥዕና ዝተተሓሓዘስ ኣይመስለናን እዩ ነይሩ። ከም ዝገለፅካዮ ከዓ ንዕሸል ከዓ ገና ዘይተወለደ ዕሸል እንድሕር ደኣ ዝሃሲ እንድሕር ኮይኑ ሲ ብጣዕሚ ኣገዳሲ ዝኾነ ኣርእስቲ ኢኻ ኣልዒልካዮ ዘለኻ እሞ የቐንየልና። መዓስን ክንደይን ስለዚ ሓንቲ ጥንስቲ ሲ ከም ክትገልፆ ዝፀናሕካ እቲ ብሰንኪ ጥንሲ ብሰንኪ ሆርሞን ምቅያር ይመስለኒ ናብኡ ናይ ስኒ ወይ ከዓ ናይ ግርፃን ሕማም ተጠቃዒ ትኸውን፣ ሓቀይ? እዋ። ስለዚ ብዙሕ ግዜ ኣብ ጥንሲ ኣብ ዝህልዋሉ ደቂ ኣንስትዮና ዋላ ካብ ነብሲ ጀሚርካ ማለት እዩ፣ ናይ መርፍእ ምውጋእ ብፍላይ ናብ ናይ ሓኪም ክትከይድ ከለካ ሲ መደንዘዚ ኣይወግኡኻን እዮም። ሓቀይ ጥንስቲ ንምንታይ እዩ? ኦኬ፣ ሓራይ እሳ ካቨር ገብራ እኒአ። ሓራይ I'm gonna cover that one. So ግን ቅድሚ እዚኣ እንታይ ሕጂ መብዛሕትኡ እታ ጥንሲ ሕጂ እቲ ቆልዓ እቲ ህፃን ኣደ ንኣብነት ናይ ኣደ ድሕሪ ኣንትሪትድ ዝኾነ ጋም ዲዚዝ ድዩ ወይ ካቪቲ ኣለዋ ነቲ ቆልዓ መሓላለፍ ኢልና ኣለና። ካብ ኣደ ጥራይ ዘይኮነ ዋላ ካብ ዓባዩ ኤኒባዲ ነቲ ህፃን ዝሓቕፎን ዝስዕሞን እዩ ዝመሓላለፍ ንእግረ መንገዲ ከዓ ማለት እየ። ስለዚ መብዛሕትና ከም ንፈልጦ ሲ ዋላ ዓባይካ ተዕብየካ ዋላ ሓትናኻ ትስዕመካ ዋላ all that ማለት እየ። So እዚ ኩሉ እዚ ፅልዋ ኣለዎ። ኦብቪየስሊ እታ ቀዳመይቲ ኣደ እያ፣ ንመጀመርያ ግዜ ትስዕሞ ኣደ እያ። ግን ዋላ እቲ ንዕኡ ኬር ዝገብሮ ዋላ እቲ ዝሓቕፎ ሰብ ናቱ ከም ንሪኦ ከምዚ ዓንተ ክንብሎ ፀናሕና እንድሕር ናይ ኣፍ ሽታን ገለን ኣሎ፣ there is bacteria, bad bacteria ማለት እዩ። ነቲ ህፃን ከዓ ቀልጢፉ ከጥቅዖ ከም ዝኽእል እዩ እቲ ናይ CDC ዝገልፆ ማለት እዩ ንእግረ መንገዲ። ኦኬ፣ ካልእ ሕጂ ዝሓተትኪ ሕቶ ጥንስትስ መኣስ እዩ ሴፍ ዝኾነ ግዜ ናብ ሕክምና ክትከይድን ገለ ዝብል። ኦኬ፣ ሕጂ ብሓፈሽኡ እንታይ እዩ? ከምቲ ዓንተበይ ዝገለፅኮ ሰለስተ ትራይመስተር እንድዩ። ፈርስት ትራይመስተር ማለት ተን ፈርስት 3 ማንትስ፣ ተን 3 ወርሒ እየን። ግን ካብ 3 ወርሒ ክሳብ 6 ወርሒ ዘሎ ሰከንድ ትራይመስተር፣ then ተርድ ትራይመስተር ከዓ ስጋዕ ዝውለድ ዘሎ እዋን ማለት እዩ። So anything ኬር ዋይዝ ኣብታ ሰከንድ ትራይመስተር ክትገብር ትኽእል ኢኻ። ዋላ ክሊኒንግ ክትገብር ትኽእል፣ ዋላ ፊሊንግ ዝምላእ ዘሎ ክትመልእ ትኽእል፣ ዋላ ኤክስትራክሽን ክትገብር ትኽእል፣ ዋላ ሩት ካናል ክትገብር ትኽእል፣ ኩሉ ክትገብር ትኽእል ኢኻ ኣብታ ሰከንድ ትራይመስተር። ሰከንድ ትራይመስተር እታ ሴፈስት እያ፣ እታ መብዛሕትኡ ግዜ the safest stage ማለት እዩ። So once you're past ካብ 3 ወርሒ ሕልፍ ምስ በልካ ኩሉ ዓይነት ትሪትመንት ክትገብር ይከኣል እዩ። ኦብቪየስሊ ሕጂ እንታይ ማለት እዩ እቲ ናታ ንኣብነት ኣብዚ ሕጂ ናህና ፕሮቶኮል እንታይ እዩ? ሓንቲ ጥንስቲ ምስ ትመፃና we get ካብቲ ናታ ናይቲ ፕራይመሪ ኬር ፊዚሽን we get a letter basically እንድሕር ዝኾነ ዓይነት ስፔሻል ኣቴንሽን ክንገብሮ ዝግባኣና ኣሎ ካብኡ ይፀሓፈልና። ኦኬ፣ እቲ ናይታ ዶክተር ፕራይመሪ ዶክተር would say ኩሉ ዝኾነ ዓይነት ትሪትመንት is okay. Sometimes እንታይ ይብሉና፣ okay, lidocaine is okay, epinephrine is okay, or but IV sedation is not okay, or this is not okay ይነግሩና እዮም ማለት እዩ። እቲ what's okay ይነግሩና እዮም፣ እቲ what's not okay ይነግሩና እዮም። ኦኬ፣ ሕጂ እንታይ ማለት እየ? ብሓፈሽኡ ክፀንሕ ዝኽእል ክሳብ ትወልድ ክፀንሕ ዝኽእል እንተኮይኑ እቲ ሕማም you will wait ማለት እዩ። ሕጂ ድሕሪ ኣነ እንታይ ዝበሃል እዚ ኢለክቲቭ ሰርጀሪ ማለት እዩ። ኢለክቲቭ ሰርጀሪ እንተኮይኑ ሚኒን ኣብቲ ግዜ ጥንሲ ኣፌክት ዘይገብራ ምስ ወለደት ግን ክግበር ድካል ንኣብነት እንተኮይኑ then you wait until እቲ ቆልዓ ዝውለድ ማለት እዩ። ግን ንኣብነት ካቪቲ is not elective፣ ክምላእ ዘለዎ እንተኮይኑ ክምላእ ኣለዎ። ወይ ከምዚ ሕጂ ጋም ዲዚዝ is not ክግበር፣ ሕጂ ኣብ ሰከንድ ትራይመስተር ትገብሮ ትኽእል ኢኻ ማለት እዩ። All of that ግን all it's simple ማለት እዩ። I know ንእግረ መንገዲ by the way እዚ ኩሉ ነዛ ኩሉ ነዚኣ ቶፒክ እዚኣ ዘምፃ ሓንቲ ሰብ ካብ ለንደን ኢሜይል ስለ ዝገበረ ህለያ ብዛዕባ ኣብ ግዜ ጥንሲ ከጋጥም ዝኽእል እንታይ እዩ፣ what's the risk ገለ ኢላ ስለ ፀሓፈለ እየ። ኦኬ፣ ሜይቢ እሳ ጥራይ ዘይኮነስ ካልእ ብዙሕ ሰብ ከምኡ ክሕተት ክህሉ ይኽእል ኢለ ኣነ ሕጂ ነዚኣ ከም ቶፒክ ኣምፅኤያ ማለት እዩ። እምበር ኣነ ኣብ ሓንጎለይ ከማን ኣይነበረን ብዛዕባ ናይ ጥንሲ ክዛረብ። ሕጂ መብዛሕትኡ ግዜስ that's not a topic፣ ግን ከምኡ ማለት እዩ። ከምዚ ፕሬሲንግ ዝኾነ ኣብቲ ብፍላይ ያንግ ዘናእሽቱ መንእሰያት ብዙሕ ናይ ከምዚ ፍልጦ ዘይብለን ክኾና ስለ ዝኽእላ so I said, you know, this is important ኢለ ኣነ ነዚኣ ሕጂ ቁሩብ ክፀቕጠላ ተገዲደ። ግን እንታይ ክብል ደልየ ንእግረ መንገደይ፣ so local anesthetic is okay, okay, lidocaine is okay. ግን ብሓፈሽኡ ግዜ ካብቲ ናትካ ሜዲካል ዶክተር you get a okay ድብል ለተር ኢኻ ተምፅእ ኩሉ ግዜ። መብዛሕትኡ ዋላ እቲ ደንቲስትም ይሓተካ እዩ ማለት እዩ። ኣነ ሕጂ ንኣብነት ጥንስቲ ተመፂሃኒ I gotta get a letter ካብቲ ዶክተራ ኦኬ ድዩ ክፈልጦ ዝግባኣኒ ይነግረኒ ማለት እዩ። ካልእ ሕጂ ናይ መብዛሕትኡ ግዜ ሕጂ not okay is ቴትራሳይክሊን ዝኾነ ንኣብነት ቴትራሳይክሊን ኣብዛ ዓዲ ዳርጋ ተኸልኪሉ የለን። ግን ኣብ ካልእ ዓለም ዘለኹም ንኣብነት ኣብ ኣዲስ ኣበባ ክህሉ ይኽእል ሰብ whatever ማለት እየ። ኣብ ግዜ ጥንሲ ቴትራሳይክሊን is not okay፣ ኣይትወስዶን ኢኻ ማለት እየ። ብዝኾነ ምኽንያት እሱ ጥራይ ኣማራፂ ፀኒሕዎም እዚ ተሂቦማ ንጥንስቲ it's not okay ማለት እየ። እዩ እስከ ኣብርሃ ብለና ቴትራሳይክል ድሕሪ ከሎ እቲ እንታይ እዩ ንምንታይ እዩ? እቲ ቴትራሳይክሊን ንኣብነት ሓደ ፀገማት ኣብ ስኒ ዋላ እንተሪእናዮ እንታይ እዩ ነቲ ናይቲ ዝውለድ ህፃን ስኒ ስቴን ገብሮ ግሪን ይኸውን ማለት እዩ። ኦኬ፣ so it can become በቃ ግሪን ዝኾነ ስኖም ውለዱ ይኽእሉ እዮም። ምክንያቱ እቲ ናይቲ ህፃን ስኒ ገና ከይተወለደ እንዲ ፎርም ዝገብር። So tetracycline has the affinity to enamel ማለት እዩ። Then it can stain their teeth ክውለዱ ከለዉ። So tetracycline is not okay ንእግረ መንገዲ ማለት እየ። Again ኣብዚ ዓዲ የለን፣ ኣይቡኻን እዮም፣ የለን፣ ከልኪሎም እዮም። ግን ምናልባት ኣብ ካልእ ዓዲ ዘሎ ተዓዛባይ just ንዕኡ ማለት እዩ። ካልእ ንኣብነት ናይ መጎፅጎፂ ኣብዚ ዓዲ ብዙሕ ዓይነት ፕሮዳክት ዘሎ መጎፅጎፂ ንጥንስቲ ኣልኮሆል ፍሪ ኢኻ ትመርፀላ ማለት እዩ። No alcohol, basically no alcohol እዩ ዝምረፅ። So anything መጎፅጎፂ mouth rinse has to be alcohol free. Okay, let me see. What else do I have? I think from a slide standpoint, እሱ እዩ እሰን ኣምጤ ማለት እዩ። ካብ ሕጂ ግን ካልእ እንታይ እየ ዝብል፣ I know እቲ ናይ ኦራል ካንሰር እንዲና ከም ሕቶ መፂ ነይሩ፣ I know። So oral cancer ብሓፈሽኡ ነቲ number one ካች ዝገብሮ፣ እቲ number one ዝረኽቦ ኦራል ካንሰር is the dentist። ምክንያቱ when we do ኤግዛም ክንገብር ከለና we not just looking at ስኒ ጥራይ ደይኮና ንርኢ፣ ኩሉ እቲ ሶፍት ቲሹ እንታይ ይመስል፣ ከምዚ ዓንተ ይርጋለም I think ዝሓዘቶ እቲ ኣልሰር እንታይ ይመስል፣ እቲ ኣልሰር ከ is it benign, is it malignant ድዩ benign ድዩ ኩሉ ኢና ንሪኦ ማለት እዩ። We have ንኣብነት in my office we have a special laser ኣለና። I'm sure ሰላም ሪኢኺ ኣላ ኢንስታግራም ናተይ ፖስት ዝገበርኩ ቅድሚ ሕጂ። So we have a special light ንዕኡ መርኣይ ማለት እዩ። ሕጂ እቲ ናህካ ቲሹ ኖርማል ድዩ ኣብኖርማል ድዩ የርእየካ ማለት እዩ። You look at it with the special laser light focus ጌርካ ትሪኦ። እንድሕሪ suspicious ኮይኑ then ናብ ባዮፕሲ ትሰዶ። ባዮፕሲ ከዓ እንታይ ማለት እዩ? ነቲ ናይቲ ነቶም ኣብኡ ዘለዉ ሴልስ ሪኦም ኣስጋእቲ ኮይኑ እቲ ዘድልየካ ትሪትመንት ይግበረልካ። እቲ ኖርማል ተኮይኑ ከዓ it's okay፣ እዚ ኖርማል እዩ ከዓ ትበሃል ማለት እዩ። So እቲ ኦራል ካንሰር ሕጂ ብዙሕ ብዙሕ ናቱ እንታይ እቲ ኤፕሪል ብሓፈሽኡ ኩሉ ግዜ ኦራል ካንሰር ኣዌርነስ ማንዝ እዩ። Every 24 hours ሓደ ሰብ ብኦራል ካንሰር ይተሓዝ ማለት እዩ in America at least። እዚ እንታይ ማለት እየ? Something ልክዕ ከምቲ ዓንተ ኢልናዮ ካንሰር ኣየቆንዝወካን እዩ። Until it's too late ኣየቆንዝወካን እዩ ማለት እዩ። So anything እቲ ናህና obviously እቲ ናህና ምንባር ማለት good quality of life ንክህልወና፣ okay፣ ብግቡእ ክንዓቢ፣ ብግቡእ ስንና ምሳና ሒዝና ክንዓብን ክንኣርግን ማለት እዩ። እሱ እንድዩ። እዚ ከዓ እቲ ኦራል ካንሰር ከዓ ሓደ ካብኡ እዩ። ግን እንድሕር ኣብ ደንቲስት ደይ ትኸይድ ኮንካ ናገና ማለት ኤርሊ፣ ብሓፂሩ ናይ ኦራል ካንሰር መልእክቲ ከመሓላለፎ ዝደሊ እንታይ እዩ? ኤርሊ ዲቴክሽን ወይ ድማ ቅድመ ኩነት እንድሕሪ እቲ ከይተላብዐ ከሎ እንድሕሪ ሒዝካዮ then you can treat it ማለት እዩ። ስጋዕ ዝላባዕ እንድሕር ተፀቢኻ ግን it might be too late ማለት እዩ። ስለዚ እሱ ኩሉ እዚ ኣገዳስነት እዩ። ናብ ደንቲስት ምኻድ ኣገዳስነቱ እንታይ እዩ? Just ስኒ ጥራይ ዘይኮነ መብዛሕትኡ ሰብ እንታይ ዝብለካ ሕጂ፣ we have one patient, actually slide ነይራትኒ ከርእየኩም ዝሓሰብኩ ማለት እየ። ክትሪኦ ከለካ ከምዚ ኢልካ ክትሪኦ ከለካ ናታ ስኒ it looks fine፣ ዋላ ንዓ ስነይ ፅቡቅ እዩ ደሎ እያ ትብለካ ማለት እየ። When take x-ray ምስ ረኣኻዮ ግን ክንድዚ ዝኸውን ቦን ናታ ከይዱ እዩ ማለት እዩ። እተን ስኒ ልክዕ ፍርቂ በፂሐን ማለት እዩ። So that was in one of my slides ከርእየኩም ዝሓሰብኩ ኤክስሬይ ናታ ገለመለ ኩሉ ማለት እየ። ስለዚ እንታይ ክብል ደልየ፣ እዛ ሰብ እዚኣ ሕጂ ዋላ ሓንቲ ፀገም የብለይን ኢላ እያ ትሓስብ ነይራ until she came and saw me። ምስ ረኣየትኒ ግን wow, this is alarming ማለት እየ። ሕጂ እቲ እንታይ ክብል ደልየ፣ what you don't know can kill you ማለት እየ። ስለ ዘይትፈልጦ doesn't mean ፀገም የለን ማለት ኣይኮነን ክብል ደልየ። So እቲ ሩቲን ዝኾነ ኣብዚ ብፍላይ ሕጂ ዘለናዮ ግዜ ሲ እቲ ሓበሬታ ኣሎ። Anybody, you can Google, you can go YouTube ኬድካ ክትረኽቦ ትኽእል ኢኻ ማለት እየ። ሓደ ሓደ ሰብ ስኽፍታ ኣለዎ፣ ኢናመል ከም ዝገብርሉ እዮም ገለገለ ኣሎ ስኽፍታታት፣ ግን ኣሎ እቲ ሓበሬታ ሕጂ። It's just a matter of, you know, እንታይ ኢኻ ትደሊ? What do you want? እቲ ሴቭ ክትገብሮ እንተኾንካ ልክዕ ሓደ ሰብ መኪና ላቶ ሰብ ሲ እታ መኪና ጠጠው ስጋዕ ትብል ኣይኮነን ዝዝውራ። You know, you do ዘድልዮ ሜንተናንስ ገብረላ፣ ዘድልዮ ፓርት ተኮይኑ ቅይረላ፣ ጋዝ ተኮይኑ መልኣ፣ ኦይል ተኮይኑ ቅይረላ፣ ከምኡ ማለት እየ። So ስንና ከዓ the most expensive car, you know፣ ምክንያቱ ደንቲስትሪ ክቡር እዩ። It's not cheap ኣይኮነን። እቲ ክቡር ዘግብሮ ከዓ እቲ equipment is expensive፣ እቲ labor is expensive፣ ብጣዕሚ ክቡር እዩ ሓቂ ዛረብ። ስለዚ ከሎ ገና ፕሪቨንሽን እዩ እቲ ኣገዳሲ ማለት እየ እንተተኻኢሉ። ኦኬ፣ ስለዚ ሕቶ ምስ ዝህሉ I'm open for questions. ብጣዕሚ ፅቡቅ። ስለዚ ኣብታ ናይ ኦራል ካንሰር ከወፀና ከለና ኣቢልክን ክዳኣ ፈሊጥካዮሲ ክትከላኸሎ ትኽእል ኢኻ ማለት እዩ፣ ክትድሕን ትኽእል ኢኻ ኦራል ካንሰር? I'm sorry, ኣይበርሀትለይ እንተ ሕቶ እስከ። ኣብታ ናይ ኦራል ካንሰር ሲ ብዙሕ ኣብ ሕብረተሰብና ኣፍልጦ መንሽሮ ማለት እዩ፣ ናይ ኣፍ መንሽሮ ሓቂ ናይ ስንኻ ኣብቲ ከባቢ ኣፍካ ዝኾነ ዝወፅእ ኣብ እንድሕር ኣለሊኻዮ ፈሊጥካዮ ሲ ክድሕን ንኽእል ዶ? ምክንያቱ ብዙሕ ዝተፈላለየ ካንሰር ግን ካንሰር ክበሃል ከሎ ብዙሕ ግዜ ፈውሲ የብሉን ክሓዊ ይክእልን ዝብል ኣርእስቲ ማለት ኣብቲ ርእስናስ ንሱ እዩ ዘሎ። ስለዚ ኣብ ናይ ኣፍካ ዝመፅእ ካንሰር ክሓዊ ይኽእል እዩ? እዋ፣ ሕጂ እንታይ መስለኪ፣ እቲ number one key ንናይ ካንሰር ብሓፈሽ period early detection is key ንካንሰር ማለት እዩ። Early detection no matter what፣ ዋላ ፕሮስቴት ይኹን ዋላ ካልእ ዓይነት ካንሰር ይኹን፣ if you can catch it early ከይተባዝሐት ኮላ that would be the key ultimately ማለት እየ። ሕጂ እቲ ናይ ኦራል ካንሰር ከዓ ልክዕ ከምኡ ማለት እየ። It is ክሓዊ ከሎ እያ absolutely። Okay፣ ንኣብነት እቲ ናቶም jaw resection ዘድልዮም ኣሎ። Sometimes it's just ናይ መልሓስ ካንሰር ኣሎ፣ anything soft tissue ኣሎ ማለት እየ። ግን ሕጂ ንዕኡ ማንም ሰብ ካች ክገብሮ የለን። ዝገርመኪ it's the first line of defense ንዕኡ ዝሕዞ ደንቲስት እዩ፣ ይብሻል። ምክንያቱ ዋላ ሜዲካል ዶክተር ካብ ቀዳማይ ነገር ብዙሕ ሰብ ናብ ሜዲካል ዶክተሩ ብፍላይ ኣብዚ ተኮይኑ ሄድ ኔክ ተኮይኑ መብዛሕትኡ ግዜ ደንቲስት እዩ ካች ትገብሮ ንመጀመርያ ግዜ። ስለዚ እቲ ንዕኡ ከዓ early detection፣ ብፍላይ ናይ ካንሰር early detection is gonna be the key. ብጣዕሚ ፅቡቅ። ስላይድካ ወዲእካ ኣለካ፣ ናብቲ ዘሎ ሕቶታት ክንኣቱ። ናብ ሓኪም ከይድካ ዝግበር ምፅራይ ኣስናን ወይ ከዓ ዲፕ ክሊኒንግ ማለት እዩ ክበሃል ከሎ እንታይ ማለት እዩ? ኣብ ጥዕና ኣስናን ከ ፀገም የምፅእ ድዩ? ምክንያቱ ብዙሕ ግዜ ኣብ ሕብረተሰብና ከስማዕ ሲ ዋላ ዲፕ ክለንዚንግ ኣብ ሓኪም ከይድካ every 6 months ዝትረፍ ሲ ነቲ ብራሽ ከማን ሲ ስነይ ከጭንወለይ እዩ፣ ከባላሽወለይ እዩ፣ ቀልጢፉ ይሕስኾ እዩ ዝበሃል ኣዘራርባ ኣሎ ማለት እዩ። ስለዚ መዓ ክንደይ ኣገዳስነቱ ኣብቲ ናይ ሕክምና ከይድካ ናይ ደንቲስት ዲፕ ክለንዝ ክትገብር ክተፅርዮ ስናንካ? ንኣብነት ሲ እንታይ ሓደ ዘረባ ዘሎ ክሓፅቦ ከለዉ ብቲ መፅረይኩም ሓፂን ስለ ዝኾነ የፍሕፍሖ፣ እንዳርቀቆ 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 እዩ ዝኸይድ ነቲ ስኒ ዝብል ኣዘራርባ ኣሎ። ከርቅቆ ይኽእል ድዩ? ፅብቕቲ ሕቶ እንድያ፣ ፅብቕቲ ሕቶ እያ። ሕጂ ኣነ እንታይ መስለኪ፣ ማለት ካብ ናተይ ተመክሮ እንድያ ክዛረብ ኣነ ኩሉ ግዜ ደስ ዝብለኒ። ሕጂ ቀዳማይ ነገር ናብዚ ዘምፃኒ ነዚ ልኹም ዓይነት ኣባህላ ንኸነብርህ ማለት እዩ። ትቐንዲ ናብዚ ዘምፃኒ እምበር ንኣብነት ሲ ካልእ እቲ ብዚ ከባቢ ዘሎ ክመፃኒ ንኽእል እዩ ማለት እዩ። ግን this is broadcast ኣብ ኩሉ እዩ ማለት እዩ። ግን ሕጂ እንታይ ክብል ደልየ፣ ኣነ ንርእሰይ ከም መንእሰይ ወዲ 25 ከለኹ ቅድሚኡ ሕክምና ከይደ ይፈልጥ ገለ ይፈልጥ፣ እዚ ኩሉ እቲ ኣስናንካ ብውሽጢ ብፍላይ ብትግርኛ እንታይ ይበሃል፣ ባዕኪኹ ድዩ ዝበሃል ከም ማለት እዩ። Just literally ከም ሰመንት ተጠቃኾም እዩ። ሕጂ እሱ ዘምፅኦ ሳዕቤን ክነግረክ ይክእል ሰላም። I mean, you see it ኣብ ኢንስታግራም ናተይ ስለ ትርእዮ፣ I mean, I posted every day። ነቶም ፎሎው ደይ ትገብሩኒ ኣብ ኢንስታግራም ፎሎው ተገይርኩምኒ፣ by the way ቀልጢፈ እየ ዝምልሶ ኣብ ኢንስታግራም። I'm very interactive ማለት እየ። ንዝኾነ ሰብ ሕቶ ይምልሰሉ እየ፣ ብፍላይ ከምዚ ሪዝናብል ሕቶ ተኮይኑ። So ምእንቲ ክረአ ነቲ ሰብ ምእንቲ ክሪኦ ኢለ ኩሉ ግዜ ፖስት ዝገብር። ስለዚ እንታይ ክብል ደልየ፣ እቲ ኢናመል ቀዳማይ ነገር ካብ ኣብ ኣካልና እቲ ስትሮንገስት ኣካል ፓርት ኦፍ ናይ ኣካልና እዩ። ስለዚ ሲ ሃይ ፕሬሸር ዋተር ጌርና ነልግሶ ኢናመል የለን ማለት እየ። ኦኬ፣ ከም ስርዓት ሃይ ስፒድ 40,000 ማይልስ RPM፣ 40,000 ሪቮሉሽንስ ፐር ሚኒት በር ካት መግበሪ ከማን it's very hard to cut ኢናመል፣ ከቢድ እዩ። ኢናመል ማለት ቨሪ ስትሮንግ እዩ ማለት እየ። ስለዚ ሲ ማይ ሃይ ፕሬሸር ማይ ጌርካ ተልግሶ ኢናመል የለን ናትን። ኦኬ፣ ሕጂ እዚ ሰብ ክበርሃሉ ማለት እየ። ሕጂ ግን ድሕሪ ዲፕ ክሊኒንግ ሰንሲቲቭ ክኸውን ይኽእል ዶ ስንኻ? የስ፣ ምክንያቱ ኦል ሳደን ከምዚ ብሰበባ ተሸፊኑ ዝነበረ ነቲ ሰበባ ኢኻ ተልግሶ ማለት እዩ። You just you trying to get rid of all the junk ኣብቲ ናይቲ ስንኻ ሩት ማለት እዩ። ንዕኡ ስለ ከተልግሶ ከለካ yes, can it be sensitive? Yeah, it can be sensitive። ግን እሱ ኸ እንታይ ማለት እዩ? Getting rid of all the bacteria፣ ነቲ ኩሉ ነቲ ናህካ ቲሹ ዳሜጅ ዝገብር ዘሎ ባክቴርያ ንዑ ኢኻ ተልግሶ ዘለኻ። ስለዚ ኢንፋክት ጥቕሚ ኣለዎ ዳ እምበር፣ obviously that's why we do it። እቲ ዘግበረና ሲ ንክንጎድእ ኣይኮነን ማለት እየ። ኦብቪየስሊ እዚ ፕሮቶኮል እዩ። ብፍላይ ሕጂ ዘሎ እቲ ኣድቫንስመንት ኣክቹሊ ንእግረ መንገዲ ረሲዐያ ነይረ እዚኣ። ሕጂ እንታይ ኣሎ መስለክ፣ እቲ ሜዲሲን ናበይ ገፁ ከይድ ኣሎ ብዛ ዓዲ ኣሜሪካ? ኣነ ሕጂ if you remember ኣብ ጁን I was in training፣ ኣብ ሲያትል ከይደ ትሬን ገብር ነይረ ማለት እዩ። So ሕጂ እቲ ከረንት ሲቹዌሽን እንታይ እዩ ዘሎ? ኦራል DNA ዝበሃል ኣሎ ማለት እዩ። So you get a little swab፣ ኣብ ኣፍካ ንእሽተይ ስዋብ ትገብር። There is a company in Boston or there's a couple of other companies፣ ነታ ናትካ ኦራል DNA ትሰደሎም፣ ኣብ ኣፍካ እንታይ ዓይነት ባክቴርያ ስጋዕ ትዃን ከይተረፍ እዮም ዝረኽቡልካ ኣብታ ኣፍካ። You be shocked። I'm exaggerating፣ ግን ኩሉ እዮም ዝረኽቡ። You be shocked። ካብኡ ዘይረኽብዎ ነገር ባክቴርያ የለን ማለት እዩ። ሕጂ ከመይ ጌርካ ኢኻ ትሪት ትገብሮ? How do you treat this? Okay፣ ምክንያቱ ኩሉ ሰብ ዝመፃካ፣ ገለ ሰብ 40 ዓመት ናብ ደንቲስት ከይከደ ዝመፃካ ሰብ ኣሎ፣ ገለ ሰብ 20 ዓመት ከይከደ ዝመፃካ ሰብ ኣሎ፣ መዓት እዩ ማለት እዩ። ሕጂ where dentistry is heading፣ ናበይ ይኸይድ ኣሎ ሕጂ? You get a little swab, you get the oral DNA፣ ነቲ ናትካ ኣብቲ ኣፍካ ዘሎ ባክቴርያ ድዩ ቫይረስ ድዩ whatever ድዩ፣ they give you a map of እንታይ ኣብኡ ከም ዘሎ ማለት እዩ። Then specifically ነቶም ኣብኡ ዘለዉ ከመይ ጌርካ ነቶም ሃርምፉል ዝኾኑ ባክቴርያ፣ ነቶም ፓራሳይት ኣብኡ ዘሎ ኣብቲ ኣፍካ ከመይ ጌርካ ንዕኦም ስፐሲፊክ ዝኾነ መጥቃዕቲ ትገብረሎም ማለት እዩ። ሲምፕል። እዚ ሳይንቲፊክሊ ፕሩቭን እዩ። This is where medicine heading። ሕጂ ከም ዝበልኩ እዚ Beat the Heart Attack Gene፣ he እዚ is one of the leading doctors እዚ ማለት እየ። When I was there, this is the book that we use። ነቲ ስጋዕቲ ናይ ደንቲስትሪን ኦቨርኦል ናና ሄልዝን ኮኔክሽኑ ስጋዕ ክንደይ ተተሓሓዘ ከም ዝኾነ፣ that's where it's heading ማለት እዩ። እዚ ከዓ እንታይ ማለት እዩ? ንእግረ መንገዲ ክብሎ ዝደሊ ሕጂ ከምዚ ዶክተርካ ክሕክመካ don't expect that፣ ከምኡ ዝበሃል የለን። ሕጂ you take charge of your own health። ስጋዕ ናብኡ እዩ ዘምርሕ ዘሎ ማለት። Yes, you can come፣ ኣነ ንኣብነት መፅአ I can do deep cleaning፣ ግን ኣብ ገዛ ከድካ እንድሕሪ ከም ሽቓቕ ጌርካ ጌርካዮ ኣፍካ፣ you're not brushing, you're not cleaning, you're not flossing, guess what? I can do all that work ንሓንቲ መዓልቲ ማለት እየ። The bacteria 24 ሰዓት እያ ትወስደሎም ነታ ሰበባ ከም ብሓድሽ ክሰርሕዋ። Simple. So if you don't brush for 24 hours, you have another layer ኣብኣ ከላ build ትኸውን ማለት እየ። Once that first layer is built, then they build on top of that layer over layer over layer ማለት እየ። So ከምዚ ሕጂ እዚ ዘይሓላፍነታዊ ዘረባ ናብ ደንቲስት ከይደስ ትንክፍ ትንክፍ ኣቢለ፣ no, no, you take charge of your own health። እሱ እዩ ዘሎ ማለት እዩ። That's where medicine is heading። እንድሕር ክትዓዊ ደሊኻ you are in charge of it። ኣመጋግኻ ድዩ፣ we can talk into that፣ ኣብ ካልእ ቶፒክ ክንኣትዎ ኢና ማለት እየ። ግን ሕጂ ከም ዝብለክ እዚ this right here, everybody should read this book። ኩሉ ሰብ ከንብባ ዝግብኦ እያ እዛ መፅሓፍ እዚኣ። ምክንያቱ you would explain, you'll know ኩሉ ነገር እቲ ናትና ኣካይዳናን እቲ ናትና ጥዕናናስ ኣብ ኢድና ኣብ ቁፅፅርና ስለ ዘሎ ማለት እየ። ከም ዝብለካ ሕጂ እዚ 23andMe ዝበሃል DNA ኣሎ። You can get a DNA of your body. You can get, if you're prone to periodontal disease, it will show you፣ ነግረካ ማለት እዩ። ኩሉ እቲ ናትካ prone, what are you prone to? Obviously ኣሎ ክምልሶ ዘይክእል ሕቶታት ኣሎ። ሕጂ ግን እንታይ ማለት እየ፣ እቲ ፓወር ምሳና እዩ ዘሎ ማለት እዩ፣ ምስቲ ፔሽንት እዩ ዘሎ ድሕሪ ሕጂ። Okay, if you want, you come say, "I want to improve my health" ተልካ, then you have to take the steps ነቲ ኢምፕሩቭ ከግብረካ። ሕጂ እቲ I know ዓንተ በይ ናይ ኢንሹራንስ ዶ ናይ ገለ ዶ ሕቶታት ክመፅእ እንድዩ፣ which is insurance is not the best interest of ነቲ ናይቲ ሕሙም best interest ይኮነ ዝሕሉ። ኢንሹራንስ is to save money፣ ነቶም ናቶም ኢንቨስተርስ ሴቭ ማኒ ምግባር ናቶም ናምበር ዋን። ኣብ ደንታል ኬር ይኹን ኣብ ኦቨርኦል ሜዲሲን ይኹን፣ that's what it is። ሆስፒታላት ይኹና ዋላ ገለ ይኹና ብዘየገድስ እሶም ኢንቨስተርስ ኣለዎም። How do they make money most? እሱ እዩ ናቶም ኣገዳስነት። That's why ነቲ ናይ ኢንሹራንስ ዝብል ሕቶ ኣንተ ብዙሕ ክምልሶ ኣይክእልን እየ ዝበልኩ እሱ እዩ ማለት እየ። So you have to understand፣ ክርዳእካ ኣለዎ ማለት እየ። So do you think some insurance፣ ሓደ ሃብታም ሰብኣይ ኣብ ገለ ኮፍ ኢሉስ፣ do you think is gonna cure ነቲ ናትኪ ዘድልየኪ ሕክምና? No። ናቶም ኢንሹራንስ ናቶም ፐርፐስ it's a business። Insurance companies are ናቶም ቢዝነስ ብሓፂሩ። They said, you know what, let's pull some money፣ ኢንቨስትመንት ማለት እዩ። Then people will pay, companies will pay ናብኡ ናብቲ ናቶም ከም በነፊት ማለት እዩ። So ናይተን ኢንሹራንስ ካምፓኒ their role is to save money, to make money so that ነቶም ናቶም ኢንቨስተርስ they can make money። እሱ እዩ ማለት እየ። ስለዚ እዚ ሕጂ እቲ ናይቲ ውልቀ ሰብ ሓላፍነት እዩ። ኣልቲመትሊ ሕጂ ኣብ ከምኡ እዩ ማለት እዩ። መብዛሕትኡ ሕጂ እዚ ኣብዚ ኣነ ከም ዝሪኦ ዘለኹ መብዛሕትኡ ዶክተርስ they don't want even take insurance። ኣነስ ከመይ ገይረ ነዚ ሕሙም እዚ ይሕውዮ ኢለ እንዳሓሰብኩስ፣ okay, how am I gonna even think ኢንሹራንስ ክኸፍሉኒ እዮም ኣይክኸፍሉኒ እዮም ኢሎም ክሓስብ ኣይደልን እየ ማለት እዩ። Do you understand? So hopefully that answers some questions. ጽቡቅ። ይርጋለም ሓፍትና፣ ሳሙኤል ሓውና ከዓ እንቃዕ ደሓን መጻኻ። You look sharp። ይርጋለም፣ ሕቶ ኣለኪ መስለኒ፣ ሕቶኺ። እወ። ናተይ ሕቶስ ከምቲ ኣንቶይ ዝገለጾ ዶክተር፣ እዚ ስፔሻሊ እዚ ናይ ግርፃን ኢንፌክሽን፣ ጀንጂቫይትስ ገለ ነቲ ናህና ግርፃና ወይ ዓፅምና ይስብስቦ እሞ ነቲ ዝነበረ ፎርም ናይ ስንና፣ ነቲ ዝነበረ ቅርፂ ፋሕፋሕ የብሎ። ሕጂ ፋሕፋሕ የብሎ፣ at the same time ከዓ ፋሕፋሕ ከይሉ ቁሩብ ንቅድሚት ይመፅእ፣ ተዘይተጋጊ ዶክተር ሓቂ፣ ቁሩብ ካብቲ ናቱ ቦታ ስለ ዝለቅቕ። ሕጂ ሓደ ንዕኡ፣ ካልኣይ ከዓ ኣብ ግዜ ቁልዕነት ኣቆልዑት ገሌኻ ስንኻ ፊጦ ይወፀካ እሞ ንግሆ ተሲእካ ስንኻ ድፍኣዮ ይብሉ። ምስኣ ክተኣሳስራ እየ ደለ ኣብ ቦታ ከምዚ ናይ ልምዲ ኣብ ገዛ ንግሆ ከይበላዕካ ተሲእካ ስንኻ ድፍኣያ ገለ ይበሃል። ሕጂ ንዕኡ ኢለ ቁሩብ ኣንቢበስ ክልተ ዲፈረንት ኢንፎርሜሽን ረኺበ ማለት እዩ። ንዝሳኻ ክትገልፀለይ፣ ሓደ ይሰርሕ እዩ ዝብል ኣብቲ ጉግል ኢንፎርሜሽን፣ ካልኣይ ከዓ ኣይሰርሕን እዩ፣ ዝያዳ ደኣ ነቲ ሩት ናይ ስንኻ ብደይ ዓቐን ትደፍኦስ ነቲ ሩት ዳሜጅ ትገብሮ ኢኻ ዝብል። ሕጂ ሓንቲ ክትምልሰለይ ደልየ ዘለኹ፣ እዚ ብኢድካ ዝግበር ማንዋል ወይ ብሰብ ዝግበር ልምዳዊ ይሕግዝ ድዩ ኣይሕግዝን? የጋጣጥሞ ድዩ ነቲ ስኒ ካብ ምድፋእ ወይስ ዳሜጅ ይገብሮ እዩ? ንዓ ክትምልሰለይ። Thank you። ኦኬ፣ እታ ቀዳመይቲ ግን ብዛዕባ ናይታ ስንኻ እንዳጎደለ፣ እታ ዓፅሚ እንዳጎደለ ምስ ዝመፅእ ፋሕ ብል በልክዮ፣ I agree with you። ብዛዕባ እንታይ እያ እታ ኣይበርሀትለይ እታ ሕቶ? ያ፣ እንዳተሰብሰበ ክኸይድ ከሎስ እቲ ፎርም ቅርፅና ማለት ስትራክቸር ናይ ስንሲ ፋሕ እዩ ዝብል። ባዕልኻ ኢልካናስ ጋፕ ትገብር። ጋፕ ተገይሩ ከዓ ኩሉ ግዜ ስፔስ ስለ ዘሎ ንቅድሚት ናይ ምምፃእ ባህሪ ኣለዎ መስለኒ፣ ሓቀ? ማለት ስንሲ ፋሕ ስለ ዝበለ ድሕዞ ብክልተ ጎኒ ነገር የለን። So ንቅድሚት ሕጂ ሲ ሓደ ተፈዋውስኡ ነጊርካና ኢኻ። ኣነ ግን ኣብቲ ማንዋል ዝግበር ወይ ብኢድካ ትገብሮ ጥቕምስ ኣለዎ ዶ? ምስ ክልቲኤን፣ ምስታ ናይ ህፃንነት ኣላ። ትገብሮ። I got you። እወ፣ ንዓ ትምልሰለይ እየ። እወ፣ ሕጂ እቲ ብኢድካ ትገብሮስ ነቲ ብንኣሽቱና ከለና ንገብሮ መሲልኒ ነይሩ፣ ምሳይ ክትሓዝኪ። I see። እወ፣ ሕጂ እንታይ መስለኪ? ኩሉ ግዜ let's say ብንእሽቶኻ ከለኻ ከምኡ ይበሃል እዩ። To some extent ኣለዎ፣ ቫልዩ ኣለዎ እሱ to some extent። እቲ ሽግር ግን እንታይ መስለኪ? እቲ uncontrolled force ማለት እዩ። Uncontrolled force ማለት ስጋዕ ክንደይ ገለ ሰብ እንድሕር ኣዝዩ ደፍኦ ኮይኑ፣ you're right, you will have more damage than good ማለት እዩ። እቲ ዓፅሚ ናካ ሪዞርቭ፣ ቦን ሪዞርቬሽን ይበሃል ማለት እዩ። ሕጂ እዚ uncontrolled ስለ ዝኾነ ኣነ ከተባብዕ ኣይደልን እየ ማንም ሰብ ከምኡ ክገብር። ምክንያቱ that's what orthodontics does። Orthodontics ማለት controlled force እዩ። ሕጂ ኣብኡ ትፍልሊ ማለት እየ። ሕጂ ፖቴንሻል ክትዕርዮ ትኽእል ዶ? I mean, I don't want፣ ኣነ ናን ሳይንቲፊክ ዝኾነ፣ ሳሚ፣ ከምቲ ቅድሚ ሕጂ ነገርኩም፣ ኣነ ናን ሳይንቲፊክ ከተባብዕ ኣይደልን ኣነ፣ ምክንያቱ ሞር ጉድኣት ዘለዎ ማለት እየ። ከምኡ እንተዝኸውን ነይሩ እንታይ ማለት እየ፣ ኦርቶዶንቲክስም ኣይመድለየን ነይሩ ማለት እየ። ግን ሕጂ ብፍላይ እንድሕሪ ከምቲ ዝበልክዮ እንድሕሪ ናይ ዓፅምኻ ጉድለት ኣሎ፣ እዚ ጋም ዲዚዝ ብፍላይ ንዝህልወካ እተን ስንኻ ብግቡእ ሳፖርትድ ኮይነን የለዋን ማለት እዩ። እቲ ዓፅሚ ናቱ እንዳተገፈፈ እንዳተገፈፈ ስለ ዝኸይድ ሕጂ ኖርማሊ እንድሕሪ ሄልዚ ቦን ሰለስተ 3 out of 4 እቲ ሱር ኣብቲ ዓፅሚ ክኣቱ ዝግብኦ፣ ግን እንድሕር ጋም ዲዚዝ ኣለካ እንዳጎደለ እንዳጎደለ ስለ ዝኸይድ እቲ ሬሽዮ 1 to 1 ገለ ተበፂሑ then that means እንድሕር ፑሽ ጌርክየን ተመሊዑ ኮይኖም ክኸዳ ክእላ እየን ማለት እዩ። So ኣብቲ ሩት ኮዝ ናብቲ ብሓፈሽኡ እቲ ፔሪ ከመይ ጌርና ትሪት ንገብሮ ደኣ እምበር ብኢድካ እሞ ከዓ you lose them more ማለት እየ። ከም ዝብለኪ uncontrolled force ኣብ ፔሪዮ is very dangerous. Yeah. ኣብታ ዝበልካና ድሓን ኩላ ትምልሰለይ እታ ናይ ጀንጂቫይትስ ናይ ጋም ዲዚዝ ዝበልካዮ ሰርተይን ምስ ናትካ ባዕልኻ ዝገለፅካዮ ኣብ ናትካ ላይፍ ስታይል ፕሬሸር ተሃሊካ ስትረስ ተሃሊካስ ዝመፅእ ሳይድ ኢፌክት ናቱ ኣሎ ኢንፌክሽን ኢልካ እዚ ባዕልካ ትፈጥሮ ኣሎ ካብ ደይ ምፅራይ። ሕጅስ እቲ ምስ ናትካ ላይፍ ስታይል እንድሕር ተቀይሩ ሲ ክቅየር ይኽእል ድዩ ማለት ኣብ ኖርማሊ ክምለስ ይኽእል ወይ ኣብታ ዘለዋ ለበል እዩ ጠጠው ድብል ንስኻ ትምልሰለይ። Thank you. ኦኬ ብራቮ። ሕራይ ሕጂ እቲ ስትረስ ሓደ እንታይ እሱ እቲ ናትካ ኢሚን ሪስፖንስ ናትካ ይጎድል ማለት እዩ። ሓደ ስትረስ ዘለዎ ሰብ which means is prone ንኩሉ ዓይነት ሕማማትን ማለት እዩ። So እሱ እቲ ሓደ እዩ። እንደገና ከዓኒ if you have a lot of stress ከዓ ዋላ እቲ ናትካ ሕጂ when you feel good, you know, life is good, ዋላ እቲ ኣፀራሪኻ ዋላ ኣብ ገዛ you know, you're gonna be very very clean ማለት እዩ። ግን ድሕር if you're constantly under stress ዋላ ነቲ ኬር ናትካም ኬር ግን ኣይትገብርን ኢኻ ማለት እዩ። ብግቡእ you know, you're not gonna spend enough time to ፅቡቅ ጌርካ ክሊን ክትገብሮ እሱ ሓደ። ካልእ ከም ዝበልኩ እቲ ኢሚን ሪስፖንስ ናህና እንድሕር if you're under a lot of stress then እቲ damaging ዝኾነ hormones in our body release ዝኸውን so it can make more damage ነቲ ናህና ጋም ቲሹ ማለት እዩ። ግን ሕጂ እታ ይምለስ ዘይምለስን እትብል ሕቶ ከምቲ ዓንተበይ ዝበልክዎ እንታይ እዩ ጅንጂቫይተስ እንተኮይኑ ብግቡእ ኬር ምስ ጅንጂቫይተስ እንታይ ማለት እዩ? እቲ ዓፅሚ ኣብ ቦትኡ እዩ ዘሎ ኣይተጎደን። It just ኣብታ ክሳድ ናይታ ስኒ እታ you know ኣብታ the neck of the tooth ማለት እዩ። Just እታ መርዓት ናይታ ስኒ ውድእ ምሰለት ኣብታ መንጎ ደላ ኣብኡ ጥራይ እቲ ጅንጂቫይተስ ኣብኡ ሕበጥ ትገብር ማለት እዩ። ኢንፍላሜሽን ትገብር። So ብግቡእ ኬር ምስ ትገብረሉ then ይምለስ። ምክንያቱ ዓፅሚ ዳሜጅ ኣይኮነን ገለ ካልእ ኣብ ቦትኡ እዩ ዘሎ። Alright. So እቲ ዓፅሚ ቦትኡ ምስ ዝህሉ then ይምለስ ኣብ ቦትኡ ዋላ ሓንቲ እቲ ጋም ቲሹ ይምለስ እዩ ማለት እየ። ግን ከም ዝብለክ እንድሕሪ untreated gingivitis እንድሕሪ ትሪት ዘይኮይኑ እቲ ጂንጂቫይተስ ዝነውሐ ግዜ ግን then it becomes periodontitis. That means ናብቲ ናይቲ ዓፅሚ እንዳጎደለ መፅእ እቲ ዳሜጅ ሞር እንዳኸደ ብኸይድ ማለት እዩ። Thank you ዶክተር ተመሊሳ ኣለይ። Okay, good. ሳሚ ሓወይ ሕቶ ኣለካ ዶ? ሚት ኣለኻ ሳሚ ሓውና። ናይ ስንዳ ሕቶ መሊኡ ብኽሻ ግን ኩሉ ክምልሶ ስለ ዘይክእል ገለ ገለ ካብቲ ደዛር ምስ ደቂ ሰባት ገለ መለ ከነልዕል እሞ maybe ኣብ ሓንቲ እታ ቀዳማይ ነገር ብጣዕሚ ደስ ኢልኒ ካልኣይ ግዜ ምምፃእኻ ናባና ካየመስገንኩ ክሓልፍ ኣይደልን እየ። ብጣዕሚ የቐንየልና ማለት እዩ። ብምቕፃል ግን እቲ ስኒ ኣዝዩ ኤክስፐንሲቭ እዩ። ብጣዕሚ ከዓ ኢምፖርታንት እዩ። ምስ ኩሉ ነገራትካ ተሓሓዚ፣ ምስ ርእስኻ ተሓሓዚ እዩ፣ ምስ ናትካ ነርቨስ ሲስተም ተሓዚ እዩ፣ ምስ ዳይጀስቲቭ ሲስተም ናትካ ምስ ናይ ምጥሓን ኣብ ኩሉ ነብስና እዩ ዝተሓሓዝ ስኒ። So ኣነ ከምዚ ኬላ ገይረ ድወስዳ ንስኒ መንቀሳቐሲ ርኢኻ ክትሓልፍ ኣለካ ማለት እዩ። ትበልዖ ትሰትዮ ገለ ብለ ክትፈልጥ ኣለካ። ሕጂ እንታይ ኣነ እዚ ሳይንስስ ዝብል ምሻ ኣሎ ኣብዚ ባተርፍላይ ኣብ ርእሲ ሳይንስስ ሰንስ ዝገብር ምስ ናይ ስኒ ርስሓት ሲ ንዑ ኣፌክት ክገብሮ ክእል እዩ። እዚኣ እታ ቀዳመይቲ ሕቶ። I mean እቲ ናህና ሳይነስ ማለት ካዲ ሳይነስ? ኣብዚ ምሽ ሳይነስ ኣሎ። እቲ ናይ ስኒ ምርሳሕ ሲ ሳይኖሳይትስ ሳይኖሳይትስ ኣሎ። ሳይኖሳይትስ። እዚ ምድራቕ ኣብ ጎሮሮ፣ ኣብ ኣፍንጫኻ፣ ሳይኖሳይትስ። ኦኬ፣ ኦራይት። ምስ ስንስ ይተሓዝ ዶ ወይ ምስ ረኽሲ ስኒ ወይ ክስታይ ይተሓዝ ዶ ኢለ፣ ማለት ሲ ብጥዕና ናይ ስንኻስ ይተሓዝ ዶ? ብጣዕሚ ኢምፖርታንት እዩ እሱ። እሱ እንድሕር ኢንፌክትድ ኮይኑ ወላ ቀትለካ እውን ይኽእል እዩ። ኦኬ፣ እሳ ድያ ትሕቶ? ዝተሓዝ ዶ እሱ ቀዳመይቲ? እሳ ሓንቲ ሕቶ እያ። ካልኣይቲ ሕቶ ከዓኒ ኣብዚ ዓዲ እንግሊዝ ብብዝሒ ነዘን ደቂ ኣንስትዮ ክኸዳ ከለዋ ናብ እንዳ ስኒ እንታይ ይብልወን፣ እዚ ዊዝደም ቲዝ ሲ ኣየድልየክን እዩ ኢሎም ብዙሕ ግዜ የውፅለን እዮም። ሕጂ ሲ ናይ ብሓቂ ድዩ ደየድልየን ወይ ከዓ ንሲ እንታይ ስለ ዝኾነ እዮም ናብአን ድጓየዩ ናብተን ዊዝደም ቲዝ ዝበሃል ኣምሻላ ናይ ድሕርቲ ኣርባዕተ ነዋሕቲ እየን ከማን ስ ሩትድ ናብ ላዕልን ናብ ታሕትን ሩትድ ዝኾነ ይትስኒ። ሕጅስ እዚአን ከ እዚአን መመልሰን ዳሕራይ ከዓ ተሎ ሕቶና ሓተካ፣ ብጣዕሚ ማለት ኣገዳሲ ኮይኑ ስለ ዝረኣኽዎ ማለት። ሓራይ በታ ቀዳመይቲ ንጀምር። ሕጂ እቲ ናህና ማክሲለሪ ሳይነስ መብዛሕትኡ ግዜ ኣብዚ ሰከንድ ሞላር ዘለዎ ኤርያ፣ እዚ ናህና ኩርምቲ ዘለዎ ልክዕ ኣብዚ ናህና ማክሲለሪ ሳይነስ እዩ ዝርከብ ማለት እዩ። ኦኬ፣ ሕጂ እቲ ስንና፣ እቲ ጫፍ ናይቲ ስንና ልክዕ ኣብታ ቦርደር ናይታ ማክሲላሪ ሳይነስ ናይ ገለ ሰብ፣ ኢንፋክት ናይ ገለ ሰብ ኦልሞስት ኣብቲ ሳይነስ እዩ ዝኣቱ ማለት እዩ። ኣብቲ ኤክስሬ ክትሪኦ ከለኻ ናይ ገለ ሰብ ትሕት ዝበለ ኣሎ፣ ናይ ገለ ሰብ ግን ኦልሞስት ራይት ባይ ዘ ሳይነስ። ሕጂ እታ ስፔስ እታ ናይ ሳይነስን ናይ ስንን ስፔስ እያ፣ ንኩሉ እያ ተማልእ። ኦኬ፣ which means እንድሕሪ ናይ ስኒ ኢንፌክሽን ኣሎ፣ it's right there by the maxillary sinus ማለት እዩ። ኦኬ፣ so ክትፈላልዮ ኣለካ። ኣነ ክነግረካ፣ I have a story ቅድሚ፣ this was like 4 years ago, 5 years ago ኸውን፣ ሓደ ሕሙም ሓሚሙ መፃኒ፣ he has tooth infection ኢሉ መፃኒ ማለት እዩ። ሕጂ he said ናይ ሓንቲ ካምፓኒ ናይ CEO እዩ፣ ግዜ የብለይን ኢሉኒ ብሓፂሩ። He came in for emergency፣ ግዜ የብለይን እብለኒ ማለት እዩ። So I took x-rays፣ ከምቲ ኖርማል ዝግበር ኤክስሬይ ወሲደ ሪኦ ማለት እዩ። ዝኾነ do you have any issues? ኦ ሳይነስ ኣለኒ፣ ሳይነስ ኢሹ ኣለኒ፣ ኣብዛ ዓለም ኣሎ ዝበሃል ኣንቲባዮቲክስ ወሲደ ኣይጠቕመንን ይብለኒ። He's taken every kind of antibiotics ማለት እዩ። ሕጂ ከምዚ ዝብለካ እዛ tooth number 3 እታ ማክሲላሪ ሳይነስ ናቱ is right there፣ ኣብያ ፀኒሓ ማለት እዩ። ሕጂ when I see that he has tooth infection, and so I said tooth infection ኣለካ፣ እዚኣ ክትወፅእ ኣለዋ እብሎ፣ ሕራይ ይብለኒ፣ የውፃሉ ማለት እዩ። ድሕሪ ክልተ ሰሙን ተመሊስኒ፣ he said እቲ ኩሉ ናይ ሳይነስ ሽግር ዘጋጥሞ ዝነበረስ ምስታ ስኒ ተተሓዘት ከም ዝኾነ ነገርኒ ማለት እዩ። Which means እቲ ኩሉ እቲ ናተይ nasal block ክኸውን all the ሽግር ዘጋጥሞ ዝነበረ it was more of a tooth infection። ሕጂ እንታይ ክብለካ ደልየ፣ ኩሉ ይኮነን፣ ከከምቲ ሳይነስ ኣሎ፣ ናይ ሪል ሳይነሳይትስ ኣሎ፣ እዚ ከዓኒ tooth borne sinusitis ኣሎ ማለት እዩ፣ በቲ ናይ ስኒ ኢንፌክሽን ዘጋጥም ኣሎ። ስለዚ እቲ ከከምቲ ኬዝ ኢኻ ትሪኦ፣ መብዛሕትኡ ግዜ 3D CBCT ጌርካ ኢኻ ትሪኦ ማለት እዩ። CBCT ጌርካ እቲ ጠንቂ ናይቲ ሳይነስ እንታይ እዩ ዝመስል ማለት እዩ። ደንቲስት ትሪት ዝገብሮ ኣሎ፣ ናብ ENT ናብ head and neck and throat ዶክተር ሪፈር ትገብሮ ኣሎ ማለት እዩ። So can it be? Yes, absolutely። ምክንያቱ ከም ዝብለካ እታ ስፔስ ናይ ሳይነስን ናይ ስንን is the same space ማለት እዩ። ኦኬ፣ እታ ካልኣይ ሕቶኻ ዊዝደም ቲዝ ትብል ሕቶ እንድያ። ዊዝደም ቲዝ ኣነ ናተይ ኣልጊሰ ኣርባዕተ እዩ። ኦኬ፣ ናይ ደቂ ኣንስትዮ ገለ ጥራይ ደይኮነ፣ ኣነ እንታይ መስለካ፣ ኣነ ዝኣምነሉ ዋላ ኣብቲ ኦፊሰይ ማንም ሰብ ዝመፃኒ ከምኡ እየ ዝብሎ። ኣነ ንነብሰይ ዘይኣምነሉ ንዓኻ ከምኡ ክገብር ኣይደልን እየ። ኣነ መጀመርያ when I went to the doctor, they educated me፣ እቲ ጥቕምን ጉድኣትን ምስ ኤጁኬት ምስ ገበረኒ I had them removed ኣርባዕቲኡ ማለት እዩ። ኦኬ፣ ንምንታይ እዩ ዊዝደም ቲዝ መብዛሕትኡ ግዜ it's far back፣ ብፍላይ እንድሕር ብግቡእ ዘይከታተሎ ሰብ እንተኮይኑ ከተፅርዮ ብጣዕሚ ኣሸጋሪ እዩ። ኦኬ፣ so ኣሸጋሪ ስለ ዝኾነ there is no way ኣብቲ ላዕሊ ከይድካ ድሕሪት ከይድካ ፍላስ ክትገብሮ ክተፅርዮ ይትኽእል ኢኻ። It's impossible. So the best way is እሰን ተወፂናልካ then ነተን ካልኣይ ነተን ሰከንድ ሞላር ዝበሃላ ብግቡእ ክተፅርየን ትኽእል ማለት እዩ። Really, that's the whole idea. In fact, there is I know, I think ቅድሚ ሕጂ ሼር ገይረያ ነይረ እዚኣ፣ ንምንታይ ዊዝደም ቲዝ ኣድልየናን እዩ። In fact እዚኦም ኣንትሮፖሎጂስት ሕጂ ፅኒዖም ንምንታይ እዮም ብዛዕባ ዊዝደም ቲዝ ዝበፅሕዎ ክነግረካ። ቀደም ወለድናቶም ናይ ቀደም ኣንሰስተርስ ናህና ማለት እዩ ብግቡእ ኣስናኖም ኣፅርይዎ ስለ ዘይነበሩ እታ ፈርስት ሞለር እታ ቀዳመይቲ ትወፅእ ኩርምቲ ማለት እዩ። ኣብ 20ታት ምስ በፃሕካ ትኸይድ ማለት እዩ፣ ትጠፍእ ትኸይድ። ምክንያቱ ተበሊዓ ካብ ብንእሽቶ ሒዝካ ሓመድን ሳዕርን ክትበልዓላ ስለ ትፀንሕ ፅሬት የለ፣ ብራሽ የለ፣ ገለ የለ ማለት እዩ። እሳ ቀልጢፋ እያ ትኸይድ። ሕጂ እተን ዊዝደም ቲዝ ከም መተካእታ ንዓ እየን ዝመፃ ነይረን ቀደም። እዚ ኢቮሉሽን እዩ ሕጂ ንሪኦ ዘለና፣ እንዳረኣናዮ ኢቮልቭ ንገብሮ ዘለና። ሕጂ እንታይ ኮይኑ ማለት እዩ? ሶ ሕጂ ግን እቲ ናና ኬር እንዳተመሓየሸ ስለ ዝመፀ ብራሽ ንገብር ስለ ዘለና ገለመለ you have your first molars፣ ናተይ I have all four ማለት እዩ። ስለዚ እንታይ ማለት እዩ? እተን ቀዳመይቲ ኩርምትና we not losing them፣ ሉዝ ንገብረን የለና። So we have them። ሕጂ እተን ኤክስትራ ዝወፃ እዚ ኩርምቲ ሓይሊ ዊዝደም ቲዝ ማለት እዩ ኣብ 20ታት እዩ ዝበቁል እሱ። ኣብ 20 ገለ ምስ በፃሕካ እዩ ዝወርድ። ሶ ሕጂ እሱ ከም መተካእታ እቲአን ምስ ከዳ ደን እቲአን ከም መተካእታ ወርዳ ደን ፑሽ ይደፍኣኻ ማለት ከምኡ እዩ ነይሩ እቲ ኣዋፅኡ። ሕጂ ግን ብግቡእ ስለ ንከታተሎ ደን እቲአን ኣይጎርፋን እየን። Guess what? ደን እተን ኩርምቲ ሓይሊ ዝበሃላ ሕጂ ቦታ ብለን። They're stuck somewhere። ሕጂ ክተፅርየን ኣይትኽእልን ኢኻ። You're not really using them። ኣብቲ ኣፍካ ከዓ እኹል ኣይኮነን ማለት እዩ። ን32 ስኒ ክመልእ እኹል ኣይኮነን ናይ መብዛሕትኡ ሰብ። So you take them off፣ ተልግሶ ማለት እዩ። ሕጂ ብዛ ዓዲ ሩቲን ኢኻ ተልግሶ። ደቂ እዞም ቲኔጀርስ ተኮይኖም ጓል ትኹን ወዲ ትኹን ብዘየገድስ ሩቲንሊ ተልግሰሎም ማለት እዩ። That's how it is። ኣብ ብዙሕ ሰብ ኣብ ብዙሕ ዲቤት ስለ ትሰምዖ ይዘራረቡ ብዛዕባ ከምኡታት ስለ ዝሰምዕ that's why ሓቲተ። ምክንያቱ እቲ ዊዝደም ቲዝ እቲ ፎር ፒሎ ናይቲ ብሬን ድስከም እዩ። ኣብ ውሽጢ ብሬን ነቲ ክሳይ ስለ ዝኾነስ ነቲ ብሬን ስቴብል ክኸውን ሕግዞ እዩ ድብል ቴሪ ከዓ ኣሎ። ንውሽጢ ኣትዩ ስለ ዝሕዝ ማለት ከም ዓንዲ ይጥቀመሉ፣ ከም ፎር ፒሎ ናይቲ ናትካ ብሬን እዮም ይብልዎ። ግን ኤኒወይ ናብ ካልእ ሕቶ ክንሰግር። ኦኬ። ያ ሰላም ኣለክ ዲ ሕቶ? ድሕሪ ቀስ ኢልካ። Thank you ሳሚ ሓውና። የቐንየልና ዶክተር ፍስሃ። ክቡራት ተዓዘብትና ሕቶ ወይ ርእይቶ እንድሕር ኣለኩም ናይ መስመር ቴሌፎንና ከፊትና ስለ ዘለና ብቐጥታ ደዊልኩም ንዶክተር ፍስሃ ክትሓትዎ ትኽእሉ ኢኹም። ብጣዕሚ ደስ ዝብል ብዙሕ ዘይንፈልጦ ነገር ኣልዒልካ ኢኻ ትገልፀልና ንስኻ እሞ ብልቢ እየ ከመስግነካ ዝደሊ። ምስትኽኻል ዝግበር ናይ ሓፂን ምእሳር ወይ ከዓ ናይ ዕድመ ገደብ ኣለዎ ድዩ? ዋላ ካብ ዝኾነ ግዜ ክትገብሮ ንኽእል ኢና? ንምዃኑ ዝምልከት ብድሆታት ከ እንታይ ይመስል? ምስ ተተኽለሲ እንታይ ዓይነት ብድሆታት፣ እንታይ እዩ ክገብር ዘለዎ እቲ ሰብ? ናይ ዕድመ ገደብ ከለዎ ድዩ ስኒ ንምትዕርራይ? ኦኬ፣ ምእሳር ማለት ከ? እወ፣ ምእሳር። ሶ ምእሳር ናይ ግድብ የብሉን። We do see ኣብዛ ዓዲ ዋላ ኣብ 60ታት ብፍላይ ሕጂ እዚኦም እንታይ ክትብሎም ቤቢ ቡመር ዝበሃሉ እቶም ዓበይቲ ኣብቲ ቀደም ኣብ ስራሕ ስለ ዝነበሩ ሕጂ ክኣስሮ ዋላ ንርኢ ኢና ማለት not uncommon። እታ ቀንዲ ንስኒ ክትኣስር ግን እቲ ናትካ ግርፃንካ ጥዑይ ክኾን ኣለዎ። That's why እቲ ናይ ግርፃን ሕቶ ካብ ዝኾነ ዝዕቅበካ እሱ እዩ ማለት እየ። እንድሕር ናይ ግርፃን ጥዕና ዘይሃልዩ፣ እቲ ዓፅሚ ቦትኡ እንተዘይሃልዩ፣ እተን ስኒ እንድሕር እስር ኣቢልካ ተመሒቖን እየን ዝኸዳ ማለት እዩ። So that's number one። That's why ሕጂ እቲ ናምበር ዋን ሽግር ኣነ ሕጂ ብዝናህና ኢሚግራንት ኮሚኒቲ ዝሪኦ እቲ ናይ ግርፃን ፀገም እዩ። ኦኬ፣ ስለዚ እቲ ምእሳር ዋላ ክትኣስሮ ከምቲ ይርጋለም ዝበሎ ተዓንተቦይ ድሕሪቲ ናይ ግርፃን ፀገም ኣሎ። ብንእሽተይ ከለኹስ ስነይ ስጡም እዩ ዝብለካ ሕጂ ሰብ ግን ተዓፅሚ እንዳጎደለ እንዳጎደለ ከ ከሎ ተን ዝነቐፋሕ እንዳበላ ከዳ ማለት እየ። ስለዚ in theory yes፣ ናይ ዕድመ ፀገም እየ ማለት ዕድመ ኣብዚ እዋን ዝደለና ሕጂ ዕድመ doesn't mean nothing ዋላ ሓንቲ ማለት እየ። ግን እንድሕር እቲ ግርፃን ኣብ ቦትኡ ኣሎ፣ እቲ ስኒ ቦትኡ ኣሎ፣ እቲ ናትካ ሃይጂን ፅቡቅ ተኮይኑ you can do ብሬስ ክትገብር ትኽእል ኢኻ። ግን እቲ ፕሪከርሰር ዝኾነ ዶክተር ግን ዲዚዝ እንዳሃለወካ ዳኣስረልካ ዶክተር የለን። ወይ ካቪቲ እንዳሃለወካ ወይ ናይ ግርፃን ረክሲ እንዳሃለወካ ዳኣስረልካ ዶክተር የለን ማለት እየ። So ኩሉ እሱ ኣንደር ኮንትሮል ኮይኑ ናይቲ ፔሽንት ኬር ብጣዕሚ ፅቡቅ ኮይኑ፣ ምክንያቱ ኢማጂን ድሕሪ ብግቡእ ደይተፅርዮ ኮንካ ስንኻስ መሊስካ ከዓ ስልክን ዋየርን ምስ ተወሰኾ ስጋዕ ክንደይ ቻለንጅ ምዃኑ ትረድዮ። It's very challenging to clean። ስለዚ እንድሕሪ ከምዚ ብንእሽቶ ደይእመንሲ ብዓብዪ እመን ዝበሃል ምሽ ነገር ኣለኹም ማለት እዩ። So if you can't፣ እቲ ሃይጂን ናትካ ፅቡቅ ተዘይመፅኡ ከይተኣሰረ፣ there is no way። ዋላ እቲ ንፉዕ ዝበሃል ሰብ እዩ ቻለንጅ ማለት እዩ። ስለዚ ብዕድመ ሪስትሪክሽን የለን፣ ግን in practicality፣ ፕራክቲካል ተሪእናዮ ግን ከምቲ ኬዝ ባይ ኬዝ ኢኻ ትወስዶ ማለት እዩ። ንኩሉ ሰብ ኣፕሩቭ ኣይትገብሮን ኢኻ ክንደልዮ። ብጣዕሚ ፅቡቅ። ከምዚ ኣበሃህላ ከ ኣሎ፣ ምናልባት ንእሽተይ ከለካ ቀልጢፉ ኣብ ሓፂር ግዜ ክፍታሕ ይኽእል፣ ኣብ ዓመት ወይ 2 ዓመት ወስድ። ኣብ ዕድመ ምስ ደፋእካ እንድሕር ተኣሲሩ ግን ግዜ ይወስድ ዝብል ንክምለስ ማለት እዩ፣ ናብ መስመሩ ንክምለስ እቲ ስናና። እዚ ኸ ሓቅነት ኣለዎ ድዩ? ና፣ not really። እሱ እንታይ መስለኪ፣ እሱ ከከምቲ ኬዝ እንድዩ። ሕጂ እቲ ናትካ ኬዝ እንታይ ይመስል? ናይ ገለ ሰብ ስኬለታሊ ኣብ በቦትኡ፣ ሕጂ እቲ ስኬለታል ማለት ናይ ላዕልን ናይ ታሕትን ዘሎ እቲ ናህና ስኬለታል ኣብ ቦትኡ እንተሃልዩ፣ ነተን ስኒ ጥራይ ተኾንካ ሙቭ ትገብረን ቀሊል እዩ። ግን ናይ ገለ ንኣብነት እቲ ስኬለታል ናቱ እንድሕር ፀገም ዘለዎ ኮይኑ፣ then just skeletal issue ማለት እዩ። ሕጂ እንታይ ኢና ንገብሮ? ስኒ፣ there is tooth issue, there is skeletal issue። ክትመቕሎ ክትፈልዮ ኣለካ። ሕጂ እቲ tooth issue እንተኮይኑ ብዙሕ ግዜ ፀገም ኣይክህልዎን እዩ። እቲ ስኬለታል ኢሹ እንተኮይኑ ግን ብንእሽቶኻ እንተኮንካ እቲ ስኬለተን ናህና ዋላ ሶፍተር እንድዩ፣ እቲ you can mold ናትካ ነታ ዓፅሚ። ንኣብነት ናይ ኣፐር ፓላት ናህና when they're younger፣ እዚኦም ቲኔጀርስ፣ it almost you can mold it, you can expand it። ሕጂ ኤክስፓንደር ጌርካ ነታ ዓፅምስ ከተግፍሖ ትኽእል ኢኻ። Once you become an adult, that option is not available። ምክንያቱ እቲ ቦን መቹር ኮይኑ እዩ ኦልሬዲ ማለት እዩ። So ሕጂ እቲ ስኬለታል እንተኮይኑ you gotta do it when they're younger, most effective ክመፃልካ። ግን ዋላ ትገብሮ ኢኻ ማለት እዩ። ሕጂ ዓበይቲ እንተኮይኖም ግን your options are gonna be surgical ማለት እዩ። ሕጂ ፓላት ናትካ እንድሕር ፀቢቡ፣ you know, they have to go cut the palate, expand it, and it becomes more ማለት እዩ። ስለዚ ከምቲ ኬዝ እዩ። ሕጂ እቲ ናይ ስኒ ናይ ደንስትሪ እንታይ ይመስለኪ? Every case is different። ናይ ኩሉ ኬዝ is different ማለት እዩ። That's how it goes። ስለዚ ሕጂ መሓዛይ ናትክ ከምዚ እኒኦም ገይሮም ናተይ ከምኡ ይበሃል doesn't work። ይትረፍ ዶ ናይ መሓዛይን ናተይን በበይኑ እዩ። ኢቭን ናይ ክልተ ናትካ the same ስኒ፣ ናይ ሓደ ሰብ the same patient ክልተ ስኒ ዋላ በበይነን ነናተን ካራክተር እዩ ዘለዎ። ስለዚ እቲ ብሓፈሽኡ እየ ዝዛረብ ዘለኹ። ግን እቲ ከከምቲ ኬዝ ናይቲ እዩ ማለት እዩ። እንድሕር ስኬለታል ኢሹ ኮይኑ yes፣ ምስ ዓበኻ is much harder። ግን ቲዝ ጥራይ ተኮይኑ፣ እንድሕር ስኬለተን ኣብ በቦትኡ ኣሎ፣ ቲዝ ጥራይ ተኮይኑ it's not a big deal ማለት እዩ። መደባትና ዳርጋ እንዳወዳእና ኢና። ዝኾነ ሕቶ እንድሕር ኣሎ ሳሙኤል፣ ይርጋኣለም ሓፍትና፣ ንዶክተር ነዊሕ ዓይነት ግዜና እታ ናይ ግዜ ዕረፍቲ ኢና ሒዝናዮ ዘለና እሞ ሕቶ እንድሕር ኣለኩም ኮይኑ ቅድሚ መደብና ምፍፃምና። እወ፣ እተን ክስታይ እኳ ኣነ ኣብዚኣ ሲ እተን ክግለፃ ዝግበአን ፅቡቅ ገይሩ ኣምፂወን እዩ። ምክንያቱ እዚኣ ናይ ሽጋራ ናይ መስተ ፅቡቅ ኣምፂኻ ሓንቲ ብጣዕሚ ደስ ኢልኒ። ምክንያቱ ንሕና ንኣሽቱ ከለና ኣነ ባዕለይ ሽጋራ መስተ ገለ ሰቲ ነይረ። ኣብዚ ዓዲ ምስ ኣፅኹ ግን ኣብቲ እንዳ ደንቲስት ምስ ከድኩ፣ ብዙሕ ኣብ every 3 months ክሕፀቦ ከም ዘለኒ እቲ እዮም ነጊሮምኒ። Every 3 months እናኸድኩ ይሕፀቦ ነይረ። ብጣዕሚ እዩ ድገርመካ እቲ ለውጢ ዘምፅእ። ኦኬ፣ እቲ ስኒ ክምለስ ኣይከኣለን ናተይ ዝኸደ ከም ዝበልካዮ ሓንሳብ ድሕር በኽቢኹ፣ ሓንሳብ ተነኺሉ፣ ሓንሳብ እቲ ግርፃን ድሕር ክሳይ ኮይኑ ያ፣ ግን ሜንቴን ክትገብሮ ትኽእል ኢኻ። ማለት ተፃንሖ ግዜ ትቦ ትኽእል ኢኻ፣ ተተዓራርዮ ትኽእል ኢኻ። ሕጂ ኦልሞስት ኣብ 6 months ገይሮሞ እቲ ናይ ሃይጂን ማለት እዩ። እቲ ምሕፃብ ኣብ 3 ወርሒ 3 ወርሒ ዝነበረ ማለት እዩ። ለውጢ ገይሩሎ ማለት እዩ። ግን ኣብዚኣ ሕጂ ሰብ እንታይ ይብል፣ ኣነ ወላ ባዕለይ እንታይ መስለኒ ነይሩ፣ መጀመርያ ክሓፅብዎ ከለዉ ደንኮልዎ መስለኒ ነይሩ ስነይ። ኣነ ዝክሮን ክመልእዎ ከለዉ ቅድም ማለት እዩ። ዳርጋ ኣርባዕተ ድዮም ገለ መሊኦም ላይ ላዕልን ታሕትን ማለት እዩ። ሕጂ እቲ ምሕፃብ ደንኮሎ ገይረ ወስዶ ነይረ። ከመይ ኮኔክሽን ኣለዎ? ኣይኮነን ሕጂ በፂሐ ዘለኹ፣ ግን ሰብ ከምኡ ይብል እዩ። ወላ ኣነ ከማን ኣብቲ ሽዑ ግዜስ ኣንኪሎም ኮ በረሮ ኣቢሎምና ስንና ይብል ነይረ ባዕለይ ነው። ሕጂ ሲ ቁሩብ ስኻ ትገልፅ ተገሊፅካ ፅቡቅ ነይሩ ንዓ ማለት እዩ። እዋ፣ ሕጂ ጽብቕቲ እንድያ ሳሚ እዚኣ። እንታይ መስለካ? ሓባእ ቁስሉ ሓባእ ፈውሱ ከም ዝበሃል፣ ዝኾነ ነገር እንድሕሪ ፍታሕ ከተምጽእ ኮንካ እቲ ጸገም ክርዳእካ ኣለዎ። እንድሕሪ እቲ ጸገም ዘይተረዲእካ ፍታሕ ክመጽእ ኣይክእልን እዩ። So luckily ንኣብነት ሕጂ ንሕና ናህና ኦፊስና ነቲ ሕሙም ብዝተኻእለ መጠን ክረኣዮ ዘይንገብሮ ነገር የለን። We have to take photos፣ ዋላ three dimensional image ኣለና፣ ዋላ ገለ ኣለና፣ ኩሉ ማለት እዩ። ኩሉ ርኢና ነቲ ሰብ ከይበርሃሉ ምንም ንገብሮ ነገር የለን። That's at least my ናተይ ፊሎዞፊ ከምኡ እዩ። ምክንያቱ ሰብ ተሪኡ እንተተረዲእዎ ጥራይ እዩ ኣክሽን ዝወስድ። ኣዘርዋይስ ከም ዝበልካዮ ሕጂ እቶም ደንቲስት ኣንኪሎምለይ ኣባላሾምለይ ዝብለካ። Okay, so the first order of business ንሕና ዝገበርናዮ እንታይ እዩ? እቲ ሰብ ከመይ ገይሩ እቲ ናቱ ችግር ይርድኦ። And that's why ሕጂ ኣነ ኣብቲ ናህና ዋላ ሶሻል ሚድያ ድገለ ድዩ make sure they understand it, they make sure it's clear. In fact መብዛሕትኡ ግዜ እንድሕር እቲ ሰብ ክሊር ደይኮኑ ደይበርሂሉ ከማን ኣነ ዋላ ትሪት ከማን ገብሮ ደስ ኣይብለኒ። ኣነ መብዛሕትኡ ግዜ ከይበርሃሉ ሰብ ትሪት ገብሮ ይደልኒ ኣነ መብዛሕትኡ ግዜ። ንምንታይ እየ ዝብለካ? ከምኡታት ስለ ዝመፅእ፣ ኣባላሾምለይ ስለ ዝመፅእ። እዚ ኦልድ ማይንድሴት፣ እዚ ሓላፍነት ዘይምውሳድ እዩ። Okay፣ ሓላፍነት ዘይምውሳድ ማለት እንታይ ማለት እየ? That's your teeth፣ ናትካ፣ this is your teeth፣ ናትካ ሽግር እዩ። You take charge. That's why I said ሕጂ ኣብ ዘለና እዋን ሲ ሓበሬታ ኣሎ። ከምዚ ይርጋለም ዝበለቶ you can Google, you can find it። Periodontal disease እንታይ ማለት ክትረኽቦ ትኽእል፣ ኩሉ እቲ ሓበሬታ ማለት እየ። ስለዚ ኦብቪየስሊ እቲ ናህና ናብ ዘምፃና፣ ናተይ ንዓይ ናብ ዘምፃኒ ነዚ ከምኡ ዓይነት ሕቶታት ንምስባር ማለት እዩ። ነቲ ሰብ ብፍርሒ ድኣክል ብዘይከውን ኣወሰም ኣባላሽምለይ ገለ መለ ከምኡ ዝበሃል የለን። There is no such thing። ኣነ ማለተይ ሲ there is enough problems። ንሕና ምስ ሽግሩ ድመፃና ሰብ እኹል፣ ንሕና ከም ኩሉ ንሕና ማለተይ ሲ ከም ዶክተርስ ማለት እየ፣ እኹል ሕማማት ኣሎ ሴቭ ክንገብሮ ዝግባኣና ማለት እየ። ዘይነበረ ሕማም ሲ ነቲ ሰብ ክነባላሽወሉ ኢልካስ ዘይሕሰብ ማለት እየ። I'm just saying that ዘይሕሰብ እዩ። ስለዚ እቲ እንታይ ማለት እዩ፣ እቲ ርድኢት ክህሉ ኣለዎ። Obviously that's why እቲ ሶሻል ሚድያ ንስኹም ትገብርዎ ዘለኹም ነቲ ህዝቢ በበቲ ዓውዲ ነናቱ ማለት ናይ ስኒ ኩን ናይ ሜንታል ሄልዝ ኩን ናይ ገለኹም በበቲ ዓውዱ ነቲ ህዝቢ ከመይ ጌርካ ኣዌር ትገብሮ፣ ኣዌርነስ ምውሳኽ ማለት እዩ። ኦብቪየስሊ ከካብቲ ናህና ተመክሮ ማለት እዩ። ሳሚ ንስኻ ትገልፆ ፀናሕካ፣ you're absolutely right። መጀመርያ we put them in 3 months፣ እቲ ናትካ ፕሮቶኮል ኩሉ ሂብና ማለት እዩ። ኣብ 3 ወርሒ ክትርኢ ኣለካ፣ ክተፅርዮ ኣለካ፣ ክትብሎ ኣለካ። But if you did really well እንድሕር ኩሉ በቃ ድሕሪ ሕጂ የብለይን፣ ብሊዲን የብለይን፣ ገለ የብለይን ኢልካ you can move to 4 months፣ ኣብ 4 መዓልቲ፣ ኣብ 4 ወርሒ ይረአ። Then if you're really maintained ኩሉ እቲ ናትካ ሄልዝ ከዓ then we move it to 6 months። ኖርማል ማለት እዩ። እዚ ናትካ ምስክር ማለት እዩ ሕጂ ዝሃብካዮ ንስኻ። ስለዚ እንታይ ማለት እዩ? ኦብቪየስሊ ናብዚ ዘምፃና it's just ከመይ ገይሩ ነቲ ናህና ከምዚ ዓይነት ሕቶታት ዘለዎ ሰብ ይበርሃሉ እዩ ኦብቪየስ እቲ ማለት እዩ። ግን እሶም ድዮም ኣባላሽምልካ? ከም ዝብለካ እዩ፣ just because ኣብኡ ከለካ ክትሪኣ ከለካ ደሓን ስለ ትመስል። ኦብቪየስሊ ኤክስሬይ ብውሽጣ ዘንዚራ ተርእየካ እታ ኤክስሬይ ማለት እየ። ኤክስሬይ ጥራይ ዘይኮነ ሕጂ ንሕና ኣብዚ ንሕና ከም ዝብለካ we have all kinds of 3D ኣለና። We have CBCT, we have ካልእ፣ we have all kinds of equipment ሰብ ክበርሃሉ ክረኣዮ። ስለዚ ሕጂ እቲ ሕቶ ኣነ እቲ ከም እንታይ ዝብሎ፣ ነቲ ከምኡ እምነት ዘይብሉ ሰብ ካልኣይ ኦፒኒየን፣ go find second opinion። እንድሕር ንኣብነት ሓደ ዶክተር ከምዚ ከምዚ ፀገም ኣለካ ኢልካ ኣይበርሃልካን ወይ ኣይተሓጎስካን ኣይዓገብካን፣ ኣብ ካልእ ኬድካ ሕተት። ዝገርመኩም እዩ ኣነ ሕጂ ሲ ክንደይ ሕቶ ንዓይ እዩ ዝመፃኒ። In fact last week ሓንቲ ካብ ኒውዮርክ ዋላ ኤክስሬይ ናታ ሰዲዳለይ ማለት እዩ። Just second opinion, just second opinion እንታይ ማለት እየ? በቲ ዶክተር ስለ ዝበለካ ግበሮ ማለት ኣይኮነን። ሕጂ ብፍላይ ኣብ ዘለና እዋን ሲ you can go get second opinion ኣብ ዝኾነ ቦታ ከድካ። All it takes is ናትካ ድሌት እዩ። And then are you willing to፣ ናትካ ድሌት ከ እንታይ እዩ? ሴፍ ክትገብሮ ዝበልካ ተረዲእካ ሓላፍነት ክትወስድ ትኽእል ዲኻ? I mean, I get it, I understand ኣሎ ፋይናንሻል ገለታት ኣሎ፣ ግን if you want ሴፍ ክትገብሮ ነቲ ዘገድሰካ ነገር ዋጋ ትኸፍለሉ ማለት እዩ። ሲምፕል። ፅቡቅ ኣለኻ። ግን ኣነ ኣባ ስኒ ኣነ ብናተይ ኤክስፐሪንስ ስለ ዝዛረብ ማለት እዩ። ሽጋራ እናሰተኹ ከለኹ ዝነበረኒ ሪስፖንሲቢሊቲ ኣብ ናተይ ላይፍን ሽጋራ ምስ ገደፍክዎ ዘለኒ ሪስፖንሲብል ኣብ ናተይ ላይፍ፣ ንነብሰይሲ ሽጋራ ምስ ገደፍክዋ ሞር ፈተያ። You know፣ ሕጂ ሽጋራ እናሰተ ከለኹ ክላዚዮም ደንቲስት እዮም ኢኻ ኣበላሽዮሞ ገለ ትብል ምሽ? ምስ ገዲፍካ ነብስኻ ተፅሪ ምስ ጀመርካ ግን ብምሉእ እቲ ናትካ ምልስ ኢልካ ታሪክካ ትሪኦ። ሽኮር ትሰቲ፣ ሽጋራ ትሰቲ፣ መስተ ትሰቲ፣ ስንኻ ኣይትሓፅቦን ኢኻ ፅቡቅ ጌርካ፣ ኣይትከናኸኖን ኢኻ። ኣነ ዝክሮ እየ፣ maybe 16 17 ከለኹ እቲ ዓቢ ሓወይ ዝነበረ very gently ርእየኒ ኣምፂለይ ኮልጌትን ብራሽን ኣምፂለይ እንካ ዝተጠቀመሉ ኢልኒ። ኣብኡ ፀኒሕዎ ከይተጠቀምኩሉ። ኣንታ እስኻሲ ሃይ ስኩል እኮ ትኣቱ ሕጂ እዘን ኣዋልድ ከመይ ገይረን ክስዕማኻ እየን ገለ መለ ብለኒ። You know? ቧ ከማኻ ኣላ ድያ ገለ መለ ኢላ ሽዑ ኣነ ሓሲበ ማለት እዩ። ሕጂ ሓንሳ ሓንሳብ እቲ ንኣሽቱ ከለና ስኒ ሪስፖንሲቢሊቲ ኣይንወስድ ኢና። ግን ሽዑ እዩ ኣነ 16 ዓመት ከለኹ እቲያ ሓወይ ክበኒ ከሎ እታ ብራሽን ኮልጌትን ብልክዕ ተኸናኺነያ እንትኸውን ስነይ ብምሉእ ምሃለወ። ምክንያቱ ኣደይ 86 ዓመት ስና ኩሉ ሓደ ክልተ እየን ክሳይ ኮይነን እምበር ስና ኩሉ ስጋብ ሕጂ ወላ ዓፅሚ ክትቁርጥመሉ ትኽእል እያ። 86። ሕጂ ሲ ሓንሳ ሓንሳብ ዝትብሎ ዘለኻ ሪስፖንሲብል ምውሳድ ብጣዕሚ ፅቡቅ እዩ። ንሕና ኣነ ኮ ኦፐን ኮይነ ስለ ዝዛረብ ዘለኹ እየ። ምክንያቱ I don't feel shame በቲ ፌል ዝገበርክዎ ሰብ፣ በቲ ድንቁርናይ I don't mind። ሕጂ ኣብኡ ኣለኹ። So መን እንታይ እሞ ከይወርደካ። ሓንቲ ነገር ግን ፊሊንግ ክገብሩለይ ከለዉ ሜርኩሪ ፊሊንግ ወይ ከዓ ሜታል ፊሊንግ እዮም ገይሮምለይ ነይሮም። ኣነ ሪሰርች ምስ ገበርኩ ግን እቲ ሜርኩሪ ፊሊንግ ምስቲ ናትካ ዌልቢንግ ዘተሓሕዞ ገለ ዝብል ምስ ረኣኹ ከይደዮም ማለት እዩ። ከይደዮም ዋይት ፊሊንግ ግበሩለይ ኢለዮም። ዋይት ፊሊንግ ክገብሩለይ ግን ንሓንቲ 140 ፓውንድ ፊሎምኒ ማለት እዩ። ሕጂ I don't know እቲ ሳይድ ኢፌክት ገለመለ ካልእ እንዲ ዋይት ፊሊንግ እቲ ሜርኩሪ ፊሊንግ ወይ ከዓ ሜታል ፊሊንግ ዝበሃል ሲ ብዓብዪ ናትካ ፊልድ ስለዝኾነስ ዜን ድሕር ኣየናይ ንሰብ ኣድቫይስ ትገብሮ ንፊሊንግ ክገብር ከሎ ስኑ ማለት እዩ። ናብ ሃገድፋ። Yeah, sure. Alright. ሕጂ እንታይ መስለካ? ንኣብነት ኣብ ኦፊስና ሕጂ ንሕና ሜርኩሪ ፊሊንግ ኣይንገብርን ኢና። Okay? I just wanna clear ክገብራ ስለ ዝደሊ እየ። ኣይንገብርን ኢና። But is it safe? Yes, it's safe. Safe እዩ። ወላ ሓንቲ ን100 ዓመት፣ 200 ዓመት ተጠቐሙሉ እዩ ማለት እየ። The only reason ሕጂ ሜርኩሪ ፊሊንግ ወይ ድማ ኣማልጋም ፊሊንግ it's really not mercury ኣይኮነን። ኣሎይ እዩ፣ ኣሎይ ናይ ሜርኩሪ እዩ። ግን the only reason ንሕና ዘይንገብሮ እቲ ናቱ ዲማንድ የለን፣ ሰብ ኣይደልዮን እዩ፣ ኮዝሜቲክሊ ኣይደልዮን እዩ። ግን ቦታ ከ ኣለዎ እሱ ትጥቀመሉ። ኦኬ፣ እሱ እንታይ ማለት እየ? ንኣብነት if you're ብዙሕ ኣይሶሌሽን ክትገብረሉ ዘይትኽእል ደረጃ ነቲ ኣምሰይ ነቲ ክትሰርሖ ከለካ ዝብለካ ዘለኹ። ሕጂ ብዚ ኣነ ኢናፍ ኢኩፕመንት ስለ ዘለኒ I can do really good isolation። እቲ ዋይት ፊሊንግ very sensitive እዩ፣ ቴክኒክ sensitive እዩ ንዑ ክትገብሮ። Okay, that's why cost you more፣ ምክንያቱ very technique sensitive እዩ ፃዕዳ ፊሊንግ ማለት እዩ። So you need, you know, certain equipment ዘድልየካ ንዑ ክትገብር። Let's say if you're in Kenya or you're in Uganda or you're in Eritrea እንድሕር ኣለኻ፣ we don't have those kind of equipments. All right? So what's your best option? እታ ስኒ በስቢሳ ትደርበ ዋላ you do amalgam filling? What's your choice? Yeah, first choice ኣያትኩም፣ yeah. So እንታይ ማለት እየ? ቦታ ኣለዎ ንዑ። ግን anybody ከምዚ ሕጂ ኦ ኣማልጋም ፊሊንግ it's not good for your health ገለ ኢሉ ንዑ ከልግሰልካ ደሊ ብዙሕ ኣይትስማዓዮ። You have to be careful። ማለት እሱ ኣሎ። ምክንያቱ እሱ ከዓ ከም ሓደ ማርኬቲንግ ከዓ ስለ ትጥቀምሉ ሕጂ ኦ you have silver filling, you have to get rid of ዝበሃል ከዓ ኣሎ ማለት እዩ። ሕጂ ኣለዎ ገለ እዚኦም ሆሊስቲክ ገለ ዝበሃሉ ዶክተራት ከዓ ከምኡ ዝብሉኻ። So you have to be careful. I'm not saying go this way or that way ይብል ኣለኹ ኣነ። ግን ኣነ ከም ዝበልኩኻ ማለት እዩ፣ in my office I have the luxury to have all the equipment that I need። ዘድልየኒ ኢኩፕመንት ስለ ዘለኒ I can have the white filling ክገብር ይኽእል እየ። No problem. I don't even have the silver filling ክብለካ እየ። ግን I don't knock down። ኣብ ተማሂረ ብግቡእ ተማሂርና ኢና፣ ብግቡእ you know how to do it ተማሂርና ማለት we spend a lot of time ንዑ ክንሰርሕ። Is it healthy? Yes. I mean, is it safe? It's safe። ምክንያቱ people has been doing ዓመታት ክገብርሉ ተጠቕሙሉ እዩ ማለት እየ። ግን the only thing is ከም ዝበልካ ሕጂ እንታይ cosmetically it's people don't want it anymore። ኣይደልን እዩ ኣብዚ ሕጂ ክሊር እዩ። ኣብዚ ከምኡ እዩ ዝብለካ ሰብ። እንታይ ዝብለካ ሕጂ ሲልቨር ፊሊን ኣይደልን እየ ዝብለካ። ተወዲያ። It's done. So ቀደም ነቲ ዶክተር ምርጫ ኣይትቦን ኢኻ ነቲ ሕሙም ነርካ። ቀደም You just do it። ከምኡ እዩ ነይሩ ቀደም። ሕጂ ግን the patient choose ዝደልዮ ማለት እዩ። Veneer ድዩ ዋላ braces ድዩ፣ እቲ ሕሙም እዩ መፂኡ ሕጂ ኣነ braces ደሊ ኣለኹ ኢሉ ዝመፀካ። The game is changed ማለት እዩ። ስለዚ ኣብዚ ከዓ እቲ ካስተመርካ እንታይ የድልዮ ትፈልጥ ማለት እዩ። So ኣብዚ ሕጂ እቲ መብዛሕትኡ ኦፊሳት ሕጂ ነቲ ናይ ሲልቨር ወይ ኣማልጋም ፊሊን ዳርጋ እንዳገደፎ እዩ ዝመፅእ ዘሎ። ግን if you go to ኣብ ሳልሳይ ዓለም developing countries ተኸድካ they still use it። ምክንያቱ እሱ ቴክኒክ sensitive ኣይኮነን። You can use it ዋላ እዚ ኩሉ ኢኩፕመንት ደይብልካ you can use it፣ ክትጥቀመሉ ስለ ትኽእል ማለት እዩ። It's just a matter of technique ማለት እዩ። እንደገና ከዓ እሱ last longer። ኦኬ፣ ምክንያቱ እቲ ኦክሳይድ ስለ ዝፈጥር ኣብቲ ስኒ it's anti bacteria property ኣለዎ እሱ፣ which means ሓንሳብ ምስ ተመልአ it lasts longer ማለት እዩ። So ኣብዚ developing countries ገለ ዘሎ ሰብ perfect, it's good። ኣብ ባህላ ተረዲጋ ኣሎ። So ምስቲ there is no black and white ኣይኮነን። White filling ከም ስለ ዘለካ ግን እቲ ናይ ምፅናሕ ግዜ ፅቡቅ ኣለካ። ምክንያቱ ኣብዛ ላዕለወይቲ ዘላ ስነይ ሳልሳይ ግዜ ሕጂ ትምላያ ማለት ክልተ ግዜ ወፂኣ ኣላ። ሕጂ ሳልሳይ ግዜ ኣፖይንትመንት ሒዘ ኣለኹ ንኦገስት ንክመልእዋ ማለት እዩ። ሽስ እቲ ትብሎ ዘለካስ it makes sense ማለት እየ። ወላ just confirm ገብረልካ ስለ ዝደለኹ እየ ነዚ ዝበለካ። ኣማደ። ኣነ ሓንቲ ኣላትኒ ሰላሚና ዶክተር፣ ስፔሻሊ ክገልፀልና ፀኒሑ ብዛዕባ እዚ ናይ ምእሳር እንታይ ሳዕቤኑ፣ ማለት ሳዕቤን ዘይኮነስ ክሳዕ ክንደይ ክተፅርዮ ኣለካ ዲማንድ ምኳኑ፣ ፕላስ ኤጅ ከም ዘይፈሊ። ብጣዕሚ እየ ደመስግኖ። ብዙሕ ዘይፈልጦ ነገር ፈሊጠ ንዶክተር ማለት እዩ። ሓንቲ ግን እታ ፍልልይ ብዛዕባ እዚ ብሬሰስ ወይ እዚ ምእሳር ወይ ከዓ ሪቴነር፣ ኣብ መንጎ ሪቴነር ሲ ጌርካዮስ ፖዚሽን ናብ ምናልባት ንኣብነት ንቕድሚት ተመፂእ ስንስ ንድሕሪት ክመልሶ ይኽእል ዶ? እንታይ እንታይ ሓገዝ እዩ ደሎ ሪቴነር? ኣብ መንጎ ደሎ ፍልልይ ክትገልፀለይ ደልየ። Thank you። You mean ገሊኦም ኣብ ገለ ኣድቨርት እንታይ ርእዮ፣ ኣብ ገለ ዘንበብኮ እንታይ ይብለካስ፣ እንታይ ገዲሹካ ድሕመካ፣ እንታይ ገዲሹካ ትእሰር፣ ሪቴነር ግበር ዝብል ኣድቨርት ብዙሕ ትርኢ ኣብ እዚ ናይ ደንቲስት። ሕጂስ ክሳዕ ክንደይ እዩ ሓቅነቱ? ሪቴነር ጌርካ ኸ ንስንኻ ንኣብነት እንድሕር ከምቲ ዝበልካዮ ብናይ ስትረስ ድዩ ዋላ ብኢንፌክሽን ድዩ እቲ ናቱ ፎርም ቀይሩ ኣብ ኖርማል ክትመልሶ ደሊኻሲ ብሪቴነርስ ክትሳልጦ ማለት ክትዕወት ትኽእል ዲኻ ወይ ክምለስ ትኽእል? Thank you። ኦኬ፣ ሕጂ ይርጋለም እንታይ መስለኪ፣ እዚ ክሊኒካል እንዲኻ ትውስኖ። ኦኬ፣ ቀዳማይ ነገር ሪቴነር ማለት ኣብታ ዘለዋ ሪቴን ምግባር ማለት እዩ ሪቴነር። ኦኬ፣ so retainer is ንኣብነት እዘን ስኒ ኣነ ሕጂ ኣብዛ ዘለዎ እንድሕር ኮፍ ከብለን ደልየ I wear a retainer. It just retains where it is ማለት እዩ። Retainer doesn't do teeth movement. Retainer just holds it where it is. ኣብታ ዘላታ ቦታ ምትሓዝ ማለት እዩ። That's what a retainer is by definition. ግን I know what you mean. እቲ ክሊር ማለት ኢኺ፣ ኢንቪዛላይን ወይ ድማ ከምኡ ዓይነት ካልእ ፕሮዳክት ማለት ኢኺ። So ታይፕ ኣለዎ ማለት ሪቴነር ታይፕ፣ ዲፈረንት ታይፕስ ሪቴነር ኣሎ ድዩ? እወ፣ no፣ ብሓፈሻ እቲ ሪቴነር that's retainer is retainer. It could be metal ክትኮን ትኽእል፣ it could be clear ክትኮን ትኽእል። Retainer is just to retain where the teeth are. Where it is. Okay. እወ፣ እሳ ሪቴነር ማለት። ግን I think እቲ ናትኪ ብሓፂሩ ሲ ንስንና ሜታል ጌርና ሙቭ ከነግብሮ ንኽእል ከምቲ ትራዲሽናል ብሬስስ ማለት እዩ፣ ወይ ድማ new product ከዓ ጌርና፣ it doesn't matter ከመይ ጌርካ ትገብሮ፣ it does not matter። ብዙሕ ግዜ it's just a matter of ገለ ሰብ ኣሎ ንኣብነት I don't want braces ዝብለካ፣ ካልእ ኣማራፂ ትቦ ማለት እዩ። It works. ንሕና ኣብ ኦፊስ ሕጂ ንሕና ኩሉ ኢና ንጥቀም ማለት እዩ። It works። ግን እሱ ይኮነን እቲ ይቕሬታ ዳሞ ክሓተካ ደልየ፣ እንድሕር እቲ ሪቴነር ኣብ ቦትኡ ጥራይ ኮይኑ ሲ ብደይ ሓፂን ስንኻ ድመልስ ተልዮ ትገልፀልና ትኽእል? ይቕሬታ። ብደይ። Thank you. ብደይ ሓፂን ማለት ከ? እወ እወ። እወ፣ ብደይ ሓፂን፣ እወ፣ ፀገም የለን። ኣሎ ኣሎ፣ እወ፣ ኣሎ። ሕጂ ብዘይ ሓፂን ናብ ቦትኡ ዝመልስ ኣሎ። ንኣብነት ሓደ ካብቲ ፕሮዳክት እሱ ኢንቪዛላይን ዝበሃል ማለት እዩ ሓደ። ኦኬ፣ ኣሎ። ከም ልክዕ ከም ብሬስስ ኣሎ ማለት፣ ግን እቲ ንዑ ትመርፆ ኬዛት ኣሎ ማለት እዩ። ከምቲ ዓንተበይ ዝበልኩ ንኣብነት ስኬለታል ድዩ፣ how crowded is it? You have to go case by case ኢኻ ትውስኖ። ሕጂ እሱ ንዑ ናቱ ንዑ ፊት ዝገብር ካንዲዴትስ ኣለዉ። ንኣብነት እንድሕሪ if you have small spaces ኣለካ፣ ካልእ ብሓፈሽኡ እቲ ናትካ ኮራርም ትኸበብ ቦቱ እንተሃልዩ you can do that, no problem, we do this all the time, okay? ግን ከም ዝብለካ ሕጂ እዚ ብሓፈሻ ዝምለስ ኣይኮነን። እዚ ግን does it work? Yeah, absolutely. እዚኦም ኮመን ኢንቪዛላይን ሲ so far they treated 7 million ድዩ ዋላ 8 million cases ማለት እዩ። It's a big, big company, big deal ኣባህላይ ተረዲክሎ። So there are 7 million ዋላ ሕጂ I don't know the exact number፣ ኮት ኣይትግበርኒ፣ ግን ስጋዕ ክንዱ ኬዛት ብኡ ተሰሪሑ ኣሎ so far. It's big ማለት እዩ። መዓት መዓት ህዝቢ፣ which means that yes, does it work? Absolutely, yeah. ሰርሒ ማለት እዩ። ግን እሱ ይኮነን ተወሳንነት። ተወሳንነት እቲ ናትክ ኬዝ እንታይ ይመስል፣ can it be accomplished ብሜታል ድዩ ብናን ሜታል ድዩ ኣካምፕሊሽ ክኸውን ይኽእል ዶ፣ እሱ እዩ ማለት እዩ። እሱ ካብ በቲ ኬዝ ኢኻ ትኸዶ፣ ኬዝ ባይ ኬዝ ትኸዶ። And then እቲ ኣካምፕሊሽ ክትገብሮ ትደሊ ክትገብሮ ትኽእል ኢኻ። Thank you ዶክተር። ናይ መወዳእታ ኣነ ክብላ፣ ካልእ ሰብ ሕቶ ተደይብሉ ማለት እዩ። ሕቶ ኣላትና ተዓዘቢትና ክንምልሰላ፣ ራህዋ ተስፋጽዮን፣ ስኖም ሓፀፅ ብብዝሒ ሰባት ዘብሉሲ እንታይ ፀገም ከምፅኣሎም ይኽእል፣ ብምንታይ ከ ክወግድዎ ይኽእሉ ኢላ ሓታትና ኣላ። ኦኬ፣ ንኣሽቱ ዋላ ዓበይቲ? ዓበይቲ መስለኒ፣ ናይ ዓበይቲ ስለ ንዛረብ ዘለና ሎሚ። ያ። ኦኬ፣ እዚ ዓብ ቶፒክ እዩ። ዓብ ቶፒክ ዘብሎ እንታይ እዩ? ዝኾነ ነገር ጠንቂ ኣለዎ ማለት እየ። እዚ ሕጂ እዚ ስኑ ዝሕር ሚን ሓፀፅ ደብል ሰብ ምስኡ ከዓ ተተሓዘ እንታይ ኣለዎ? ይሕርንኽ እዩ መብዛሕትኡ ግዜ። ምስኡ ከዓ ናይ ካቪቲ ፀገማት ኣለዎ መብዛሕትኡ ግዜ። ምስኡ ከዓ ክራውድድነስ ኣለዎ። ብዙሕ መዓት ተኣሳሰረ እዩ እዚ። ሕጂ እዚ እንታይ እዩ እቲ ጠንቁ? እዚ ናይ ብሪዚንግ ናይ ምስትንፋስ ፀገም ስለ ዘለዎ እዩ። መብዛሕትኡ ግዜ እዚ እንታይ ይበሃል ብእንግሊሽ? ስሊፕ ኣፕኒያ ይበሃል ማለት እዩ። ሕጂ መብዛሕትኡ እዚ ከዓ ሓድሽ ቶፒክ እዩ። ኣብዚ ላስት 5 years እዩ ዳርጋ። ሕጂ ኣነ ተማሃራይ ኣብ ደንታል ስኩል ተማሃራይ ከለኹ ብዙሕ ኣይተንከፍናዮን እዚ ማለት እዩ። ግን ኣብ ዝሓለፈ 5 ክሳብ 10 ዓመት ዘሎ ግዜ ብጣዕሚ እቲ ቶፒክ ዝዓብዩ ማለት እዩ። ቀደም እንታይ ነይሩ? ንስኑ ግራይንድ ዝገብር ሰብ ልክዕ ከም ስፖርትስ ጋርድ እዞም ተፃወቲ ዝገብርዎ ጋርድ ትገብረሎም you go send them home እዩ ነይሩ ቀደም። ሕጂ ግን ከምኡ ይኮነን ማለት እየ። ሕጂ መብዛሕትኡ ግዜ ከምኡ ዝገብር ሰብ then you ask them if they sleep well፣ ኣብ ለይቲ ድቅሱ ዶ ብግቡእ? ኣይድቅሱን እዮም። So እንታይ ማለት እየ? እዚ is very medical። ሕጂ እዚ ዳርጋ ፍርቁ ሜዲካል እዩ ዝከይዝ ማለት እዩ። ከምኡ ዓይነት ሰብ ዘለዎ ከዓ they're heavy, I mean sometimes they can become heavy። ብዙሕ ኣሎ ረቑሓታት ማለት እየ። ሕጂ እዚ እንታይ እቲ ናቶም ኤርዌይ ብላክ ክኸውን ማለት እዩ። ሕጂ እቲ ኤርዌይ እንድሕር ብላክ ኮይኑ ብግቡእ ከተንፍስ ይክእሉን። That's why ሕጂ ለይቲ ሰብ ደቂሱ ከሎ ዋላ ኣጋላበጡ ኣብ ዓራት ደቂሶም ሲ ኣብታ ገለ ሰብ ኣነ ክድቅስ ከለኹ ኣብታ ጫፍ እንድሕር ደቂሰ ኣብኣ እያ ትስእ። Simple, like nothing። እግረይ ከማን ክሮስ ኣይገብራን፣ እታ ጫፍ ተደቂሰ ኣብኣ እያ ትስእ ማለት እዩ። ገለ ሰብ ግን ተገማጢሉ ገሊኡ ብርእሱ ደቂሱ ዝነበረ በቲ ሓደ ኮይኑ ይፀንሓካ ማለት እዩ። So ምክንያቱ they're trying their best ኣየር ንኸእቱ ከተንፍሱ ማለት እዩ። So ሕጂ እዚ it's a big topic. Whoever is asked that question ኩሉ እሱ ኣብ ግምት ክኣቱ እዩ ዝግብኦ ማለት እዩ። ህፃናት ኮይኖም they need to be seen። ህፃናት ኮይኖም ብፍላይ ኣብዚ ናቶም ኣዲኖይድ፣ እዚ ናቶም ቶንሲል፣ እዚ ቶንሲል እንታይ ይበሃል ብትግርኛ? ቶንሲል ማለት ዓንቀር። ሓናት እዩ፣ ሓናት እዩ ዝበሃል፣ ሓናት። ዓንቀር፣ ዓንቀር ዓንቀር ዘይኮነ ቶንሲል። ኖ፣ ኣይኮነን፣ ቶንሲል ሓናት እዩ። ሓናት ኣይለሱ ሓናት እዩ፣ ግን ተን ግላንድስ ከዓ እንታይ ጥቅም ዘለዋ ማለት እዩ። ብራቮ። እወ፣ ሓናት። ሕጂ እቲ ሓናት ጥራይ ዘይኮነ ተን ግላንድስ ኣብ ዘለዋ ኢንፍሌምድ ኮና ነቲ ናቶም ኤርዌይ ብላክ ክገብሮ ማለት እዩ። So ሓቀይ ምሽ? ሓቀይ ቃለም? እወ። So ሕጂ እዚ ኩሉ ዝተተሓዘ እዩ ዝኸውን ማለት እዩ። ሕጂ ናሽቱ ህፃናት ከሎ ዋላ ደቂ 2 ዓመት ግራይንድ ገብሩ ገርመኩም ማለት እዩ። They wear out their teeth። ሕጂ እታ ሲምፕል እንታይ ሽሙ you have them open። እስከ ሃበል ኢልካ ቀሊል ማለት እዩ። Any parent can do this። ሃበል ትብሎም can you see through እቲ ናቶም ጎረሮስ ራእይ ካር number one ማለት እዩ። ኣሎ ግሬድ ኣለዎ። You can do those things ማለት እዩ። ግን ሕጂ እታ ቶንሲል ናቶም ወሪዳ ድያ፣ እዚ ናቶም እዚ ዘሎ ግላንድስ ከ ኢንፍሌምድ ድዩ? ናይ ገሊኦም ክንዲ ዝኸውን ግላንድስ ኣለዎም ይብሻ ማለት እዩ። እዚ ግን እቲ ተተሓዘ ምስቲ ናይ ስሊፕ ማለት እዩ። ብጣዕሚ ፅቡቅ። ክቡራት ተዓዘብትና፣ ናይ ቴሌፎን መስመርና ከም ዝበልናኩም ከፊትና ኣለና። ሕቶ ወይ ርእይቶ እንድሕር ኣለኩም ካብ ኣብ ኮመንት ትፅሕፎ ብቐጥታ ንዶክተር ፍስሃ ክትሓትዎ ትኽእሉ ኢኹም። ቅድሚ ምውዳእና ግን ብዙሕ ግዜ ንኣብነት ኣብ ምንጋጉ ክሕይኽ ከሎ ሰብ ድምፂ ዝገብር ወይ ክንቀሳቐስ ክዛረብ ከሎ እንታይ ዓይነት ምናልባት ኣካል ኣርስቲ ክኸውን ይኽእል ኣብ ዝመፅእ ዘሎ ምናልባት ንዓኻ ዓዲልና ኣስፋሕ ኣቢልና እንታይ ዓይነት ክንሕፅር ኣቢልና ግዜ ስለ ዘለና ናይ 10 ሚኒት እንታይ ክገብር ኣለዎ? ክሕይኾ ከሎስ ድምፂ ዝገብር እቲ ምንጋጋ ናይ ኣስናኑ። እቲ ስኒ ዘይኮነስ እቲ እዚ ማለት ከ? ጆላይን ያ። ጆ። ኦኬ፣ ክሊክ ክሊክ ድዩ? እወ። Okay. Yeah, this is ሕጂ እንታይ መስለኪ? Anyway, this is deep topic እንድዩ። So ስንና ክንሪኦ ከለና we have three things. We have jaw, we have ስኒ and we have muscles። ነቲ ስኒ ከዓ በቦትኡ ዝሕዞ ማለት እዩ። ሰለስተ things, we have three things ማለት እዩ። So the jaw is just hinge ማለት እዩ። ልክዕ ከምዛ ናይ ሂንጅ ኣብዚኣ ሮቴት እያ ትገብር እታ ናህና ሂንጅ ማለት እዩ። So that's what this jaw is. And when you do this, it hinges ማለት እዩ። It just moves back and forth. ተን ስኒ ከዓ they balance it. So ከምዛ ትራይፓድ ማለት እያ። ልክዕ ትራይፓድ እያ። So we've got this, we've got here, and then we've got here in the front ማለት እዩ። If anyone ካብዘን ሲስተም, we call that the system፣ ካብተን ሲስተም ወይ እቲ ማስል ፋቲግ ተኮይኑ ወይ እታ ዲስክ እንድሕሪ the disc is wearing out ወይ the teeth are not in harmony, they're not in the right position. Obviously እዚ ሕጂ ቶፒክ ማለት ገፊሕ ቶፒክ እንዲዚ ግን so any one of this can do ነቲ ናይ ሓፀፅ ማለት እቲ ናይ ዲስክ ናህና። Okay, so that's why ዋላ እቲ ሕጂ እቲ ብሬስስ ኣገዳስነቱ ከማን ንሱ ማለት እዩ። ኣገዳስነቱ sometimes you see people ኣብዚአን ጥራይ ከምዚ ኢሎም open mouth ዝኸውን ማለት እዩ። So they don't have that ሳልሰይቲ component ነዚ ባላንስ ትገብሮ ትራይፓድ ዘይብሎም ማለት እዩ። So ሕጂ እቲ ኦርቶዶንቲክስ ኣገዳስነቱ ዋላ እሱ እዩ ማለት እዩ። እቲ ባይት ኢቭን ክኸውን ክኽእል ኣለዎ ማለት እዩ። ኣዘክድ obviously እንተተኻኢሉ ሕጂስ ኦርቶዶንቲክስ እቲ ላግዠሪ ይኮነ ኣገዳስነት ኣለዎ። እሱ ከዓ ልክዕ ከመይ ገይሩ እቲ ስኒ ኣብ በቦትኡ እቲ ባይት ናቱ ኢቭን ይኸውን። Okay፣ እሱ ማለት እዩ። ሕጂ እዚ ሲስተም ማለት እዩ። እንድሕር እቲ ሲስተም is good ልክዕ ከምዚ ጥዒቲ መኪና everything is working the right way ማለት ይኸውን ማለት እዩ። ግን እንድሕር one of the system is breaking down ወይ እቲ ስኒ is breaking down ወይ the joint is breaking down ወይ the muscle is getting fatigue እንድሕር ደክም ኣሎ then you have all those kind of issues ማለት እዩ። እዚ ሕጂ ገፊሕ ቶፒክ እንድዩ ሰላም፣ just ቁሩብ ትንክፍ ከነብሎ እምበር ማለት እዚ ብኦንላይን ዝግለፅ ነገር ኣይኮነን ማለት እዩ። ንምልዓል ብምባል ግዜ ስለ ዝነበረና ምናልባት ኣብ ከምኡ ዓይነት ቃንዛ ንዘለዎም ኣሕዋትና ንምንታይ እንታይ ዓይነት ሳዕቤናት ተብሎ ሓፍትና ኣብ መስመር ኣላ። ሕቶ ኣለዋ? ሄሎ። ሄሎ። ኣቤት። ይስማዕ ኣለኹ ዶ? እወ ትስማዕ ኣለኺ። ትስማዕ ኣላ ዶ? ትስማዕ ኣለኻ? እሺ ቀፅሊ። ሰላም ሰላም ኩልኩም መደብ ማህፀን፣ ከመይ ውዒልኩም? ቴንኪው፣ ናይ ብሓቂ ፅቡቅ ትምህርቲ ተቕርቡና ኣለኹም። ሕቶ ናተይ ከዓ ንዶክተር ፍስሃ፣ ከምዚ ናይ ክልተ ሕቶ ኣለዋኒ፣ እታ ሓንቲ እኳ ተመሊሳ እያ ዳርጋ። እታ ናተይ ሕቶ ሲልቨር ኩርምቲ ኣለኒ እሞ ሕጂ ኣብ ክንደይ ዓመት ክቕየር ይከኣል ንሱ? እንደገና ከዓ ኣብ ፕራይቬት ከይደ መጀመርያ ኣርእየዮስ ክትቅይርዮ ኣለኪ ገለ ኢልኒ። እንደገና እቲ ናተይ ዶክተር ከዓ ኣየድልየክን እዩ ገለ ኢልኒ ማለት እዩ። ስለዚ ሕጂ ኤክስትሬ ገለ ኣለኒ። ሕጂ ኣብዚኣ እንታይ ትብለና ዶክተር ፍስሃ? ኦኬ፣ እታ ካልኣይቲ ብዙሕ ኣይበረህትለይ። እንታይ እያ ክትቅይርያ ተባሂላ? ኩርምቲ? ኣብ ኩርምታ ሲልቨር። ይግበርዎ ክሩን ትብለኒ እሞ ልዕሊ 15 ዓመት ገይሩ ኣሎ። ሕጂ ፕራይቨት ምስ ከድኩሲ ቀይርያ ኢሉኒ፣ ክትቅይርያ ኣለኪ ኢሉኒ ፕራይቨት። እቲ ናተይ ኖርማል ናይ ዶክተር ናይ ስኒ ግን ኣየድልየክን እዩ ኢሉኒ። ሕጂ ክልቲኦም ሲ ዝተጋጨወ ኮይኑ፣ ሕጂ ሳልሳይ ትገብር ፕራይቨት እንዳተፀበቑ ግን ኣጋጣሚ እዛ ናትኩም ምስ ረኣኽዋ እየ ኣብዚኣ መፅአ ማለት እዩ። እንደገና ወደይ ከዓ ወዲ 9 ዓመት ሲ ኣለኒ እሞ ከምዚ ሓፀፅ የብሎ እዩ ስኑ። ቶንሲል ሰዲደሉ እየ የብሉን። ግን I don't know ኩሉ ግዜ ለይቲ ለይቲ ሓፀፅ የብሎ ስኑ። ኣብዚኣ ኸ እንታይ ክትብለኒ ትኽእል? Thank you ኣኒየለይ። ኦኬ፣ ሓራይ በታ ቀዳመይቲ ክንጅምር። እታ ቀዳመይቲ፣ ሕጂ እንታይ መስለኪ? ከምዚ ዓንተበይ ዝገለፅክዎ እንድዩ፣ ሰከንድ ኦፒኒየን ክትሰማዕ ኣለካ። እንድሕር ዝኾነ ነገር ደይተወሓጥ ኢልካ፣ እቲ ዝብሉኻ ዘይበርህ ኢልካ፣ ኣገን ኣነ ሕጂ በዚ ናይ ኣሜሪካ ስለ ዝዛረብ ዘለኹ ኣብዚ you have access ናብ ዝኾነ ዶክተር ኬድካ፣ you know፣ ከምዚኣ ከምዚኣ ኢሎም እዮም እሞ what do you think ክትብሎ ትኽእል ኢኻ። ኦኬ፣ እዚ ሕጂ ግን ኩሉ እቲ መልሲ ሓደ ክመፅእ ኣይክእልን እዩ። ኩሉ ናይቲ ዶክተር ትሬኒንግ ናቱ በበይኑ እዩ፣ ናቱ ኮንፊደንስ በበይኑ እዩ፣ ናቱ ኣፕሮች በበይኑ እዩ። እዚ ኢንፋክት ኣብ 70ታት ድዩ ዋላ ኣብ 80ታት ከምኡ ገይሮም እዮም። ሓንቲ ኬዝ፣ ዋን ኬዝ፣ ኩሉ እቲ ዘድሊ ሓበሬታታት፣ ኩሉ ኤክስሬይ ድዩ ፒክቸርስ ድዮም ገለ ድዮም ሂቦም ናብ 100 ዶክተራት ሰዲዶማ፣ ከመይ ጌርኩም ትሪትመንት ትገብርዋ ነዚኣ ኢሎም ሰዲዶማ ማለት እዩ። 100 ዶክተርስ 100 ትሪትመንት ፕላን በበይኑ ሂቦም ማለት እዩ። That's given. ኦኬ፣ ሶ ንምንታይ እየ ዝብሎ ዘለኹ እዚ? ኣነ ዝብሎ ንኣብነት ኣነ ዝብለክን ካልእ ዶክተር ዝብለክን is not gonna be the same። ከከምቲ ናይቲ ሰብ ትሬኒንግ፣ ከከምቲ ናይቲ ሰብ ኣተሓሳስባ፣ ከከምቲ ናይቲ ሰብ፣ it's not ሓንቲ ማተማቲካል ኢኩዌሽን። እታ መልሲ ሓንቲ እያ፣ ፍልጥቲ እያ። ወይዘር ሳሚ ሶልቭ ተገይርዋ፣ ወይዘር ኣነ ሶልቭ ተገይርያ፣ 2 plus 2 is 4, that's it፣ ተወዲያ። ደንቲስትሪ ከምኡ ይኮነን፣ ምክንያቱ that's why they call it art and science ዝብልዎ ማለት እዩ። ኣርት ኤንድ ሳይንስ እዩ። ሶ እንታይ ክብለክ ደልየ፣ ሶሪ ሽምኪ ሓዝ ክኾን፣ እቲ ሲልቨር you have to have enough reason። እቲ ሪዝን ዝብለክ ዘሎ ክትፈልጥዮ ኣለኪ። ኦኬ፣ ኣብቲ ትሕቲ ሲልቨር ድዩ ካቪቲ ስለ ዘሎ ድዩ እንተኮይኑ፣ yes, it needs to be ክትቅየር ኣለዎ። ካቪቲ ኣለዎ፣ that's a reason። Okay, he says, you know what, you have a silver cap፣ ብትሕቲኡ ከዓ እቲ ናቱ ማርጅን ብግቡእ ፊት ስለ ዘይገበረ ካቪቲ ስለ ዘለዎ ክትቅየር ኣለዋ እንተኢልኪ፣ yes, that's a good reason። So ask for a reason። እቲ ሪዝን ናቱ ዝብለክ ዘሎስ እንታይ እዩ? ንመልክዕ ፅብቕቲ ይኮነት እንተኢልኪ፣ but if you say, but I like it፣ ንስኺ ንኣብነት እንድሕር ፈትዎ እያ ተልክዮ፣ then that's not a reason ማለት እየ። ገለ ሰብ ኣሎ ወርቂ ስኑ እዚ ገይሩ ዝኸይድ ኣሎ። በዚ ናይዚ ሕጂ ዘሎ ሶሳይቲ መልክዕ maybe ደስ ኣይብሎን ይኸውን ማለት እየ። ግን I have patients that say, no, I like it፣ ከምዛ ዘላታ ደስ ትብለኒ እያ ይብሉኻ፣ ተወዲኣ ትገድፋ ማለት እዩ። ስለዚ እንታይ ክብል ደልየ፣ I think you should ask him እንድሕር ካቪቲ ኣለዋ። ከም ዝበልኩ ከኣ ኣነ ናተይ ኢንስታግራም ፔጅ ፎሎው ተገይርክዮ፣ if you have x-rays ክሰድለይ ትኽእል ኢኺ። Then ካቪቲ ኣለዋ ተኮይኑ I can say ክመልስ ክነግረኪ እየ። ከምዚ ሕጂ ብድብድቡ ክምልስ ኣይክእልን እየ ማለት እዩ። But if you follow my Instagram፣ መብዛሕትኡ ግዜ ኣብ ኢንስታግራም ድዩ ኣብ ዩቲዩብ ይምልሶ እየ። ኣነ ዝኾነ ሕቶ መብዛሕትኡ እየ ዝብል ኣለኹ። ግን ገለ ሰብ ኣሎ ስቕ ኢሉ ዓይነት ሕቶ ድሓተኒ እንተኮይኑ ግን ክምልሶ ኣይክእልን እየ ማለት እዩ። But if you have, you know፣ ዝኾነ ዓይነት ኤቪደንስ ዘለዎ ወይ ኤክስሬይ እንተለካ፣ you give me ሕቶ፣ then I can say, you know what, that's, you know፣ ክምልስ መብዛሕትኡ ግዜ ምልሶ እየ፣ ከምኡ ዓይነት ተወሳኺ ሓበሬታ እንተለዎ ኮይኑ። ስለዚ ኣብቲ ናይ ፈርስት ፔጅ ሰላም እንድሕር ሼር ጌርክዮ ወይ ኢንስታግራም ፔጅ ናተይ፣ ፌስቡክ ፔጅ ይምልሶ እየ መብዛሕትኡ። So if you send me that x-ray, I can tell you፣ ክነግረካ ክኽእል እየ ማለት እዩ። እታ ካልኣይቲ ወዲ 9 ዓመት ወድኺ ዝበልክዮ፣ እቲ ሕፅፅ የብሎ ስኑ፣ that's very serious፣ ሲሪየስ እዩ። ካልእ ሕጂ ክተስተብህሉ ዝግባእኪ፣ ይሕርንኽ ዶ? ክድቅስ ከሎኸ ፀጥ ኢሉ ድቅስ ዋላስ ይገላበጥ ዶ? The biggest one ኣብዚኣ ክትምልስያ ዘለኪ፣ ኣፉ ከፊቱ ድዩ ድቅስ? You have to look at him and see ኣፉ ከፊቱ ድዩ ድቅስ። Those are all important ማለት እየ። ከምኡ እንተኮይኑ I know ቶንሲል ናቱ ተሰዲዱ ኢልኪ ኢኺ፣ ግን ሳምታይምስ ዋላ እቲ ቶንሲል ተሰዲዱ ከሎ ኣብዚ ዓብ ግላንድስ ኣሎ፣ እሱ ከማን ብላክ ክገብሮ ይኽእል እዩ ማለት እዩ። Then you have to just say, you know what፣ ናብ ሕክምና ክትወስድዮ ኣለኪ፣ ትነግርዮም ማለት እየ። እንድሕር ሲሪየስ ኮይኑ then it needs to be addressed። ምክንያቱ መብዛሕትኡ ግዜ ስኒ ሓፀፅ ምባል ምስ ናይ ድቃስ ወይ ድማ ምስ ናይ ኤርዌይ ተተሓዘ እዩ መብዛሕትኡ ግዜ። ሓደ ሰብ ዝኾነ ሰብ ብዘይ ሪዝን ከምኡ ኣይገብርን። ስለዚ I think hopefully ተመሊሳ ትኸውን። ግን እዚ ሕጂ ኣነ ከም ተሓቲ እየ ዝገብረክ ዘለኹ እምበር I'm not giving you solution፣ ፍታሕ በኪ ኣለኹም። ግን just ኣብኡ ክድቅስ ከሎ ወዲ ክትሪኦ ከለኽስ ኦኬ ይገላበጥ ድዩ ለይቲ፣ ይሕርንኽ ድዩ፣ ክድቅስ ከሎ ኣፉ ከፊቱ ድዩ ድቅስ? Those are all signs። እንድሕር ክብደት ከ is getting big፣ ክብደት ማለት እየ። ኩሉ ዝተተሓዘ እዩ። ብጣዕሚ ዶክተር፣ ብጣዕሚ ቀጢኒ ክብደት ኮ ብጣዕሚ እንታይ ዝበሃል እዩ ማለት እዩ ፊት እዩ። ግን thank you ከም ዝብልካ እንዲ ቸክ ገብር ናይ ብሓቂ thank you። እቲ ኤክስትራ ከዓ ክሰደልካ እየ። የቐንየለይ። ፅቡቅ። ናብዚ ናብ ዋትሳፕ እውን ክሰድዮ ትኽእል ኢኺ። ናብ ዶክተር ፍስሃ ከዋግዮም ክንገብረልኪ ንኽእል ኢና። ድሕሪ ብቐሊሉ ናብ ክሰድ ትኽእል። Thank you። ሕረ ሕረ ሰላም፣ thank you። ሕረ የቐንየለይ። ኣምላኽ ይባርክ። ኦኬ ዶክተር ፍስሃ፣ 2 ደቂቃ ዘላትና፣ ዝኾነ ለውባ እንድሕር ኣሎ ኮይኑ ንሕብረተሰብና ብዛዕባ ናይ ስኒ ክንክን ኣብዘን 2 ደቂቕ ፀራቢልካ። ኦኬ ሓራይ፣ ቀዳማይ ነገር thank you guys ናብዚ ማለት እዚ ሕጂ ከም ዝበልክዎ እቲ ናተይ ኣጀንዳ really is ነቲ ሰብ ከመይ ጌርካ ኢምፓወር ትገብሮ፣ obviously ምስ ናትኩም ኣጀንዳ ተተሓዘ ማለት እዩ ኩላህና። ኦኬ how do we ነቲ ናና ኣዌርነስ ናይ ሕብረተሰብና ከመይ ጌርካ ትውስኽ ማለት እዩ። ኣነ ብታ ናይ ስኒ ሕክምና ስለ ዘለኹ በታ ትፈልጣ በታ ናተይ ቶፒክ ማለት እዩ። እቲ ሓበሬታ ኣሎ፣ እቲ ጉግል ኣሎ፣ እቲ ዩቱብ ኣሎ። ዝኾነ ሰብ ሎሚ እዋን ሰርች ገይሩ ክረኽቦ ዝኽእል እዩ። ምስና በቲ ከምቲ ቀደም ክትነብር ኣይትኽእልን ኢኻ። እንደገና ኣብ ዓዲ ቀደም ስድራና ክነብሩ ከለዉ ኣመጋግቦኦም ውሱን እዩ ነይሩ። እቲ ዳይት ናቶም ውሱን እዩ። ኣብ መዓልቲ ሙሉእ መዓልቲ ክበልዑ ይክእሉን ኣይውዕሉ ይነበሩን። ካብ ምፍላጥ ድዩ ካብ ምስኣን ድዩ ካብ ገለ ድዩ ማለት እየ። ሕጂ ኣብዚ ዘለናዮ እዚ ዌስተርን ሶሳይቲ፣ እዞም ኣብዚ ዌስት ንቕመጥ ግን ኩሉ ንበልዖ ሽኮራዊ እዩ። ኩሉ ንበልዖ ሽኮራዊ ጥራይ ዘይኮነ ሙሉእ መዓልቲ ክንበልዕ ኢና ዳርጋ ንውዕል። ስቕ ኢልካ ለቑመፅመፅ ትብል ማለት እዩ። ኩክ ትበልዕ፣ ገለ ትበልዕ፣ ኣብ ጎ ትኸይድ። ሕጂ እሱ ኣዝዩ ጎዳኢ ስለ ዝኾነ ማለት እዩ። ስለዚ ከምቲ ኣብዚ ዓዲ እናነበርናስ ከምቲ ናይ ዓድና ኤክስፐክቴሽን ናይ ጥዕናና ከዓ ክህሉ ይክእል እዩ። ኦኬ እዚ እንታይ ማለት እየ? ኣብ ዓድና ዋላ ሰብ ማወፅ መወፁ ማወፅ መወፁ ፅቡቅ ዝከናኸኖ ሰብ ኣሎ። ኣብዚ ግን እቲ ላይፍ ስታይል ስለ ዝተቐየረ ዋላ እቲ ከምቲ ዓንተበይ ዝበልናዮ እቲ ስትረስ ንርእሱ እናተወሰኸ ስለ ዝመፀ፣ እቲ ኣመጋግባና ኮምፕሊትሊ ስለተቐየረ እቲ I wish እዚ ናተይ ስላይድ ሼር ገይረ ነይረ ዝኸውን። ሰላም፣ if we gotta figure out how to share this slides ከም ገለ ገይርና ማለት እዩ። ምክንያቱ እቲ ንሪኦ ኬዛት ሲ ብጣዕሚ ነብስኻ ዝትንክፍ እዩ ማለት እየ። ናይ ብሓቂ ነግረኩም ዘለኹ። ምክንያቱ ያንግ መንእሰያት፣ ንኣሽቱ መንእሰያት ኣስናኖም ኦልሞስት ሉዝ ገብርዎ ክሪኦ ከለኹ ብጣዕሚ እዩ ዘሕዝነና ኣነ። I really do። እሱ ጥራይ ከዓ ማለት እየ it's expensive፣ ክቡር እዩ። Okay, I mean, you already know ኣብዚ ዓዲ ከም ትፈልጥዎ ኢኹም ናይ ስኒ ክቡር እዩ ዝበሃል። Yes, it's expensive ምክንያቱ it takes a lot of time, it takes a lot of surgery time, it takes ኩሉ ናይ ደንታል ክቡር ስለ ዝኾነ ማለት እየ። ስለዚ ኢግኖር ጌርካ ዝኽየድ ነገር ኣይኮነን። It's a big problem። እቲ ቢግ ፕሮብለም ዘግብሮ ከዓ ምስ ሽኮር ተተሓዘ ስለ ዝኾነ፣ ምስ ካልእ ኦቨርኦል ሄልዝ ናህና ተተሓዘ ስለ ዝኾነ፣ ከም ዝብለኩም anybody that you can get እዛ መፅሓፍ እዚኣ ከተንብቧ ተኽኢልኩም I really recommend you read it። ምክንያቱ heart attack and perio disease ኣዝዩ ተተሓዘ ምዃኑ ተገሊፁ ኣሎ። You can see እዚኣ ናይ DNA ምልክት ኣብዚኣ ዘላ። So you'll see man ኣብዚ next several months ኣነ ሕጂ I committed myself ነቲ ናተይ ዋላ እቲ ናተይ education more advance ክገብሮ። So I'm gonna keep going ናብኣቶም ኣለኒ ዝኾነ ሰርቲፊኬሽን ዝወስዶ ማለት እየ። ግን ንምንታይ እየ ዝብል ዘለኹ? In fact, I share some of this photos ምስቶም ኣብኡ ዘለዉ ዶክተራት፣ ቶም ሪሰርቸርስ ንዑ ምስ ረኣኹ they are shocked, so I show them some of the photos ዋላ እዛ ሕጂ ብቀዳማይ ኣብቲ ፔጅ ክትበርኪኹም ማለት እየ። And that's why እቲ ናተይ ስላይድ ሕጂ ብዙሕ ኮሚታት ማለት እየ። These are young, young, young ንኣሽቱ መንእሰያት ማለት እዩ። ካልእ ዝረኣየኒ ንእግረ መንገዲ ዝብሎ actually ኣብ ሓደ መንእሰይ መፂኒ ቅድሚ ኣነ ቅድሚ 3 ወርሒ ገለ ኣቢሉ ይኸውን ማለት እዩ። ሓንቲ ስኒ ነይራቶ ፀገም፣ ሓንቲ ስኒ ፀገም ነይራቶ። ኣዲስ ኣበባ ከይዱ ነዛ ናይ ሓንቲ ስኒ ፀገም ናይ ሓሙሽተ ሽዱሽተ ስኒ ፀገም ገይርዋ መፅዩ። ምክንያቱ ኣዲስ ኣበባ ከይድካ እዚ ዘይፈልጡ ማለት እዩ። Obviously እሶም ዝፈልጥዎ እዮም ዝገብሩ። ኣነ I don't blame them፣ ምክንያቱ they know, they treat፣ እታ ዝፈልጥዎ እዮም ዝገብሩ እሶም፣ whatever the reason is። ሕጂ ነዛ ሓንቲ ከዕርዩ ነዚን ኩለን ኣባላሽዮምሉ ማለት እዩ። He has infection, he has all kinds of problems ማለት እዩ። So ሕጂ እቲ ብፍላይ ኣብዚ ኣክሰስ እናሃለወካ፣ ኣብዚ ወፃኢ፣ ኣብዚ ዌስተርን እናተቐመጥና፣ ንኢትዮጵያ ከድካ ሕክምና ክትገብር፣ ሰብሲ ካብ ኢትዮጵያ መፂኡ ናብዚ ክሕከም ደሊ እምበር፣ ካብዚ ከድካ ንኢትዮጵያ ክትሕከም ምድላይ is backwards፣ ንድሕሪት ማለት እዩ። There are certain things ኣነ ኣብዚ ኦፊስ ዝሪኦ፣ you just have to፣ ኩላህና ፋይት ክንገብሮ ማለት ነቲ ሰብ ኣዌር ክንገብሮ ዝግባኣና ማለት እዩ። ስለዚ ከምኡ ብዙሕ ነገራት እዩ ዘሎ። Hopefully ደሓን ኣብ ዝመፅእ ስላይድ ገይረ እንተዘርእዮ፣ ነዚ session, the same session with a slide ተኮይኑ ነቲ ሰብ ሞር ክሪኦ ማለት እዩ። That's my መወዳእታ መደምደሚ ማለት እዩ። But ከም ዝበልክዎ I'm accessible። ኣነ ናትኩም እየ። I'm here for ንሃና ኮሚኒቲ፣ which means anyway፣ ቅድሚ ሕጂ ዝኾነ ሰብ ምሳይ ኢንተራክት ዝገብረ ይምልሰሉ ኣነ፣ ዋላ ኣብ ሊንክደን ይኹን፣ ዋላ ኣብ ገለ ይኹን፣ ዋላ መንደፍ ይኹን፣ I do respond። ምክንያቱ I'm part of the Eritrean community for a change, and I feel responsible in my own way ማለት እዩ፣ በታ ናተይ መድረኽ። ስለዚ if you have ከምዚ ዓይነት፣ ከምዚ ሓብትና ሕጂ ዝሓተተቶ፣ if you have x-rays, if you have, you can reach out to me። ኣብ ኢንስታግራም ድዩ፣ ኣብ ሊንክደን ድዩ፣ ኣብ ዩቱብ ድዩ፣ I am there። እታ ናይ ዩቱብ ቻነለይ ሓደ ሓደ ቪድዮ ክገብር፣ ከምዚ ሕጂ ናይ ምድቃስ ኣሎ። There are certain things I really wanted to share። ከምኡ ክገብር ድሌት ኣለኒ። So if you፣ hopefully ሰላም ደሓን ሸር ክትገብርዮ ትኽእሊ፣ hopefully። Other than that, that's ናይ መወዳእታ እያ። መወዳእታ እንድሕር ሕቶ ኣለኩም። መወዳእታ ዝተሰደደትና ሕቶ ኣላ፣ ብዛዕባ ስኒ ምፅዕዳው ማለት እዩ። እንታይ ሽግር የምፅእ ወይ ከዓ በቲ ንስኻ ከም ዶክተር ቁሩብ መግለፂ ሃበና ኢሎም ሰዲዶምና። ኦኬ፣ እዚ እየ ዘርኢ ሕጂ። ኦኬ፣ ምፅዕዳው። Alright. So ምፅዕዳው ሽግር የምፅእ ዶ? Here. ኦኬ፣ ኣነ ፃዕድወ ስነይ፣ no problem. You have to do the professional. Don't go ኣብ ሞል ኬድካ፣ ኣብ ገለ ኬድካ ትግበር ነገር ኣይኮነን ምፅዕዳው። You have to know እቲ ትጥቀመሉ ፕሮዳክት has to be approved። ኣነ ንምንታይ ስማይል ገይረ መስለኩም? ኣነ ኩሉ ግዜ ዝኾነ ፕሮዳክት መፂኡ ብኣይ እየ ዝጅምሮ። My staff ፈልጣ እየ ማለት፣ my office, they know። ዝኾነ ፕሮዳክት when I have, I am the one with the guinea pig ማለት እየ። ምክንያቱ ንዓይ ኣፕሩቭ ዘይገብሮ ነገር ንሕሙማተይ፣ ነቲ ንዓይ ኣሚኑ ዝመፅእ ኣፕሩቭ ገብሮ ኣይደልን እየ። So I've done it። ዋላ ፌስቡክ ላይቭ ከይደ ኣፃዕድየ ኣለኹ። ኣብቲ ግዜ ኮቪድ I was doing that። In fact ብቀዳማይ ኣብ ዝቐረበ ግዜ ከምኡ ገይረ ማለት እየ። ምፅዕዳው፣ anyway፣ እቲ ሕቶ ኮሊፈ ከይከውን፣ ጉድኣት ኣለዎ ዶ? የብሉን። እቲ ናትካ ኦፒኒየን ብዛዕባ ምፅዕዳ፣ ምክንያቱ ዝተፈላለየ ኣብ ገዛ እውን ክትገብሮ ትኽእል ኢኻ። ብዙሕ ፕሮዳክት ኣሎ ናይ መፃዕደዊ ስኒ ኢሉ። ስለዚ እቲ ኣብ ሓኪም ኬድካ ክትገብሮ ዶ ይበልፅ ወይስ ኣብ ገዛ፣ ማዕረ ክንደይ ከ ተኣማንነት ኣለዎ ምፅዕዳው ስኒ ኣብ ገዛኻ ክትገብሮ ማለት እዩ? እዋ፣ ሕጂ እንታይ መስለኪ? ሕጂ ናይ ማርኬቲንግ እዋን እንዲ፣ ሕጂ everybody is selling a product። ዝኾነ ሰብ ሕጂ everybody፣ ኩሉ ሰብ። ስለዚ እንታይ ክብለኪ ደልየ? ሕጂ እቲ እሱ እዩ እቲ ማለት እቲ ሓቅን ሓደ ሓቅን ክትፈልዮ ክትክእል ኣለካ። Okay, there is products that people sell you, it's not true ኣሎ ማለት እዩ። So ኣነ ሕጂ obviously I'm a professional። I have the training, I have trained staff። ኩሉ እቲ ሪስክ ናቱን እቲ ፕሮዳክትን ማለት እዩ። ግን ብሓፈሽኡ ሕጂ እቲ እዋን ዘለናዮ everybody is selling online business, online this, online that። ስለዚ you have to be careful እንታይ ዓይነት ፕሮዳክት ኢኻ ትጥቀም ዘለኻ። So that's my advice ማለት እየ። Other than that, I don't recommend ኣብ ገዛ with a product that you don't know። ምክንያቱ ካልእ ሳዕቤን ክህልዎ ስለ ዝኽእል። What I recommend is ናብ ደንቲስት ናትኩም ከድኩም፣ okay፣ ቀዳማይ ነገር ከተፃዕዶ ቅድሚ ምፅዕዳውካ ካቪቲ ገለመለ ኩሉ፣ ጋም ዲዚዝ ድዩ ካቪቲ፣ ከምቲ ዓንተበይ ክንብሎ ፀናሕና ሽግራት ኣንደር ኮንትሮል ክኣቱ ኣለዎ መጀመርያ። That's step one። Okay፣ ኩሉ እቲ ሕማማት ምስ ኣንደር ኮንትሮል ምስ ገበርካ ኢኻ ዳሕራይ ናብ ኮዝሜቲክ። Okay፣ ምፅዕዳው መጀመርያ ናይ ኮዝሜቲክ ስራሕ እንዲሱ፣ ኮዝሜቲክ ወርክ ማለት እዩ። ስለዚ ኩሉ እቲ ዲዚዝ፣ እቲ ጋም ዲዚዝ ድዩ ካቪቲ ድዩ ኣንደር ኮንትሮል ምስ ኮነ፣ then the next step is ምፅዕዳው። ብድሕሪኡ ቨኒር ትገብር፣ ገለ ትገብር ማለት እዩ። እቲ ፖሲቢሊቲ መወዳእታ የብሉ። እቲ ናትካ ድሌት እዩ። ኦብቪየስሊ ነታ ሕቶ ክምልሳ ተኮይነ ግን ምፅዕዳው ፀገም ኣለዎ ዶ? የብሉን። But you have to know where you go. Okay, I know I think ኣብ በዓል ለንደን ዋላ ሞል እዮም ዝገብሩ መስለኒ። I think ምፅዕዳው ሓቀ ደ? In some countries ዋላ ሞል እዮም ዝገብሩ። In some countries, so you have to be careful. ዘሎ እቲ ናይ መፅዕዳው ቦታታት ብዙሕ እዩ፣ ኣድቨርታይዝመንት is highly። መደብና ካብ ዳርጋ 7 ደቂቕ ሓሊፍና ኣለና። I think ኩሉና ተዛሪብና ኣለና። እቲ ኣገዳሲ ዝኾነ ኣብ ቀፃሊ I think ብስፍሕ ዝበለ ክትመፀና ኢኻ ዶክተር ፍስሃ። ፕሬዘንቴሽን ድሓን ፊክስ ክንገብሮ ኢና። ከመይ ጌርና ሽማት ምናልባት ፍልልዩ ክንከፍቶ ይከኣልና ኣሎ ምሸት ይቕሬታ። ክቡራት ተዓዘብትና ናይ ሎሚ ምሸት መደብና ኣብዚ ወዲእና ኣለና። ንወርሒ 8 ወርሒ ዝኸውን ዕረፍቲ ክንወስድ ኢና። ኣብ ወርሒ 9 መስከረም ኢና ክንራኸብ። ዝኾነ ሕቶ ርእይቶ ወይ ከዓ በዚ ዓይነት ኣርእስቲ ምፁም ድሕሪ ትብሉና ኮይንኩም ናብ ዋትሳፕ ወይ ከዓ ናብቲ ፔጅ ዘሎ ክትሰደድና ትኽእሉ ኢኹም። ነዚ ርእሲ ዘለዓልናዮ ከዓ ሕጂ ሳመር እዩ፣ መርዓታት ኣሎ፣ ብዙሕ ነገራት ንገብሮ ነገር ስለ ዘሎ እዚ ዓቢ ነገር እዩ። ምክንያቱ ኣፍካ እንዳጨነወ ናብ ሰብ ክትቀርብ ፅቡቅ ኣይኮነን። ስንኻ ረሲሑ እውን ዕድመ ወይ ከዓ ሆሊዴይ ክትከይድ ፅቡቅ ስለ ዘይኮነ፣ ስለዚ መወዳእታ መደብና መደብ ናይ ማህፀን በዚኣ ጌርና ኣለና። ብጣዕሚ ኢና ነመስግን ዶክተር ፍስሃ። ስጋዕ ካልእ ግዜ ንራኸብ። ከምኡውን ኣባላት ማህፀን ሳሚ ሓውና፣ you look really sharp። ይርጋለም ሓፍተይ፣ ብልቢ ብልቢ ኢና ነመስግን። ብሩኽ ቅነ። ንሕና እኳ ኣለና ብሓደ። ቻው። ኣኔልና። የቐንየልና ዶክተር።